سلام سلام شربلو ناكل وبصح كرات فات يسمى ويسمى يسمى ويسمى سمع لي تلمس زي اللات هذا حدث كهوني سمع له يسمى الوي سلام شربلو ناكل وبصح كرات فات اوكي سمع له مالتي زغنا سلام نقول لهم تأتوا زلهم ناكل بصح اكفافل ابلو حبل زيرو تلان لها مع انتها زرزر تبل ودل الزينة من ما هنك أرد فيتك له يا thank you كلهم thank you وانا لو معنتي مزز خيزر له هلو كنتاتي هنزار مالتي فلاي ذوم فيك زغنا نيوس حيث كامتها مفتو تقدر في مقبار حارات اوناي بشم هزبي ارتان لاشاكتك غنزب جبها خطخ عبت مدلاي زي تراغت نيوس حيث كامتها نهزبتات كتبالع زي كين محجي زغنا يقداش لزغنا يجيب زعاناتو هنزاربنا بديرو أمانغ هزبيتان هزب تجراي ناب تجراي نخلط يوم شجر دا هوردم ده دا هيني هوردم يزلو هنا هزب تجراي ده تقاتلو هزبيت قتل مهانو ده هنا سب فلت خدالو هجي هزبيت تزبلت هزب جركا وسيدكا عند حدا هزب تجراي كموت كله تعندر نيركا طبح جركا هم على باجامات مس نيركا حجي أبدي ترى قص كونتات مسيها نحد إرتراوي أب تجراي تهاريمو تقول كيتو سلزغنا سحاتكم فليات ويكات ساتهم فليات حبرستب كوينهم خد قعرو قال مهات مال تمار بعلوهم زقتكم مساس تشاريكم حجنتي عبد التهزبتات فتصنكم وقبن تمارسكم نعو تعري دليل حلفات اتران كنكم تحلقت ويتطابقت كنكم تقربنا جي قدم جي زبق شطاراتاتي لازم احنا جيزي ايكنبكمنا سقاب سبز تاخذ كروتي حنت موسيقى اسمعكم ليش لو مدبنا ناتينا مالتي قصينا أدولين تلي طنطا أفريقيا زخبرة نفنت زبسرة أي وين النيو تجنا بعد سرة وين زبالة تجنا تقرا وين بمالة تجنا تقولن بمالة تجنا سرشو حتى عمل دموز كبرة بيهربي هبت
سلام تاسو زلهم لهم عثمان بشير الكازل هما فاكر وصا قرار ما وي ورزا طلطل عرب ورزا جلجال قفهم عقور بعرب قفهم عقور حانتي نغرسي بدم 380 زيغاتات تحتت زخونو اب ليستو تيومنالو زيا بعل ابجاما اكي ابي غريما يزون درست ناتي اتخون توم طلطالات جلجالات توم دمبياويان اسماتنا قلصم الله سلطنه جرماي بينو في يوسف حقار جومبلاش ادبلين ميكائيل عنداي درار قبر خيدان تسوم محري هيلن ونچار من يا هيلن ونچار فيبن ونچار مالدم ساميل هايله تخله مزغبو ود زينا زكرياس كبراب امانيل ياسو افسا چروم سلام كيدانه دكتور الغانش نشنش تدروس يل زيوم حجي متنقطع لاستورني هيبومنالو اب نموت تفريدنا لنا مالتي حنت نقر كنقركم يعني حنت نقر كنقركم انا زقاس زقاتو خلخو نسنا غزي محلفي لكم كناتيو نغزي خلفي لكم كناتيو اب قالسي نموت وي موت وي عوت كذا اتخاي قالسي بزح نقر كغاطم كمخانو اغمتيتي ابيليو ابز مسخا اسماتنا سب دابلكا نفسخا سلازي تفلط كخا نعملت ابقاس حد حبرسم دحراتيو وي كعوت وي كسارالو وي مخسبالو وي موتالو وي عوتالو اب حدا نجر نتامنوا العلامه سغا مچرشا تقولوا حجي بتسخاتكم تفوتو قاسم مغنياتو علميهم ولا اب سدتهم تبرين يركم نو يو ار ما زفاكرز ابد مچهم بصحف نسوات اسمات داغلتم ادبلين جومبلاك وفوي غنا نتوهال كان سب كدهل مزراي غلغله the time's over غزي ابطيو ابتوچو دولة لسك لومس اسخا برهانه هبتي ايتربشن اسك ايتربشن اندحر كتزارب تزاري هذا حراي عدلك بقى خليا مالتي ادبلين تلي هاي بلني اندحر الله خنت ادبلين سلازي تايزلو هاني كابسول مسرتو انا زعلامازي ازي قالس زغاتو كله وي عوت وي موت لياتيو كم زعوت الله فلتي اذا ما بتصحفوا زلهم كم على باغاما ولا بجاما قلقل جلات قلقله ابتوصحو نجر يبلكم سبات بخمسي كنا نحن نفرح بحقين بحاوي تلبلينا زعبنا سباتنا بزح نقر نفلتنا
حجي دول مدول كمان يقول كان انت خدوا لك انت كمبيوتر كمان مدول يبلان بمسنجر دحك دول لك هذا لذلك تعزو زلو خبرات حات زي ناي مفرح ساميل مولر كي جمرنا نمتهم تبلنا زلو اسك سامي سمعك سامي ساميل سامي ودو حف جنبيع سلازي تعزلو انا نحنا اسقا مجرشا اينا نهود الناس قداي زي مزمجون تفارحوا قال حسابات كهلوكم اي تحسوا بزي باي اي كسرهني اسمع سل تقصكم كندك زي فارحنا كندك زي ليست زي شددو كندك زي بلاك ليست زي تخمنا بلاك ليست انا كنت ذاتو بلاك ليست سيهم تاتو بخمسة عينت فرحوا زغيد حبرتسب كم ديلها فلطوت كلكم مسخاتكم حمامات حبرتسب سلازوهنكم زي ابعدمي خامل اب سدت بليغا حجي احمد عدام هذا صبالها دارك لذي زي ياخذ دليل لو ما عندي انا لو ما عندي مدبي زم سمسرتي عقارو ويكا بشم حزب ኤርትራ ويكا سدتኛታት እናሸቀጥካ ጁባሃ ከተዓብት ምድላይ حدر تعوز يكون كساحيسكا نعسكسا دوللك برهانه دحراي دولل نمتى حدول كلنا مرحبا نمتى دحراي دولل كي وداو بر الحساب كهب حراي اوكي جي دولل لكاني حج ندير لك انا وانا صحاب حج ندير لك حج سلازل نقانا نغيد ولا حج دولك دولك دوللك ودي دحر دوللك ايه سقم يقولون ايا يا حويغا سمعك سقم يلا ما حسب كان دحن سقم يلا حرك دوللك لك كنداولينا لما عندنا عي عدلها بني سباي دي يكون كنت قبلتك عسرت جزيك صرفني دوردني حوات صرف قوموا سلازي كونك انا نسخن حوات سلازغنا كن هجي دحرك دوللك قديبلك زيادة مو زي ببرايفت يا زيادة مو زي ببرايفت يا حطوا داز قبال ما يفرحنا عليك تعال كون نطرحي خارايدو اقمها معساوك يا جون واو انت انا لما عندي رسك على رسي ناي قوي غير رسي كونن براني اسمع كم يزبل كايو عالم لي نزري الناس له كم يزبل كايو نسخان يستحوي انها خدكنيها والفاس سقا سمعت مسلي يا اخي معبر وازو انا قد تكون ساعات سياسه انا زلن رئيس خالد زارو زلو خالد انتي نحن لهم الزهجي رايم زياتومي زياتا رسو انا حجي رست زلنا هذا حوي هذا نحوا تكون كم برايفت رغبني نحط سقم لك خوين ابز مچا حجينا تفكر كان تاي فايده له فتازت اين هنغورو نعسك على معقوك يا حبكا مالتي وخلاص وخلا انتهى له درباي من درباي وصل لي مدفكه كده يجي مثلا قاطيتا ديها مشمع حسكا استايغبر ودوم قر ስለዚህ لما انتي بزعبا زي جورجو غبرسلاسن بعبي غاتي مسو مسارحته وش اب هولاند زلو زي ملو برهان تملسو زبالو زعانا كلوتيوم حجي جورجو تمالي نتا صحفت صحيفه زلو سبب بالالي علو حجي تمالي سخا አራጋጊ ጸለኹ ነዚ ጉዳይ እዚ ህግደፍ ከም ዝፈጸሞ አራጋጊ ጸለኹ ዝብል ጽሑፍ ጽሒፍሉ ሕጂ ሓደ ኣብ ሓደ ካምፓኒ ወይ ካብ ሓደ ዝኾነ ነገር ዘሎ ብሓላፍነት ብህዝቢ ዝሰርሕ ተሉ ኮይኑ ከይረጋገፅካ ጭቡጥነት ዘይብልካ ከለኻ ኣልዕላ ብልካ ንህዝቢ ክተባላልዕ ኣብ ትግራይ ዘለው ብሸፋቱ ተጋሩ ከምዚ ኮይኖም ዶ ብምልሻሽ ሕጂ እንታይ እዩ ትሰርሕ ዘለኻ መሲልካ عدمي عملوا كيدكا نسبات بشم حزب ኤርትራ እንዳሸቀጥካ بشم حزب ኤርትራ እንዳሸቀጥካ አመጨረሻ እንታይ ተሐቅነት ካተይሎሞ ብግምት አድም ጭምት ኣብ እንተ ተመርኮሰ ዜና ሒዝካ ምምፃእ እንታይ ፋይዱ ባይዘወይ እዚ ጆርጆ ገብረስላሴ ዝበሃል ኣና ቀዲመ ነጊረ እዚ ጽሒፍካ ዘለኻ ብሓላፍነት ትሕተተሉ ዲኻ ካበይ ከም ጽፋዮ ጽባሕንጎ ብሓላፍነት ከይሕተካ ምክንያቱ ዘይተረጋገፀ ኒውስ ሒዝካ ህዝብታት ተበላልዕ ኣለኻ كان انت يليو اسخاص حراي تحلقنا حزب ኤርትራ ابتناي سباوي انت ام زبالو سباوي
ምንጫት ገንዘብ ዶ ሰብኣዊ እንታይ ኢና ክንብሎም ኣይደኖ ብዓግዚ ጅቦኦም ንኸዓብቱ ጥራሕ ይመፁ ንቅድሚ 2 ዓመት 3 ዓመት ኢኹም ኣብ ሊብያ ዝነበሩ ስደተኛታት ምስ በዓ ሳሙኤል ኮይኑ ሰርሓሎም ዝነበረ እዋን ዘይኮነ ፌክ እንዳሃበ ንመንስያት ብዙሓት መንስያት ብሰንኩ ከምጣሓሉ እቲ ናቱ መፅሓፍ ጋና ዘይተዓቀሉ መፅሓፍ ከም ዘሎ ረሲዕዎ ኣሎ ብታሪክ ከም ዝሕተት ረሲዕዎ ኣሎ ሕጂ እንታይ እዩ ካብ በዓ ሳሙኤል ወፂ እንደገና ኣካል ህይወት ይኣቲ ዘሎ ኣካል ህይወት ኣቲ ከብቅዕ ሕጂ ተመሊሱ እዛ ትማሊ ፀሓፋ ፅሕርቲ ብዘይ ምርግጋፅ ሓንቲ ጭብጥነት ዘይብሉ ዘርጊሕዋ ተመሊሱ ካሎም ማዓንቲ ታጭሒብሎ ካባና ኣነ ሓቅሲ ወላ ብርእሳ ተቐበርካያስ ብገለ ትወፅእ ህግደፍ እዚ ተመን ህግደፍ ነቲ ጉዳይ ሰሪሕዎ ከም ዘሎ ገሊጹ ኣሎ ማለት እዩ እቲ ሓቅነት ተርኢናዮ ግን ወላ ተም ናይ የኔሳር ገሊፆም ኣለዉ ብዙሓት ነገር ተገሊጹ ኣሎ ኣብ ምንታይ ፀገም ኣና ይርዳእንኒ ሕጂ እንታይ ዮ ካብቲ መሰረቱ ጆርጆ ገብረስላሴ ንህዝቢ ይሰርሕ ዘሎ ንጅቡኡ ኣብ ናይ ሊብያ ዝነበረ መፅሓፍቲ ናቱ ጋና ዘይተዓፀፈ ወይ ካ ዘይተበርበረ መፅሓፍቲ ኣለዎ እሱ ንክንደይ መንእሰያት ታታሊሉ ብሰንኩ ኣብ ባሕሪ ጣሓሉ ገንዘቦም ተበልዑ ብዙሓት ሰባት ከም ዘለዎ ቅድሚ ሕጂ ነጊርናኩም ኢና ቅድሚ 2 ዓመት 3 ዓመት ምሳሚ ምስ ካልኦትን ብሓንሳብ ኣብ ዝሰርሓሉ ዝነበረ እዋን ማለት እዩ ሕጂ ከዓ ተመሊሱ እታ ሽጣራ ናቱ ክነግረኩም እየ እታ ሽጣራ ናቱ ታሱ ዝገብራ ዘሎ ኣብ ትግራይ ዘለው ኤርትራውያን ስደተኛታት ብሽም ተጋሩ ከምዚ ገይሮሞም እዮም ከምዚ ገብርዎም ኣለዉ እንዳተባሃለ ናብ ጎንደር ጎጃም ከስግሮሞኒ ኣብኡ ካምፒ ሒዙ ብሽሞም ገንዘብ ክበልዕ ምክንያቱ ኣብ ትግራይ ኣይሰለጦን እዚኣ ተቐንዲ ነጥቡ ናቱ ተቐንዲ መትሓዚ ነጥቡ ናቱ እዚኣ እቶም ኣብ ትግራይ ዘለው ናብ ዓዲ መሓራ ከድሞ ኣብ ዓዲ መሓራ ካምፒ ተፈጢሩ እሱ ከምቲ ድሌቱ ክዕንድረሎም ደስ ዝበሎ ክገብር ኣብ ትግራይ ሓደ ኔሳር ኣለዉ ካልኦት ኣለዉ ዳኢራ ኣለዉ ሳቶም ዝቋፀሮም ስለ ዝኾኑ ዕድል ክረክብ ኣይክእልኒ እሱ ውሕስነት የብሉን እዚ ገዛ ኣለኒ ገለ ኣለኒ ዝብሎ ሓሶቲ ፌኪ ድሓር ከይረጋገጥካና ሓደ ነገር ኣልዕላ ኣቢልካ ኣብ ማስ ሜድያ ብፅሑፍ እንድሕር ዳ ኣቕሪብካዮ እግደፋያ ነዚኣ ተጠቒሞም ከም በዓል ወዲ ኸዳዕ እዚ ማዕበል ዝበሃል ከም በዓል ኣባጃማ ኩሎም ቶም ደላሎ ናይ ብሽም ኤርትራ ዝሽቅጡ ነዚኣቶም ሕሊፍካ እንድሕር ዳ ከምዚ ዓይነት ሂብካዮም እንታይ ይኾኑ መሲልኩም ዲል እዮም ዝረኽቡ ሕጂ ካብቲ መሰረቱ ክልተ ሰባት እዮም እዚ ጆርጆ ገብረስላሴ ዝበሃልን ሓደ ከዓ ሙሉእ ብርሃን ተመልሶ ወዲ ፖሊስ ኣብዚ ምሳይ ዘለዎ ሆላንድ ኣብ ሆላንድ ኣሎ እዚ ምሳይ ዘሎ ኣብ ኣምስፎርት ዝበሃል ቦታ እዚ ሰብዚ በዓል ውልፊ እዮም ኣፍሊጦሞ እዚ ውልፊ ዝበሃል ኣብዚ ዓዲ ዘሎ እሱ ይፍሊጥዎ ምስ ዝኾነ ናይ በዓል ፕሮፌሰር መርያም ኣራኺብዎ ገለ ገይሩ ንባዕሉ ምሳና ኣብቲ ጉሩብ ናይ ፊልድ ሆበን ኦፕሬሽን ኣብ ዘእተናሉ እዋን ወላ ኣብቲ ብራይት ፍቸር ተፀጊዑ ነቶም ኣባላት ብራይት ፍቸር ፋሕ ጭንግራሕ የእትሎም ኣካል እሱ ብድምር ብእኩብ ናይ እግደፍ ዓቕሊ ማለት እግደፍ ወላ ሓንቲ ክስታይ የብሉን ደላይ ፍትሒ ተመሲሉ ናብቶም ደላይ ፍትሒ ቀሪቡ ልዕሊ 7-5 ዓመት ኣብ ዝዓዲ ጥራሕ ኣብ ዝኾነ ጉሩብ ረኣይዎ ኣብ ዝኾነ ውድብ ረኣይዎ ጥራሕ ፋሕ ኣቢሉ ንኸየ ጥራሕታ ስርሑ ካልእ ዋላ ሓንቲ የብሉን ካብ ዝገርመኩም ሓደ ግዜ ዝክሩ ተኾንኩም ኣብ እስራኤል ባእሲ ዝነበረሉ እዋን ደንብያውያን ንሓደ ተወልደ ሃይለ ዝበሃል በዚ ጠባቢሑ እሞ ንሕና ከሲስና ነትወዲ ሰበይቱ ካብ እስራኤል ስለ ዘምፃተን ኣብዚ ዓዲ ከሲስና ኣድራሽኡ በይ ከም ዘሎ ናብ ፖሊስ ኣቕሪብና ክልተ ኣሕዋት ኣለዎ ኣብዚ ክልተ ኣሕዋት ኣለዎ ንዓተን ሒዝና ኸይና ነቶም ምምሕዳር ኣረኪብና ሕጂ እንታይ ዝብል ዳንኤል ግርማይ ዝበሃል ኣሎ እሱ ምስታ ቀንዲ ናይ ፖሊስ ነቲ ጉዳይ ሒዝዎ ከሎ ኣነ ከምዚ ዝበልኩ ውድብ ስለ ዘለኒ ወይ ምንቅስቃስ ስለ ዘለኒ እቲ ፀብፃብ ናባና ሃብንውንመኒ ኣነ ባዕለይ ክተሓሓዘ ኢሉና ሕራይ ፅቡቕ ድሕርኮም ጌርካ ዳ ፅቡቕ ዝበለፀ እዚ ወዲ ነዛ ኢንፎርሜሽን ወይ ከዓ ሂስትሪ ናይቲ ወዲ ሒዝ ኣቢሉ ነቲ ጉዳይ ናበይ ሕሊፍዎ ኣይንፈልጥኒና ብኣገር ቕሂሙ ብዛዕባ ናይቲ ደንብያዊ ዝሃረመ ብዛዓዲ መፅኡ ዘሎ ሓንቲ መዓልቲ ተዛሪቡ ይፈልጥኒ እዚ ወድ ተመልሶ ዝብለኩም ዘለኹም ብሽም ህዝቢ ኤርትራ ግን ብዙሕ ገንዘብ ዓሚቶም ይመፅኻ ናባኻ ሕወሱ ህዛብ ወይ ከዓ እንታይ እዮም ዝገብሩ ንኣብነት ኣኼባ ክትገብር ተኾንካ ኣስማት ይምዝግቡ ኣስማት ክንምዝግብ ኣለና ንሕና መን ምዃንና ክንፍለጥ ኣለና በዓል መን ኢና ገለ ኢሎም ኣስማት ይምዝግቡ ኣስማት ሒዞም ምስ ከዱ ነቲ ሓላፍናቱ ሕጂ ንኣብነት ናብ መርያም ነታ ፕሮፌሰር መርያም ድሕር ዳ ኸይድዋ ፕሮፌሰር መርያም እንታይ ትገብር ንሕና ከም ኣባላት ከምዚ ዓይነት ብዝሒ ሰባት ኣለውና ከምዚ ንቃሳቀሱ ስለዚ እዚኣቶም ሓገዝ ናይ ገንዘብ የድልዮም ኣሎ ሓገዝ ናይ ገንዘብ የድልዮም ኣሎ ምስተባሃሉ እቲ ኣብዛ ዓዲ ዘሎ ሓገዝ ብተቃወምቲ ይኹን ብምንቅስቃስ ይኹን ብናይ ሰብኣዊ እዞም ሂማን ራይት ዝበሃሉ እንድሕር ዳ ኮይኖም
ዝሕግዝ ተኮይኖም በቲ ዓቕሚ ናይቲ መንእሰይ ዘሎ ተመዝጊቡ ዘሎ ገንዘብ ንዓቶም ህቦም ማለት እዩ ነዚኦም ጥቀሙ ብከምዚኦም ዝኸዱ እምበር ሓንቲ መዓልቲ ሰብ ኣልሒኖም ኣይፈልጡን እዮም እዚ ብፍላይ እዚ ምሉብራን ተመልሶ ዝበሃል ኣብዚ ምሳና እዩ ዘሎ ሓደ ሕልኩስ እዩ ኣብ ገፁ ጡፍ ኢልካዮ ከም ሰብኣይ ክምልስ ዘይክእል ሓደ ጀልጃዲ ኣቦ ፖሊስ እዩ ነይሩ ሕጂ ብዘይ ሕጋዊ ዘይኮነ ኣገባብዮም ከማን ህግደፍ ጉሒፎሞ ኣብቲ ዓዲ ማለት እዩ ፖሊስ ነይሩ ሌተናል ኮሎኔል ገለመታት ፖሊስ ነይሩ ክንደይ ሰብ ቀጥቀጥ ዘብል ዝነበረ ሕጂ ኣቦ ፖሊስ ስለ ዝነበረ ነታ ህግደፍ ትበሃል ህግደፍ ንምፍራስ ከማን ኣይደልየን እዩ ንህግደፍ ክከላኸል እዩ ዝውዕል ዋላ ተቃዋማይ ይኹን ሕጂ ንኣብነት ዝሓለፈ ኣብ ናይ ተፈታዊ ሸው እንታይ ተዛሪቡ 700 ሰብ ኣብ ትግራይ ተቐተሉ ኣለዉ ኢሉ ተዛሪቡ ንዓቶም ካብ ፀብፃቦም ክንቕሮም ኢና ተዛሪቡ ኣብ ናይ ተፈታዊ ሸው ምስኡ መፅኡ ማለት እዩ ክዛረብ ግን ፀብፃቦም ከምፅእ ግን ኣይረኣና ሓሶት ብዓብዪ እዚ ህዝቢ ትግራይ 7-8 ወርሒ ክቕተልን ክጭፍጨፍን ከሎ ሓንቲ መዓልቲ ፅሒፎም ኣይፈልጡን እዮም እዞም ብዓዚ ልቑማት እዚ እንታይ እዮም ዝገብሩ ነቶም ኣብ ትግራይ ዘለዉ ንኣብነት ኣብ ትግራይ ዘለዉ ኤርትራውያን ንዓቶም ረኺቦም ቴሌፎን ንዓዲ መሓራ ክሰግሩ ከም ዘለዎም ካብኡ ክሃድሞ ከም ዘለዎም እዚኣ ጥራሕ እዮም ዝገብርዋ ካልእ ዝገብርዎ ወላ ሓደ ነገር የብሎም ሰብ ክድሕኑ ይክእሉ ገለ ኣይክእሉ ጥራሕ ናይ ጅብኦም ከመይ ገይሮም ዓቕምታት ናይቲ እሳቶም ደልዎም ምንቅስቓስ ይዓቢ ብድሕሩ ብሽም ናይቲ ዝዓበየ ምንቅስቓስ ሰባት ተልዎም እንተኮይኑ ዓቕምታቱ ተራእዩ ሊስቲ ተራእዩ ብኡ ገይሮም ከዓ ገንዘብ ኣብ ጅቦም እቱ ክልቲኦም ሓደ እዮም ክልቲኦም ለቋሙፅ እዮም ሕጂ ትማሊ ኣነ ፕራይቬት ረጊበ ነዚ ጆርጆ ዝበሃል እዚ ፅሕፎ ዘለካ ፅሑፍ መረጋግፅ ኣለካ ፅባሕ ንጎብ ታሪክ ትሕተት ኢኻ ፅባሕ ንጎ ከይተሓፍር እዚ ለ ከብቅዕ ኣደኖ ድሓን ቀሲልና ክንሪኦ ኢና ዶ ዘህውኽ ነገር የብልናን ገለ ኢልናዓይ ዘየውኸና ምክንያት ከንታይ ዘየውኸና ምክንያት ስታይ ምክንያቱ ንሕና ደለይ ፍትሒ እንተኮይና መን ይሰርሕ ኣሎ እንታይ ይገብር ኣሎ ክንፈልጥ ክንክእል ኣለና እዚኣቶም ግን ናይ ጅባ ተዘይኮይኖም ወላ ሓንቲ ዘምፅኦ የብሎምን ብኣቶም ዝድሕን ሰብ የለን ኣብ ሊብያ ጆርጆ ምስ በዓ ሳሙኤል ኮይኑ ዝገበሮ ብዙሕ ታሪክ ሕማቕ ታሪክ ኣሎ ንዑ ተረስዕ ምክንያቱ ስኻትኩም በሊዕኩም ስለ ትርስዑ ኢኹም ክንደይ ሰባት ተቐቲሎም ኣለዉ ኣብ ባሕሪ ክንደይ ሰባት ፕሮቪንስ ኣትዩ ገዛ ተኻልየልኩም ኣለኹ ንክንዲዚ እንዳበለ ክንደይ ሰባት ኣታሊሉ ኣብ መጨረሻ ከዓ ምስ ሳሙኤል ተባኢሱ ነቲ ጉዳይ ናይ ሊብያ ዘይኮነ ኣልዕላ ክሶ ኣብ ከምዚ ገዛ ከምዚ ከዓ ክስታይ በልካ ኣነ ከምዚ ገዛ ሰሪሐሎም ኣለኹ ሃብታምያ ኮይኑ ኣብ ኣሜሪካ ባዕሉ ብዶላራት ገዛ ዘስርሖ በቶም ምምሕዳር ወይ በቲ ካምፓኒ ክስራሕ ይኽእል እዩ ገዛ ወይ መዕቆብ ክገብርሎም ይኽእል እዮም ኣነ ከም ዝገብር ኣለኹ ኣነ ስለዚ ንዑ ቀንዲ ብውሽጢ ኮይኑ ዝተናህቦ ኣይናይ እዚ ወድቶ መልሶ ዝበሃል እዩ እዚ ወድቶ መልሶ ሓደ ሓሳዊ ሰብ ክገብር ዘይክእል ኣልዕላ ኣቢሉ ዘይሰርሐ ስራሕ ሰሪሕ እንዳበለ ዝነብር ሰብ እዩ ስለዚ ነዚ እንዳረኣና ስቂና ክንርኢ ክነብር ኣይግባአናን እዩ ኩላትና ዓገብ ክንብል ግባአና ንኣብነት ትማሊ ተፈታዊ ጌጋ ገይሩ ተፈታዊ ከም ጋሻ ገይሩ ምፅዎ ብዛዕናቱ ክገልፅ ማለት እዩ ተፈታዊ ግን እሱ ሓሳቡ ገሊፁ ከይዱ እምበር ናብ ህዝቢ ኣይቕረቦን መዓት ሕቶታት ህዝቢ ነይርዎም እዩ ክሓትዎ ዝግቦም ንኣብነት ኣና እንተኾነ ሰብ እንድሕር ጋሻ ገይረ ምፅዮ ክሕተት ኣለዎ ናይ ግድን ክሓተት ናቱ ተፈታዊ ሓቲትዎ እሱ ከዓ መሊስሉ ብኡ ገይሩ ኣፋኒዎ ናብ ህዝቢ ግን ከቕርቦ ነይርዎ ምክንያቱ ብጭቡጥ ትፈልጦ መዓት ህዝብታት ሕቶ ኣለና ሃበና እንዳበልዎ እንድሕር ሓደ ሰብ ጋሻ ጌርካ ምፅኻ ናብ ህዝቢ ክተቕርቦ ክትክእል ኣለካ እሱ ሓሳብ ሂቡ ጥራሕ ዝሃድም እንተኮይኑ እዚ ንባዕሉ እዚ ንዓይ ኣይርዳእንን እዩ ስለምንታይ ናብ ህዝቢ ዝቐሪብካዮ ህዝቢ ሓሳቡ ሂቡ እቲ ተሓተቶ ሕቶ ክምልስ ትኽእል ኣለዎ እንድሕር እሱ ተዛሪቡ ጥራሕ ዝሃድም እንተኮይኑ እዚ ልክዕ ኣይኮነን ስለዚ ባዕዲ ጆርጌልካ እዚ ምሉ ብርሃን ተመሶ ወዲ ፖሊስ ኢልካ እዞም ለኻብጥ እዚኣቶም ባሮ ሰለስተን ኣይህግደፍ እዮም ንሰርሕ ኣለና እንዳበልና ራይ ሕጂ ንዓዲ መሓራ ዘስግርዎም ዘለዉ ንምንታይ እዮም ኣብ ትግራይ ኮይኖም እቶም ስደተኛታት እሳቶም ክቃፀርዎም ስለ ዘይክእሉ ኣብኡ ብዙሓት ሂማን ራይትስ ስለ ዘለዋ ናብ ኢትዮጵያን ተስጊሮሞም ግን ክንዲዚ ንክንዲዚ ከምዚ ክገብረልካ ንሓውካ ከምዝበሎ ከምዚ ክትገብሩ ኢኹም እንዳበለ ክታልሉ ገንዘብ ክእትዉ ክበልዑ ሃረምረም ይሕዙ ሃረምረም ኣብኡ እትይዎም ዘሎ ነዚ ምዃኑ ክትፈልጦ ትክእለኩም ስለዚ እንታይ ዝብል ዘለኹ ኣነ ካብ ስር መሰረቱ እዚ ጆርጆ ዝበሃል ምዝወቶ መልሶ ንሰባት ከድሕና ዓቕሙን ብቕዓትን ከም ዘይብሎም ሰባት ከታልሉ ተዘይኮይኖም ከምኦም ኣለዎም እዛ ውድብ ሓርነት ኤርትራ ኣብ እስራኤል ገለ ዘለዉ እዞም ንሓደ ዞብያን ንሓደ ዓሌታውያን ዝኾኑ ኣብኦም ከይዶም እዮም ዝዛረቡ ኣብኡ ከይዶም እዮም ሓሳቦም ዝህቡ እዛ ኣብ እስራኤል ዘላ ቅድሚ ሕጂ ናይ ደለይት ፍትሒ ተመሲላ ኣብ እስራኤል እታ ዌብሳይት ማለት እዩ ኣብ እስራኤል ንብዙሓት ደቂ ኣኮሎ ግዛይ ብሽም ኣኮሎ ግዛይ እንዳሸቀጡ
نتا من قسقاس حافا بلما نتا ويب سايت مالتي نتا انتاينا نلاتا ناتوم تي في بزحات سبات ገንዘብ ከፊሎም ኣብ መጨረሻ ግን ከመይ ገይሮም ተጻውቶም ርኢና ኢና ስለዚ እታ ዌብሳይት ያ ሕልት ናይ ህደፍ ወይታ ውድብ ሓርነት ኤርትራ ብኤርትራውያን ገለ ትብል ያ ግን ንፍትሕያ ትብል ግን ወላ ሓንቲ የብሎም ኣባላታ ኣብዚ ኣመስፈርቱ ኣለዉ ለቋምስ ኣስማቶም ገልጾም ኣይደልን ይሰምዑን ኣለዉ ሕጂ ኣባላታ ኣብዚ ኣለዉ ጥራሕ ሰባት ብዓለት ብሃይማኖት ክፈላልዩ ዝውዕሉ እንደገና ገንዘብ ውዕሎም ሓዲሮም እቲ ገንዘብካ ናብ ውሽጢ ናቶም ንዓቶም ናይ ግሎም ምስ ግደፍካ እቲ ዝለዓለ ጥብቂ ዘለዎም ወላ ነቲ ታሪክ ሕጂ ነዚ ናይ ትግራይ ክገልፅዎ ዘይክእሉ ሰብ ቲቪ መለይ ጥበላ ቲቪ መለይ ትበሃላ ኣብዚ እስራኤል ዘላ ማለት እዩ ሕጂ እዚኣቶም እዚኦም ለቋምጮም ኣብዮም ከይዶም ሓሳቦም ዝባዓቱ ሙሉ ብርሃን ወጥቶ መልሶ ዝበሃል ሕጂ እሳቶም ለቋምጥ ስለ ዝኾኑ ለቕማጥ ኩሉ ግዜ ለቕማጥ እዩ ጅቦም ንምምላእ ጥራሕ ዝኸዱ ብዛዕባ ህዝቢ ጉዳይም ኣይኮነን ወጥቶ መልሶ ከምሰብ ዓድ ካብ ገፁ ቱፍ ኢልካ ኣለኹ ምንሊ ዘይክእል ሓደ ሽለት ኣልዕላ ኣቢሉ ከም ዝገብር ኣለኹ ሓንቲ ገይሮም ኣይፈልጡን እዮም በዓል ውፍይ ዝበሃል ውፍይ ኣብዚ ዓዲ ዘሎ ውፍይ እሱ እዩ ኣፍሊጥዎ እሱ እዩ ዓርኩ ነይሩ እሱ እዩ ምስቶም ኩለን ምንቅስቓሳት ኣፍሊጥዎ ዳሕራይ ኣብዛ ናይ ትግራይ ምስ መፀት ምሉእ ብርሃን ተመፅኦ ብዛዕባ ትግራይ ሓንቲ ከምዚኣ ገይሩ ብፅፅ ኣይብልኒ ብፅፅ ኣይብልኒ ኣይዛረብኒ ምክንያቱ እንድሕር ዳ ኣብዛ ትግራይ ትስዕር እንድሕር ዳ ኢሉ ምስ ግደብ ክፋታሕ ሕጂ ትውሽጢ ነቲ ምንቅስቓስ ምስኣቶም መፂ ከፍርስ ፈቲኑ ኣብ ሓደ ውድብ ኸይድ የፍርስ ኣብ ሓደ ገለ ገብር የፍርስ ኣብ መጨረሻ እዚ ሕጂ ንሪኣ ዘለና በዓል ጆርጆ ንባዕሉ ኣብ ስራ ኣብ ሊብያ ክንደይ ታሪክ ሰሪሑ ንክንደይ ሰባት መፅሓፍትኻ ብድፍኑ ከሎ ሕጂ ኣብዚ መፅኻ ካልእ ታሪክ ኣይስርሐኒ ኣነ ገይረ ፅባሕ ንጎ እዚ ኣብ ታሪክ ትሕተት ኣለኻ ትሰርሖ ዘለካ ልክዕ ኣይኮነን እለየ ኢለ ኣይኣለን መጨረሻ ካልኦም መዓንትኻ ኣዱስ ካሃ ያብልኒ ኣይርያን ኣለኹ ኣዱስ ሽኮርስ ካሃ ይበልኒ ኣዱስ ካሃ ይበልኒ ትሪእዋ ኣለኹም ኣዱ ንዓ ይረአየና ኣሎ ናይ ኣዱ ፈፂሙ ይረአየና ኣሎ ኣዱስ ካሃ ሃይበልኒ እስከ ኣዱ ኣለኸ ዳ ኣዱ እስከ ንኣዱ ንሪኣ ኣለና ትብሉ እስከ ሃይበልኒ ጽጋፈ ወርቂ ነታ ገምሽ ሓዲኻ ቆምበል እያ ተፋሊጥና ኣለና ብፍላይ ዞም ዓሌታውያን ማሕበር ባዞ ኣብ ተወፅሖ ነገር የብልኩምን ብዓሌት ክሰርሑ ዘይትኽእሉ ከለዎም ንሰርሕ ኣለና እንዳበልኩም ሰብ ትዳነግሎም የላን እወ ኣይመፀትን ኣላ ጥናሕ ኣብዚ ብላ ክፍትን እዮም ሞኒ بعلتنا السرح نجري لهم كسرح تخلكم بجوب سرح بهجراون السرحوا بهجراون كسرح تزيدهم ولا بتي هزبهم سرح تزيدهم أب حتى موتوا نقول أو جبهم ترح سرح لكم ما يتفتون بس يا أنا عهدكم أكم زوجي عقكم زلوا لازم تأذلوا أنا كسر مسرته زوم الهمامات جاتهم زرحنوا حبرة سوى ولا حد يلا ولا حدا زرحنوا حبرة سبيلا انترفي كنت موتوا انترفي كنت أفوت تذكركم بغمد زبل يلا وتم هوي دابلكم تخرجين ناتكم قداي حجاتناتكم أنا يودغني ازغ لكم يدلي كابسر مسرات الدين نحن انت كنقبر لنا كتب لكم بزي عين تكايد عند حد اخذكم ادنا وكان اي شيء يلا نو دوله ليله تنين راسي ስለዚህ እዚኣታ ናይ ጆርጆ ዝበሃል ሰብ ንሰባት ተታልል ተዘይኮይኑ ዘምፆ ለውጢ ዋላ ሓደ የብሉን የለን ዋላ ሓደ ዘምፆ ለውጢ የብሉን ንሕና ኣብ ሱር መሰረቱ በዓል ከምዚ ዓይነት ሰባት ዝኾኑ ሰባት እንዳዳነገሩ ንህዛብ ከባድዑ መፍተት በዓል ኣባጃማ ገይርና በዓል ኣባጃማ ሕጂ 380 ሰብ ተቐቲሎም ኣበየናዮም 380 ሰብ ተቐቲሎም እንታይ መረጋገፅ ኣለኩም ህዝቢ ትግራይ ነብሱ ዘይደሓነ ብዛዕባ ህዝቢ ኤርትራ እንታይ ክሓስብ ኣብዚ ሕጂ እዋን ኣብ ትግራይ ዝኾነ ሽግር ስለ ዘሎ ሓደ መጪ ሃርም ይኽእል ሓደ መጪ ቀትል ይኽእል ግን እቲ መንግስታዊ ዘይኮነ መንግስቲ ዘይፈልጦ ተኮይኑ ንህዝቢ ትግራይ ከይውክል ድዩ ንህዝቢ ትግራይ ይውክል ድዩ ህዝቢ ትግራይ ቀታሊ ተዝኾኑ ነይሩ ነዞም ከባብር 40,000 ሒዝዎም ዘሎ ክቐትሎ ዝመፁ ኣምሓሩ ንምንታይ ዘይቀትሎም ክቐትል ተደል ነይሩ ነዞም ናይ ኢሳያስ ፍጣለባሽ ዝማርኾምን ዝሕብሕቦም ዘሎ ቀትል ተዝኾኑ ነይሩ ዘይቀትል ሕጂ ብሓደ ውልቀ ሰብ ፈቲንካ ንኩሉ ህዝብታት ኣብ ሓደ ጉድጓድ ክተእቶ ሃየንታይ ሸሚ ስለዚ እንታይ ዘለኹ
بعدي جورجو وقاوي جباتاتهم نمحعبات تزيكوينهم ولا حمزم طولو تيلهم سرحوا نقر يلي قال يلي بعد ملوبرهم سيتي سرحهم كانوا ولا حنك يبلهم نحن هنتنقى نقول لنا بغمض عينة كايران حكينا هنطفئ زيكوينا نوم طولو ولا حد يلهم سلازي إذا تمالج زوم صو بسمكو اقرب فيك زغوني زي الراغوتو فيك زغوني أجندة حيزم مكيم ها سيفني ريفيجيز انتجراي كما أسهمكم تلكم بعلهم ديكم نغموتوا بعلاتكم ديكم أكالات يفكم لهم نزوم زياتهم سدافوركي والتا قحوا مبلت بوغر شتت الكتفي أبزيهم ديت متفلتي ساعتكم ديكمكم تمال حلفكم يبكم حجي عبد مجهم ديكمكم تزاروا لا تعزوا زلوا أنا حاطر مسرته حقنا تنفلت حجي نتصيروا له ماني قتالي ماني هاريم ماني زحوا أقيد وزلوا اقدر بعلاتهم نزقوا داي زهم سرحوا ينايت نيشن إيريسا قال كاتولا تمنا وقت سواد قال كملوا أتلين كن سجلكم عنا لنا تحت حجة توطوا لكم وتم بشم ناي هزبيترا حراقون نهزبيترا ندحنينا نهزبيترا حمد القبران لكم تقولوا سمعكم أكل ولا حد يلا فأتكم تذكرين خان عهدكم زاد إحناكم سوى ولا حد يلا قدام كل جزء شكتي قدام كل جزء بشم هزبيترا شكت حجاب تقراي إرتران 380 سبت قتيلهم يلوم بروفايلهم بغيروا غلط بزح سبات مرتين أتقراي حزب تقراي ننوصو زيد حنان حزب إرترا دحنا يكني نزل فلتوت كلكم سلازي اندحر قبن تفصيم الله تغينو تقبن فصمو مني دحر قبن كرمي مزراكا سا اتم قبن فصمم يم زبحال سبات اراغاغيتكا مرتعطات مسلوكا ابني وسكتم صدقجا خصحف تغديها كيرا قد قال علا بالكا الوم لكا نزو كله فيلم زعيا زلو نزي جورجو دونقرو ما نزت حجا زلو اوتي ملو برهان وتمسو ود بوليسي كم نبل ناولو يزغي بحنقول يكون نزغي زلو اتوتو ورشتم كولنيا كم سواي عاولي زاربني كم زي بحوقة اتها حشوخ مبال كمان السجين او شاط هونكا مزراقي ناتو عموليا ناتيا راس مال ناتي سلازي ازي تتصدم ازي سلازي خاني انا ملغتاي لغا حلف إليه متى سلازي وتمرشن جورجون نزوير ترى حقي جماعي فوتنهم حسوتهم ننامسهم جبهم نخبرعو جبهم نخمالو تزيقينهم بزعبة هزوير ترى حاليت هاليوم والحمد تقوروا نقر زرحان وسب والحد يلا أبو هولان نزلوا نفوتين انتا يقبر الله إذا جورجون زنبهالك حد حساو سلازغنا حساو سلازغنا والحمد أي نبلو إنا مالتي زيادة أخلاق كلاي أجندة ناتي وزم تباح وزم حلوفات يتوين وزم دنبياويان دقالات سلام دام حجي اسكنا عمنت إرتران تقتلهم نبلو إرتران هو قتلوا مس إساسن عابن كيكم تمالو دو تغارو يدوم سوسيكم إلكم حافا بيلكم مسكتات ستين وركم حزب إرترا بتقرأ انت متى كاب حزب تقرأ يبلل دي فليا سواد يوم صوم تفعلي حبر لكم انتاي نعهاتكم فلين ناس قبركم سنتاي تقرأ يا بعد دوم دا فسس الله تقرأ يا بعد دوم دا ستي الله تقرأ يا بعد تقرأ انت أما سنتين حاتينا طولن نورتهم يراسين كل دا تقبر الله كتزاروا يرانكم عقب تولي يرانكم أنصارنا حزب تقرأ إلكم حافا بيلكم نحن إرتراين دكباتنا إرتراين داولكم يخم كيكم سلازي توم ناي حالنجنا إساس سأليهم هاديمهم أب تقرأي أب زي فوق مريت انت تقتلوا توم دك مريت كمان حالف اللومن توم دك مريت حالف اللومن سلازي فلين ناس قبركم كابزو تقرأي انتاي نعاقكم انت حدا رسي حدا معنتا حدا قالت تبل بلو نقدركم أنا موت حزب تقرأي موت حزب إرترا نعي معري تقرأي اندحر موت هلو إرترا وسدتنيا أب تقرأي كموت ناي قدني مغناتو أب عدو هديمو خيدو كاب عدو هديمو خيدو أب تقرأي متيو أب تقرأي سرفايف قبرو المغناتو الحديم تقرأي اندحر موتو إرترا وموت مخانو تولطوت كلكم حلوفات إرترا انتهم تقول تمال بعلا باجامة تباح زوم جلجالات
كسمو زي بلهم بويانا سايكم حزب التقراي كون نموتهم فريقكم أبا حدا رسالة ملحس سلازة زاروكم نعسك الصحافة في الشرطة عملي كذا لها ودل شورموطة كيد تفع انت زلزال حاجة كم سمو سرطو اسعادكم تزاروا وزلهم زربا نقساس بعلهم سرفايف زقبركم وزرحانكم نهزبي ارترا عرفكم ذهبكم اسعادكم يهم فلايتهم جلجلات بعلا باجاما اكبي قريمة بعد ذا دنسي صررت ازودت سبك قربا ذيك لذا هيلن تسوى مريم دو عند مريم تبال جولدن بيا تمال تقارو كاب كندا كاب أديس أبابا كندا زمتوا دتألمت التألمات أنتم عصبات نعهاتكم سمعكم أكاد يلا نجهز بزت مالي حليفكم يكم وقتوقعوا حدو حلوات إرتوان كونكم حاليتنا سدتين ياتك 100 شيء إرتوان أبسدت ألو نجي محاسبكم لهم يخون لكم كتملوا سيكالكم حجي لأن تايترغيو حجي حلوات إرتوان كونكم بلغ نقرأكم نزم أب سدت أب تقرأي جلو سدتين ياتك نخو قطلو نخو قرصو نخو شفتفو زقابكم تخونكم ساعتكم يوم إذا حجي حلوات إرتوان كونكم بزعبا إرتوان أب تقرأي يقتلوا له سوات نبعك حقا تخونكم شعو إلكم حافظ يبقلكم نمت حجوا فلات سباتكم تقربوا لهم هذا أنا أرد عني كلمة سلازي تايو نزل جزء كم زوجكم تقعوا حدوا حلوات إرتايم كونكم أبتمزل لهم بعلى باجامع عكب قريمة زم دنبياويان بجاكا تسألي كالي ترقم زي بلكم تقاروا عقامين ناولكم تقولوا أما ترشا زياداتاناتكم ولا حن تبصحونا قر يلا نحن أنا خم جنبلات إرتاين حواتهم نعيك يقربوني تقرأ كيدونجين سلام كروه هم ذي كله فلتي العدم سلام ذي رهوا تقرأ كيدم سلام كروه يكلنا تزقار ماكم جين نزم سوى زياتهم تفهم ذلو بعد 3 سنة يهدف سلاح أبتكام بيتيو بعلاتهم يوم ظهر مهم ذلو ساتهم يوم تشوفهم ذلو تقرأ إذا قد تدخلون يرو نزم كلهم مرخات مقتلون نزم كلهم جلجالات حزمهم ذلو تبع قدم مساررهم سقاب تندي لو هنك كم ذلو هزو تقرأين سراو تقرأين ريناينا أبسلين كي من كرحنتن زو على ترسي كل جزء بكي من كرحنتن ترح تنبر تمطلو طول حد يبلا أما ترشا هيدا أكم جاء تود حنت عارف الشبيكة قال سمانين كلتن سمانين سلسلة تأتو نموت حجي تقراربت يا مالتي نموت سي قريبات الله بزعبا إرتراونة تتقلت كلها سلت تقارو تتقلت كلها أنا كل جزء لكم تاي أديتاتنا أخبروا أديتاتنا أمزين قلتوا لنا أدي كل جزء كيما تتكلم تحلال فما لو تلا نسمع يا هذا سوي سمع أنا حيا لنا إسرائيل يتحيل كبانا أمريكا يتحيل كبانا سمع كاب عالم زحيلنا بحنقولكم بصفريكم بحادناتكم نعاكم يتقارب نحن هنا زحيلنا كاب تتصارب زي نبل سلسلة زي نقاتل بتزحيل خب عالم نحن إيرتراوياننا رأي أنا حيا لنا إسرائيل يتحيل كبانا أمريكا يتحيل كبانا كاب عالم زحيلنا بحنقولكم بصفريكم بحادناتكم نعاكم يتقارب نحن هنا زحيلنا كاب تتصارب أزيم إتي تراونت مالك كاب عدها تسديدك لا حدا مليون حزبي كاب عدو تسديدو بعرا مع كورو في حماتيو أو أوروبا نتعرض بان لمين كان دانا بركاس أب عالم زحيلنا نحن هنا كاب أمريكا كاب أوروبا كاب تقراي تقارو تمهار لكم تلنا لا ذا سويت جا زيان كم سب ما هتنا اللوارو دك اللوارو أنا تمسيلكم زين إذا دم بيايان كوينن علمين ملو شر متن زعبان قل زي بالله لما قعدت قمالو سيسمي مبرا مثلا نجعنا سب عمرة اللي وتقينو كاب عاد غارين كاب أمريكا هم سدتني تاج نتقمتك كاب أمريكا على حنقول لنا كهت الزارب بتعني زقرب بتعني قريب مني
ስለዚህ ተአንነትኩም ይናሃትኩም ኣብ ዝዲቁኩም ዘሎ ኣንነት ትንክሕቲ ከይኩም ኤርትራ ብኤርትራውያን ኣነ ኤርትራውያን ብኤርትራዊ ትምፃኒ ኤርትራዊ ከምዚ ኣዱ እንታይ ዳ ክሳይ ገብረለ ያሎ ዝጓለይ እስካ ኣዳ ሃይበለኒ ኣዳ ሃይበለኒ እስከ أقولها هايكي هاي بلنا على خبر جسي يبلن له سلاسة تعزله أنت إرتراونت وركت حبرة السبي كم عدها وجهها بحزن شبوطن سينكا أكلنا تقمت الله أنا إرتراوي كم أمريكا أنا نفع أمريكا أنا كمان تقوم يبلون أب سدت أب أمريكا صاحب سدت أنا أمريكا نحدا أزيت إرتراونت نعهدكم كم زوجي أوكم زلو أزيت تقومنا إرتراونتكم سكاي بلن بين هاي بلن سلازي تعزلوا أنا كابسول مصراتهم إذا أننا تنكحتن قريفكم كم سم حدا زي تقوميتكم أما ترشا وشي تزي هاي بلن أبت كومنتي بين وفي أبت كومنتي ناي حزب هاي بلن سلازي زي هاينا نريزلنا أننا تنكحتن حد حبرة السب نفسه تزي فريتو سقاب كندا يهاشين يوضعون مغانو كابزوك تمهارون كلكم أبتدات ماتشها أنا حنقول لنا هاب أمريكان العبي إرترايان أب عالم تم جنقرنا حبرة السب سأم تمرت نتفق زلنا نحناينا عدنا قريفنا أبتدات نتعادوان ندلمنا بسكيات تسحيقنا النبر زلنا نحناينا أبي أمدل لهم إرترايان دكبات حلوفات إرترايان السوم ني عالم زحية لإرتراوية لنا كان عالم تدمقره تزفرحي سلما سلوه قالت زي كل حدا بتفوت حلوات سب إرتراوي بأننا تنكحتن تبعات حنقول ترح يزنبر بمسلمنت أنا ترح بهالاي تقارون نربعنا 5 عام تقارتم كحلوم يركم تقاروا أوش شو حين تقاروا هم ريناينا أدن تاخوي نخستاي قبرن الله وا قال قبرن الله أي مسألة له هذا الناس لم تاي كرداني كذا أنفين أشياء الله عاد بجاي لك يا فوتي تغستاكي ولا تو I don't know بين هاي ولا نندو بين هاي ولني اسكادو لا سبزي حمام ولا أنا سايدنا ورداني كلني بتي اكسترا هاي ديت ولن وفي بتناي حزب باغ ستابلن هاي بلن بتناي ريكوست سدلك اوكي باس لذله سلسة زلغو إذا أنا نتنعهاتكم كتقومكم أيكلني بأنا نتنعهاتكم كودقوكم ترحي اقدف بأنا الناس اللي تبعيت زغمتيو أكم ذا عينة وجه قلزلو اقدفنا تحساسون كل جزين هزيوتا طفاءت رحي سلسة زلغو أنا وتم كم بعلا باجامع أكبا قريمة وتم دنبياويان وتم تباح أبي عين هزبيرتا فوتقمكم مقبن كيغلقكم حجي تماليسكم حاليتناي هزبيرتا تماليسكم إرتراوي أب تقرأي يقتلالو يتبتفالو نغطقات إنه يتبتفن دعت تغطيتون تتبتفن قينو من يقيروا إصعادكم يوم تحتت بناتهم إصعادكم من تاريخ ناتهم تحتتوا دعتوا ولا حدا أكال يلي مش أساس أشاريكم مش أبي أشاريكم تقرأي كتبها على زبالكم إصعادكم يوم سلازي
حجي حلفات إرتران ويكا حاليتنا إرتران سدتنيا تاب تقراي جلو تمشيكم تزاربوا زربا في شلتي حسوتيهم صوم أبتبطحوا نقر يلن أنا بايدويك نقركم موت تقراوين موت إرتراون أب تقراي نعي حدي معري تقراي بلتسني إرتراوي بلتسني معري كلت يوم هزاب نعي معري تقراي قطب كل عقب كبيرة إرتراون ده تقطي له عقب كبيرة أو ليش أزريا نقر دين ولا حدي بلي تقراي كموت كله نعهم حلالي إرتراون موت كله جي حرام كنتش معكم تغينوا ساعكم فاكريهم هو بلسهم تبقون قال لكم حبرة سبايكم اسكا وفي هاي ولا نبا سلازي تعرف جلو هاني ازي تغير جلو بوليتيكا اوه ازالا هذا قالوا هنا لا مرة تجي نزا نوفي كام نتاو سيني الخبز قرمي نقول لهم نتاو علياتنا نويل بقى موني بزيك ستايك اتوقع الله عروفي الله اوكي خاطو كان دي حسبني رجين مبال ابي مقبال ابي لو تناتين تايم خان ايفلتني بزخونه مزز غي زلو هلو كنوتات اب تግራይ ሰብ ተቆቲሉ እዞም ትማሊ በዓል አባጃማ ምስቶም ደንቢያውያን ኩሉ ኮይኖም ነዝቤታ ንሞት እዮም ፈሪዶሞ ሕጂ ግን ምዚ ኣብ ጆርጆ ዘምጾ ፌክ ዝኾነ ሓቂ ዘይብሉ ዘይተረጋገፀ ኒውስ ትግራዋ ኤርትራው ተቆቲሉ ገለኹም ጸኒያ ሕጂ ሓቅነት ከም ዘይብልኻ ብኤንኤስአርን ካልን ወጻሎ እስኻ እንታይ ሪኢቲ ካብዚ ማለት እቲ ትማሊ ዝወፀ ብሳልስቲ ማለት ሓፈሻዊ ዝበሃል ዘሎ ነቲ ተጋሩ ብስርኦም ዓዶም ዘምለስሉ መሬቶም ዘምለስሉ ህዝቦም ዘድሓንሉ ጅግንነት ነቲ ዓወት أقول لمقبار نتبي أميدا زتسعروا 7-8 حيلتات مريحو آتيو إسياس ولا حنت قبرنا بتقراي قبل بعد حمشن أولات بايتو أولات فتساميت أكلنا حوحات ولا حد سبي حزن كلهم المقالة ماليسهم قالوا توم استقطروا تروتا سلازي نزو كل زي تقراي بعلم ملو بمروخات علاق لقاء بممراخ كورنيلات بممراخ أسوار تأمر زخون الجبنة سلس سرحت نزي نمدوان كونيلكا أما تبي نقطة أب الشرة زلو أب تحتي محبرة سبع عالم زلو إرتراويان ميتهم تباهلو ورا متي مالتي نبعلاتهم متهم ورا زمتو حنساب يدوم سسوا حنساب يأتوا ويهم وعلم نتورا مالتي عارم موداتو مرب ميرون ستيفانوس نابو توكيسا نتم نعوم زكاتو المحبرة السبع علم والحنت خمزة قاتمة ورا خمزة خانة أتقليلا نحنا وندولنا كفلت زلوا قنا بزي جون تاي مسلكا إرتراوي أبتقراي تراح يكون عند سجل زلوا أبتقراي معرفة تقراوي مزح جفت بلو زركب كخا مالتي معرفة تقراوي انت دا تقراي سلام زي بالله أو زنبر سب سعادة يكون سليم سلام يقولي لوجيكي زي حدا فلسفنا مسيهم نيرم سيف إرتريان ريفيجيس إن تقراي زي بالله تقراي بعابي كويس وحسن ناس ينزلوا وحسن ناس أنا زوبا ودعين معك كل نبين زو حسب يلا إذا انت لكا أكل نايتي بتقراي آتيهم زقبر وقبن أكل نايتي سنة البونا نايتي تقراي ديسيبلين نايتي سراويت ديسيبلين نايتي مليشا معرة نايتي ناي شعبيا وين بلتقنا غيركا مقلاتو استقبر بروباغاندا سلازي احنا اب تقراي زاتو زلو إرتراوي اب دحنة تقراوي زدحن اب تنك تقراوي كا يچنق زي فلوت نغري مالتي ግን ካለውን ክትጽል ይሕጂ ተነግረክ ሓደ ኣብ አዲስ አበባ አለው ሻዕቢያ ባዕሉ ዘዋፈሮም ገዛ ክራይ ዝኸፍለሎም ናይ ሻሂ ዝኸፍለሎም ናይ ኢንተርኔት ኣክሰስ ዝኸፍለሎም ዝተኣከቡ ኣብ ሓደ ገዛውቲ ዝቕመጡ ዝተላእኹሉ እዚ ሁሉ ምንጭ ተባሂሉ ዝመፀ እስከታ ቪዲዮ ክፈታ ኣዋላ ኣብ ስራሕ ውዒለ ዓንደበት ኢና
هاراي دهان تقمل جام አገዳሲ አርእስት ስለዝኾነ እንዲሁ ስለዚህ መጽ ይቋሎ هو ليش go ماشي له ስለዚህ ኣብዚ እንታይ ይኽረ ዘለዎ ኣካል ፖለቲካ እዩ ስለዚህ ኣብ አዲስ አበባ ብስሩዕ ነገር በቃ ዝተወደቡ ነዚ ወነዚ ንፋስ ዝህቡ ነዳዲ ዝህቡ ገንዘብ ዝስደደሎም ዝምወሉሉ ስለዚህ እቶም ናይ ትማሊ ምንጭ ዝተባሃሉ ኣብ አዲስ አበባ ዝቕመጡ እዩ ለዚ ኣብ አዲስ አበባ ኮይንካ ኣብ ሽረ ወፅዓ በፂሕኒ ሃዲመ መፅእ ሓደ ትካል እንዳሕር ኮይንካ ናይ ሓውና ጆርጆ ትካል መሓዛ ናይተን ማሕበረሰብ ዓለም ይክኸውን ዘለዎ ካብ UNHCR ጭልጢ ከምፅእ ዘለዎ ካብ ውልቀ ሰብ ካብ ገለ ደዊል ይኮነ ብጣዕሚ ዘሕዝን ተነግረካ ሓደ ትካል ጌርካ ሓደ ንሰባት ዝጣበቕ ትካል መስሪትካ ሓደ ሰብ ከም ዝበሎ ዝበሃል ምንጭ የለን እዚ ኦፊሻል ኣይኮነ ንስኻ ምስተናብኡ ዘለዋ ማሕበረሰብ ዓለም ቀጥታ ኮንታክት ክህልወካ ኣለዎ ንዓና ብትግርኛ ምእንቲ ክትነግረና ሰረኸበ ሽግር ምእንቲ ክንፈልጥ ኣውቶማቲካሊ ምስ ሓደ ንኣዲስ ኣበባ ኣብ ኣዲስ ኣበባ ዘሎ ሰብ ምስ ሓደ ካብ ሃዲሙ ዝተባህለ ሰብ ገለ ዝበሃል ምንጭ የለን ድሓር ካልእ ክትሕዞ ዘለካ ትግራዋይ ኣብ ሜዳ ኣይተሰዓረን ኣብ ጎልጎል ኣይተሰዓረን ኣብ ድፋዕ ኣይተሰዓረን ብጭውነት ብስነ ልቦና ኣይተሰዓረን ሕጂ ብኩሉ ተሳዒሮም ብባዶ ሰለስተ እዮም ዝገጥሞ ዘሎ እቶም ነስመራ ዝኸዱ ሻዕብያ ስደተኛታት ናይቀትሉ ኣለዉ ኢሎም እቶም ንኣዲስ ኣበባ ዝኸዱ ብልፅግና ከዓ ንናሓደ ሓደ ልቃተሉ ኣለዉ ኢሎም እዘን ዜና ኣብ ሓንቲ ሰዓት ዝመፀ ልክዕ ተቐርሺሞም ምስ ወፁ ካብ ትግራይ ኣብ ዓዶም ኮይኖም ዝሃብዎ ፕሮፓጋንዳ እዩ ነዚ ፕሮፓጋንዳ እዚ ዘጋፍሑ ኣብ ኣሜሪካ ኣለዎም ኣብ ኤውሮጳ ኣለዎም ኣብ ባዕሎም ትግራይ ኣለዎም ህዝቢ ትግራይ ዘዕቆቦም ኣብ በዓል መቐለ ኣለዉ ኣብ ኩሉ ስለዚ እቲ ናይ ሽረ ናይ ባሕቂ እቶም መጀመርታ ዘምፅዎ ነዚ ጉዳይ እዚ ይቕረታ ክሓቲ ግቦ ይቕረታ ልቦናይ ዓወት ኢኸማ ብይቕረታ ዝተዕወት ኢኸ እንደገና እቲ ኣብኡ ዝተባሃለ ብፋስ ብእምኒ ብጎዘሞ ናይ ሓደ ዓመት ህፃን ዝርከቦም እንታ እዚኮ ናይ ባሕቂ ንትግራዋይ ዲኻ ከምኡ ትብሎ ዘለኻ ዋላ ነቲ 20 ዓመት ምስኡ ዝነበርካ ዲኻ ንኻልእ እንድዕ ይርዳእኒ ስለዚ እዚኣ በዘን ዝበልኩኻ ሰለስተ ኣርእስትየን ካልእ ሓድሽ ነገር ክመፅእ ሕጂ እንታይ ክመፅእ መስለካ ከምቲ ሻዕብያ ኩሉ ሻዕ ዝገብርዎ ባደ ሰለስተ ገይሮም ሓምሻይ መስርዕ ወይ ጅሃድ ወይ ዝኾነ ብዚ እቲኹም ክብሉ እንተኮይኖም ኣብታ ዓዲ ለይቲ መፅኦም ባዕሎም እዮም ሰብ ዝቐትሉ ነዛ ዓዲ እዚኣ ጅሃዲ ዋላ ገለ ኣጥቂዕዋ ሓዲሩ ኢሎም ሽዑ ኣብታ ዓዲ ዝደልይዎ ሰብ ይኣስሩ ንስኻ ማያስቲኻዮም ንስኻ ሓሳዊ ኢኻ ልክዕ ከምዚ ወድልያ ዝበሉ መቃብር ሰማዕታት ባዕልና ፍሪስናዮ ወያነ ከም ዘፍረስዎ ጌርና ሰምዓኒ ኣለኻ ዶ ትባላ ወያነ ከም ዘፍረስዎ ጌርና ፕሮፓጋንዳ ተዛሪብና ይብላ ፓልቶክ ነርካ ይኻንስ ኣሎ እንዶ ኣብ ዩቱቡን ኣለ ስለዚ እቲ ዋና ፅባሕ ዝመፅእ ፕሮፓጋንዳ ሓደራ ናብ ትግራዋይ ክላገብ የብሉ ንበዓል ኢሳያስ ዘዕበ ባህሊ ባዕልኻ ቀቲልካ ባዕልኻ ዕምባባ ምቕማጥ ባዕልኻ ምሕዛን ኣይትረአ እንዳሃቡሲ ብ380 ኤርትራውያን ዝሕተቱ ኢሎም ስቶም መግደፍስ ንዓና ውፅኦም ናብ ብቁፅሪ ብ4 ሚልዮን ህዝቢ ኮይም ዝሕተቱ ሰ ብሃገር ምልእቲ ኮይም ዝሕተቱ ብፀጋታታ ብባሕራ ብወርቃ ብኩሉ ኮይም ዝሕተቱ ሰ ግደፎ ንሕና ብድራማ ክንሕተት ብባዕሎም ዝቀረፅዎ ተዋስኦሲ ንሕና ክንሕተት ሃገር ምልእቲ 30 ዓመት ማይ የብላ ባኒ የብላ ኢንተርኔት የብላ ወላ ሓንቲ የብላ ኣብ ኦልድ ስቶን እጃ ቀሚጦ ማለት ሃገር ኣብ ዘመን እኒኒ ስለዚ ኣብ ኣስመራ ኣብ ኣሜሪካ ኮፍ ኢልካ ኣብ ኤውሮጳ ኮፍ ኢልካስ ኣሕዋትና ዘቕተሉ ካልኣይ ሕጂ መርድእ ዲ ዋላ ገለ ክንገር እዩ ዞም ኣብ ትግራይ ዝተሰዉ ሶሪ ዝተሰዉ ኢለካ ዝሞቱ ሕጂ እዚ ኩሉ ፅልም ፕሮፓጋንዳ ናብ ልዕሊ ትግራዋይ ዝግበር ዘሎ ነዚ ኣብ ኤርትራ ዝግበር መርድእ ሕጂ
قبول ንምግባር ካልኣይቲ ከዓ ንምኽታት ንዓዋጅ ንኽተት እንደዚ ዝኣክል ቀቲሎምና ያላ ግፋይ የድልየካኒ ኤርትራዊ ክተት ንምባል ሽረ ደው ኢልና ኢና ልክዕ እዩ ኣብ ትግራይ ካብ ሓይልታት ትግራይ ዝተዋፅኡ ናይ ፀጥታ ኣለዉ ፈልጥ ኢኻ ንስኻ ኣብዚ ዓዲ እውን ናይ ፀጥታ ሰኩሪቲ ኣለዉ ኤርትራዊኹን ገለኹን እንተዳ ባህ ዘይልዎ እንተዳ መፅናዕቲ ገይሮም ኢልካ ደው ኣቢሎም ክሓቱኻ ኤርትራዊ ከዓሲ ኣይኮነን ኣብ ትግራይ ወረቐቱ ተሓቲቱስ ኣብ ኣስመራ ብሸሞንተ ኬላ ዝሕተት ነው ብርቂ ይኮነን ንዑ ካበይ መፂኻ መንቀሳቐሲ ሃባ ገለስ ብርቂ ይኮነን ኤርትራ ኣብ ገዛ ዓዲ 30 ዓመት ተሓቲቱ ወረቐት እንከለዎ የኸማን ኣብ እስር ቤት ዝኣቱ ኣብ ኣንደር ዝኣቱ ሕጂ ኣብ ሽረ ነጋዶ ኣለዉ ኣብ ጉሩስርና ኣብ ዓዲግራት ኣብ ኩሉ ነጋዶ ኣለዉ ኤርትራውያን እዚኦም ነጋዶ እዚኦም ሓደ ውሕስነት ክረኽቡ መን ምዃኖም ክፍለጡ ኣለዎ እንተዘይ ኮይኑ ኤርትራዊ ኮይ ትግራይ ይዕኒ ይሕተት ኤርትራዊ መን ኢኻ ካበይ መፂኻ ኣካል ሻዕብያ ዲኻ ይሕተት ስለዚ ምሕታት ኣሎ ደው ኣቢሎም ናብ ንቕጣ ወሲዶም ዲኦም ገለ ክሓትዎም እዮም ሃለዋት ትግራይ ኣብ ፀጥታ ትግራይ ኣብቶም ናይ ፀጥታ ትግራይ ስለዚ ክሕተቱ ይኽእሉ እዮም ካበይ መፂኹም ክበሃል ይኽእሉ እዮም እንታይ ትገብሩ ኣለኹም ክበሃል ይኽእሉ እዮም ኣብ ንቕጣ እውን ክውሰዱ ይኽእሉ እዮም ናይ ትግራይ ናይ ፀጥታ ስግኣት ዝሻዕብያ ዝለኣኸ ሰራዊት ስለዚ ኣነ እንተኸይደ ብኡን ኤርትራውያን ብጥቂ ክሕተት እዩ ንስኻ እንተኸይድካ ብኡን ክትሕተት ኢኻ 8 ወርሒ ሙሉእ ኤርትራዊ ጠስሚ ይኮነ ዝለኽዮም እዮም እንተገር ስለዚ እዚኣ ፈሽል ኣላ ሳላ ንቑሕ መንእሰይ ሳላ ዝተረድኦ ህዝቢ ሰብ እዚኣ ገዛ ክራይ መክፈሊ ዝሰኣኑ ኣብ ኣዲስ ኣበባ ኣኻኺብካ ዝተገብረት ናይ ሽረ ድራማ ኣብ መዓልቲ በኒና ኣላ ዋናታታ ልቦና እንተገይሮም ይቕረታ ክሓትላ እዮም ንፅበ ከምቲ ዝበልኩኻ ይቕረታ ፅቡቕ እዩ ካልእ እንታይ ኣብለካ ዘለ ውፉይ እንታይ ኣሓተካ ዘለ ኤርትራዊ ዓዱ ገዲፉ ናይ ኢሳያስ ሓለንጊ ፈሪሑ ኣብ ትግራይ ከይዱ ትግራዋይ ክመውት ከሎ እዞም ሕጂ ንኤርትራዊ ኤርትራውያን ኮይኖም ፌክ ኮይኖም ዝቐርቡ ዘለዉ ንኤርትራውያን ኣብ ስደት ከም ተቐቲሎም ዶ ተሓዲዶም ዶ ገለ ዝብሉ ዘለዉ ምስ ኢሳያስን ዓብን ኮይኖም እዮም ንሞት ህዝቢ ትግራይ ፈሪዶሞ ንትግራዋይስ ንሞት ፈሪዶሞ ንኸጥፍዎ ሕጂ ከዓ ሕልፋት ኮይኖም ይቐርቡ ኣለዉ ግን ሓንቲ ሕቶ ሓተካ ዘየ ዘለዉ ትግራዋይ ክመውት ከሎ ሓላል ሕጂ ኤርትራዊ እንድሕር ዳ ተቐቲሉ ሓራም ስለምንታይ ኤርትራዊ ሞት ትግራዋይ ሞት ሓደ ደይኮነን ይፈላለዩ ዲ ሰብ ወዲ ሰብ ይፈላለዩ ዲ ዋላስ እቲ ኤርትራውነት ሕሉፍ ኣለዎ ኤርትራዊ እንታይ መስለካ ሓደ ነገር ኣሎ ነፅንዖ ዘለና ማለት እዩ ኤርትራዊ ኩሉ ቦታ እዩ ዝመውት ዘሎ ኤርትራዊ ብሰንኪ እሳቶም ዝፈጠርዎ ሽግር ኣብ ትግራይ ዘይኮነስ ኣብ ውሽጢ ኤርትራ ይመውት ኣሎ ኣብ ሊብያ ኣብ ኢትዮጵያ ኣብ ሱዳን ኣብ የመን ስዑድ ዓረብ ኣብ ኩሉ ይመውት ኣሎ ኤርትራ ብዘይካ ኣብ ትግራይ ኣብ ኩሉ ዓለም እዩ ዝመውት ፀኒሑ ሕጂ ከማን ኣብ ትግራይ ትግራዋይ ዘይኮነስ ጓኖት መፅኦም ገቲሎም ኣብ ዓለም ሙሉእ ብዘይካ ኣብ ትግራይ ሴፍ ዝኾነሎ ይነበረን ኤርትራ ውሕስንኡ ናብ ሳልሳይ ሃገር ክኸደሉ ዝደሊ ናይ ኢሚግሬሽን ጉዳዩ ናይ ፀጥታ ጉዳዩ ናይ ዩኒቨርሲቲ ጉዳዩ ናይ ትምህርቲ ጉዳዩ ዝተዋሕሰ እዩ ግን እዚኦም ሕጂ ከም ፀለመ ሒዞሞ መፅኦም ዘለዉ ወይ ትግራይ ንኤርትራዊ ሓደጋ እያ ወይ ዝበዝሕ ኤርትራዊ ትግራይ እዩ ዝቕዘፍ ዘሎ ኢሎም ከእሙንና ዝፍትኑ ዘለዉ እቶም ብትግራዋይ ኣብዚ 8 ወርሒ ዝተሳዕሩ እዩ ትፈልጦ ዘለካ ኢሳያስ ፀኒሖም ምስ ኣብይ ፀኒሖም ኣብዚ 8 ወርሒ ወላ ሓንቲ ዘየፍሩ እዩ ሻዕብያ መስፍን ስዩም መስፍን ኣባይ ፀሃየ ኣሽመላሽ ወልደ ስላሴ ቀቲለ እያ በዓል ኣብ ኤረቲድ ግን ኣብ 8 ወርሒ 48 ጀነራላት ኣርዲያት በዓል ለጢፋቶ 48 ሰበ ስልጣን ስለዚ ሰለስተ መራሕቲ ናይ ተጋሩ ብ48 እዩ ዝዕቀን ማለት 15 ዲኻትቦም ገለ ነቲ ሓደ ማለት ስለዚ ኣብዚ ወርሒ ሙሉእ ዝተገብረ ኣብዚ 8 ወርሒ ሙሉእ ዝተገብረ ወራር ናይ ትግራይ ባድመ ከመን ከውሑስ ይከኣሉ ዘለዉ ከባቢ ዓዲ ኋላ ዝሓዝወን ጎቦታት ከመን ከውሑስ ይከኣሉ ዘለዉ ግጠም እዩ ኮይኑ ዘሎ ካብ ኣብዚ ኮንካ
أبشرة أبجلة تسلم نتجاروها وريد كابون سياس كوينكا بعد ما مكلخا دوباتي تبغى ساعات كوينكا نعم مكلخا مخنياتو تايم زبل زلوا حجي ندحرك ورنا خوينو أنا مش من بستي على خو سطر حيكون ناشرة حيكون زم زلوا أقول من بستين حزبين على خو يوم زم زلوا بعد هو يزيهم كيدا من شعبية أي قبلوا مني جزانا شعبية سقول كايت أتوان قدموا كتموت كدالو كالو علت كفليل كالو أبي بوتا تموت كفلت كالو نوح تقبر على كامسو دحار إكسبيريم كوي لك أنت عارف لك هذا لو سلزي زيهم حجين تايم زقور زلوا حدا قال يوم بفلاي بتعمل زحزنا كاي نجنيبا خيدهم أبي إرترا من قستي لنا سنتة تعلو أبي إرترا حزب زي مرتو من قستي لنا قال لنا نعلم لخ محبر سلام وصل فكرة حجنا من قستيهم وقلنا سلزي شعون دقفتي من رمالتي كنبل نسالي سلزي إذا موت إرترا وتبحال أبتقراي بوليتيكا وعلامات الدلزة قال خي مثلك أبتقراي نسأل ما تقراوي خطأكم بقولوا تعودي تقراي بس نربونا تعودوا بتوانا تعودوا بخونا تعودوا بقولوا يتعود كلهم جنرالات حيزية آتين تقراي سلزي تقراي انت لنيعة سقات شعبية إيبن تقراي هاجر انت خوينا سقات شعبية تقراي اندحري أو تطبق درجة متى سقاتنا يزوم دقفتيا مخنياتا إرترا تبحال 30 عامت أبصل تقراي استسرحت سلازي تقراي كترمس كلاهم هقراونتهم زلع سطر تقراي كموت كلهم تناتاتهم جينا إرتراوي إرو زبل حمام زمطو ندحر لميعة هقراونتهم يتفي سلازي أبو هو كواتي دليلو أمونغو ود عدوى ود اندرتا ود مقالة ود عدقرات ندابلو زنقو زلو بروباغاندا رأي كمتاب ساحل وسيدهم ولدنا نزوم حرستو ولدنا أب ساحل وسيدهم حماسين سراين أكلو جزاي نجرم زك قتلوا يبون ود أكلو جزاي نبعل ود أكلو جزاي خمس قتل سراين ود سراي خمس قتل عندها قبور الصرح ودراما بقولات مستسعر بتقرأ كفتينهم أي سراين لازم سوات اليوم دحرجي إرتراو ميتو يلوم هكذا بقى خبر عكاي ناي بوليتيكا قدام منبر لإرتراوي حجو كم بحر 4 كيلو كرمي 4 معالتي أو عندي 5 كذا 4 شعات أب تونسيا تحيلهم مالو إرتوان كله أيشوفني أبحر بوليتيكا يلن تصرح بحر أما عندك بوليتيكا صار أولا 300 تزغوني مقدسهم سمع 300 تسعة شعات من إسيات نسنتهم زي تقول من إسيات كوي ما أقول شنطو أب فريزلو عندي عامل كوي نوما إلى أن عازي قاتت كوسريات زي من دقفت حواتهم كقبرو زي كل حواتهم كم قبلين ياتات أبصندق زبلي زيهم يوم دقفت زيهم يوم هاجراوي وانا تسكيمو ولا 300 ساعه سنادو نعو سر صباحيلو ان باس هادي مغاب زيهم ديم حجي ابشر زما تسب نبعث حرقه زنبعلو زلو نصلا تقوليو بمقله اي مكسن زي اتا كل مدى يسعرون تقراي شبيل قتيلو بزبل بروباغندا كصلمو لما حبرسب عالم انت بصحنا تسخ عنا تقراي حق يجي تعوي حق تحزل حفتي تدفيرات بل حفت تدفيرات أبوي تقتيل زبالة أبو تقتيل ناب تدفت الدربي حق حديث كحت قالست كذا لك لذي بتوم كم زي عينة علامات زلوهم أبشري لهم لومي زحزنك بتكال درجاي زوجكم زبلو الرسات بلو تكالي سربانا بلو تكالي زينا آئنين ديو جلس بحال له ميديا تكالي نايم حق نتي إرتراوي كحجزوه إنفورميشن كهبوه أنت ده اليوم على من أخاو مسمر خطول تويتر له ينتشر ناتهم فيسبوك قص له إيميل له توم ترادو أنا يسدتني تات كل نجار ويب سايتات لهم على إيميل تعيش كهون تحت تقبرهم تخيل ثم بتحتاجون زلوا بشرين تاخذ كل عنا أنت خويني ذلك هذا زون عنا يكون عندي كل عنا أنت خويني قل بتكنولوجيا لمن أو شيء تغير هذا الحين كم زدل خيو تحاول تاتم تستغل شو عينا دولنا شو عينا دولي شرح حيل تقرأ حجم تقاطيرهم أنت تسقطن دواب لهم كحطوا النبل أبزل خيو متيوم حدا قال يخان عوم ما يكون كان كتايقوخا كحطوخا جدا حتى تيلز قرن في إرتراو تهليو أبي إرتراو تقوم بشيء خير أجزاء عبد حاتيتو كتنا بلي ورا جمسنا أكل عدة حاتيتو
ተሓቲተይሉ ዘእውየሉ ምክንያት የለን ስለዚ እዚኦም ኩሎም ከምኡ ዝገብሩ ዘለዉ ረኣዮ ተዓዘቦ ኣብ ትግራይ ክርከብ ዝደልዩ ፖለቲካዊ ከስቢ ወይ ፖለቲካዊ ሓልኪ ንምርካብ ድሓር ተጣበቕቲ ሰብኣዊ መሰላት እንተኢልና ናይ ሓቂ እኮ እዚኦም ኣብ ሽረ ዘለዉ ሓደጋ ኮይና ኣብ ኣዲስ ኣበባ ኮይኑ ሰብ ድራማ ሰሪሑ ተቐተሉ ማለት እዩ ይርዳእካ ኣሎ ምክንያቱ ኣብ ኣዲስ ኣበባ ናብ ኣሜሪካን ገለን ኮይኖም ሕዋትና ተቐቲሎም ይብሉ ኣብ ውሽጢ ተጋሩ ዘለዉ ኤርትራውያን እንታይ ማለት እንታይ መክሰቡና ዳ ትገብረሎምና ስለዚ ወይ ክልተ ዕላማ ኣለዎ ከም ዝበልኩ ፖለቲካ ኣለዎ ካልኣይ ኣይደኖ ጎፈንድምዲ ገለ ከፊትካ ነቶም ኣብ ኣዲስ ኣበባ ዘለዉ ናይ ልችድ ናይ ገዛ ሕራይ ከም ዝኸፍሉ ትገብር ነቲ ገለገለ ከዓ ገለ ናይቲ ዝሰርሖ ድራማ ድዩ ዝቀረፆ ቪድዮ ናይ ወልድያ ኦሮሞ ድዮም ገለ ዝተቃተሉሉ ናይ ወልድያ ስእሊ እዮም እትዮም ዘለዉ እዞም ናይ ቅድሚ 2 ዓመትን ገለ ገርመካል ተሰቂሉ ዝመውት ኤርትራዊ ኣብ ሽረ ኢሎም እትዮም ሕጂ ረእዮ ኤርትራዊ ግን ኣብ ኤርትራ ይኸሙ ተሰቂሉ ዘሎ ኣይዛረቡን 30 ዓመት ኣብ 45 ዲግሪ ሰንቲግሬድ ኣብ በዓል ጋሕተና ኣብ ጉድጓድ ኤርትራዊ ሓዎም ይኸሙ ትስቀጥ ኣብ ትግራይ ዳ ከቢሩ ባሕር ኣነ ክጋብዞም ኣብ መወዳእታ ናይ ጋዜጠኛ ቢንያም ሰምዕዎ ኣለዎም ኣብ ኣሰና ተዘርጊሑ ዘሎ ትግራዋይ ከመይ ገይሩ 8 ወርሒ ሙሉእ ነዚ ጋዜጠኛ እያና ሻዕብያ ከይቀትልዎ ብልፅግና ከይቀትልዎ ከመይ ገይሮም እንዳብልዑ እንዳስተዩ ዋጋ ከፊሎም ካብ ደቆም ንላዕሊ እዚ ሰብ እዚ ፅባሕ ንኤርትራ ክጠቅም ክቡር ሰብ ኩሉ ኤርትራዊ ከዓ ፀላኢና ኣይኮነን ብምባል ኣብ ምንታይ ሓቢኦም መዓር ክንደይ ዋጋ ከፊሎም 8 ወርሒ ሙሉእ ከም ዘድሓንዎ በዓል ተዛሪቡ እቲ ስንኩል ድዩ ኖ ፀሓፋይ ኣሎ ቢንያም ዝበሃል ኣብ ኣሰና ኣለካ ትረኽቦ ትኽእል ያ ሓደ ከዓ ስንኩል ነር ተጋዳላይ ንዑ ከዓ ኣስታይ ትገብሮ ኢንተርቪው ሰሚዕ ኣሎ እዚ ትግራዋይ ነዞም ኣብ ሽረ ዘለኹ ነገርካ ሻዕብያ እንድሕር ዕድል ረኺቦ ባዕላ ኣትዮ ክትቀትሎም እያ ፅባሕ ትግርኛ እናተዛረበት ከምቲ ናይ ተጋሩ ላሂጃ እናተዛረበት ክትቀትሎም እያ ቪድዮ ክትሰርሕ ትፍትን እያ ምክንያቱ ኤርትራዊ ንብረት እዩ ነዚዩ ንብረት እዩ ወዲቑ ይጥፋእ ገለ ይጥፋእ ኣይገድሶም ስለዚ ኣብቲ ሻዕብያ ሒዞሞ ዘሎ መሬት ናይ ትግራይ ኤርትራውያን ተተረኺቦም ኣኪቡ ከቃፅሎም እዩ ዘሎ ነቲ ፖለቲካዊ ሃልኪ ዝብል ነቲ ወዲቕዎ ዘሎ ተሳዒርዎ ዘሎ ፕሮፓጋንዳ ክብል ዋላ ከምቲ ናይ ተጋሩ ፕሮፓጋንዳ ገይሩ ክቐትሎም ይኽእል ይብለካ መቃብር ስዋእት ኣፍሪሱ ባዕሉ ናይ 20 ዓመት ፕሮፓጋንዳ ሰሪሑ ገዛውቲ ፍሪሱ ባዕሉ ፕሮፓጋንዳ ሰሪሑ መራሕቲ ዝነበሩ እዮም ነጊሮም ንሶም ዝመርሕዎ ኣሃዱ መቃብር ከም ዘፍረሰ ስዋእት ዓፅሚ ገለ ዋላ ሓንቲ ይኮነን እዚ ስለዚ 800 ዓመት 1000 ዓመት ተመሊስካ ኣብ ታሪክ ድዩ ኣብ ፅሑፍ ኣብ ኩሉ ናይ ትግራዋይ ስነ ልቦና ኣብ ምቕባል ጋሻ ኣብ ምድሓን ሰባት ኣብ ምዕቋብ ካልኦት እምነታትን ካልኦት ዜጋታትን ዝፍለጥ ስልጡን ህዝቢ ንምሩኻት ንደቆም ዝደፈሩ ምሩኻት ማይ ንኣፎም ገዲፎም የማይዘስትዩ ሻዕብያን ብልፅግና ንሪኢናዮም ሲቪል ዝተኸደኑ ማሪኽናዮም ኢሎም ይበሉ ሕራ ቀቲሎሞም ግን ኣለዉ ካብ በዓል ስወደን ዝማርኽናዮም ኣምሓሩ ጥይት ሓንቲ ጥይት ክንደይ ሰብ ተቐትል ኢልና እስኮሜሳ ገርና ቀቲልናዮም ይብሉኻ እዚኦም እዮም ስለዚ ዝኾነ ኤርትራዊ ክቕተል እዎ እዚኣ ናይ 1986 እንዳሳን ሓደን ዝነበሩ ኣሃዱ በዓል ሳቶም እዮም ሳቶም ከምኡ ገይሮም ኣቢሎም ኣሎ ብታሪክ ሳቶም ከ ኣለካ ነብሽ ወደን ሕጂ ዋላ ወዲ ሱሳን ገለን ኮይኑ እንዳሰሓቐ ይዕሊ እንታይ ዶ እግሪ ዋላ ሓንቲ በቃ እንዳሰሓቐ ከምዚ ጅግንነት ዝገበረ ምዚ ማዕበል ዲ ዋላ ንፋስ ዝበሃል ወዲ ኣሎ ምስኡ በቃ ዝዕለሉ ቲካ ጅግና ገለ እዩ ስለዚ ዘይሰብኣውነቶም ዘነፀሩ ሰባት እዮም እዚኦም ትግራዋይ ከዓ ሰራዊት ናይ ወያነ ከዓ 7-8 ወርሒ ገይሮም እኮ ምሳና ኣብ ጦሮና ባረንቱ ኣብ ቁርደት ሰንዓፈ ኪድ ዶብ ዓዲ ኋላ ኤርትራዊ ትሕቶም ነይሩ እኮ 9 ወርሒ ሙሉ ንስኻትኩም ኣብ ትሕቶም ኮይንኩም ናይ ስላያት ትሰርሑ ነይርኩም ዘይዳርጋ ዓጋመ ኢኹም እንዳተባህሉ እዮም ተቐቲሎም ሻዕብያ ምስኣተው ድሕሪ 9 ወርሒ ንዝኾነ ሰባት ቲኻ ተሓትት ትኽእላ
ጾረና ዝነብር ዲ ገለ ዝነብር ገዛውቲ ዝፈንቀሉ ተንዲነ ዝፈንቀሉ ክሳብ ኣስመራ ደቀ ምሓረ ዝወሰድዎ ባዕሎም ሻዕብያ ናይ ጾረና መዓፁ ኣብ ኣስመራ ኣብ ደቀ ምሓረ መንደፈር ኣይፀንሕ ኣብ ገሩስና ያገለ ይኮነ ፀንሕ ስለዚ እቲ ልቦና ናታቶም ንምድምሳስ ንምፅላም ዘይተገብረ ነገር የለን ድሓር ሕጂ ፀገም የብሉን 7-8 ሓይልታት ብሓደ ኮይኖም 8 ወርሒ ዋላ ሓንቲ ክገብሩ ወይ ከኣሉ በበይኖም ተፈልዮም ኣለዉ ሕጂ ሻዕብያ ብባድመላ እታ ሃፅያዊት ኣምሓራ ከዓ ብራያ ሰራዊት ገይራላ በበይኖም ይግጠምዎ ሕጂ እቲ ብልፅግና ሰራዊት ዘዝባሉ ተዘቢጡ ከይዱ የለን ደሲ ሓሊፉ ነው ከይዱ ስለዚ እዚኦም በበይኖም ሕጂ ይግጠምዎ ነዚ ሓይልታት ትግራይ ኣበይ ደው ክብል እዩ ክሪኦ ኢና ቴንክ ዩ ውፊሓወይ ቴንክ ዩ ካልእ መጨረሻ ኣብ ሊስት ወፂኻ ኣላ ቀዳማይ ካብቶም 14 ወፂና ዘለና ቀዳማይ ንሞት ተፈሪድካ ኣለኻ ሸየጥ ሃገር ናይ 380 ኤርትራውያን በዓል ኣባጃማ እያ መስለን ደሪሶማ ዛ ድርሰት ከምኡ ሪኢኻ ኣለኻ ወፂ ኣሎ ንሕና እኮ ኣካል ትዝሰዓርናዮም ኮይና ኣካል ሓይልታት ትግራይ ኮይና ንሳ ካልኦት እኮ ኣካል ናይቲ ትግራዋይ ኮይና ኣካል ናይቲ ህዝቢ ኮይና ስዒርናዮም ኣብቲ ፀለመ ከዓ ኣካል ናይ ሽረ ክንከውን ባህርያዊ ሎጂክ ዋላ ሓንቲ ቅጅት ዝብል ነገር ኣይኮን ንሕና ፖለቲካ ኣይተጋገናን ሰብኣውነት ኣይተጋገናን ሞራል ኣይተጋገናን ልቦና እውን ኣይተጋገናን ስለዚ ኣካል ሓይልታት ትግራይ ኮይና ኣካል ህዝቢ ትግራይ ኮይና ዲፕሎማስያዊ ገንዘባዊ ሞራላዊ ገሊ እናገበርና ፀኒሕና ስለዚ ትግራዋይ ኣብ ዝስዕረሉ እዋን ኣብ ዝዕወተሉ እዋን ኣካል ዓወትና እዩ ኣብ ዝፅለመሉ ኣካል ግዳይ ፕሮፓጋንዳ ሃልኪ ኣብ ዝኾነሉ ከዓ ኣካሉ ክንከውን ባህርያዊ ስለዚ ንሕና ብጥፍኣት 4 ሚልዮን 5 ሚልዮን ህዝቢ ንሓቶም ኢና ፅባሕኑ ብዕንወት ሓንቲ ባሕርን ወርቅን ዘለዎ ሃገር ክንሓቶም ኢና ፅባሕ እዚኮ ወላ ሓንቲ ኣየናይ ዲክታተር ኣየናይ ኣፍሪካ ሙሉእ ክንገዝእ ኢና ዝብሉ ነበሩ በዓል ኢዳሚን ዳዳ በዓል ቀዛፊ በዓል መንግስቲ ሃይለማርያም ከማ ናይ ነበሩና በዓል ተሳዲዶም ገሌም ኣብ ስዑድያ ገሌም ኣብ ዚምባብዌ ተደርብዮም ማለት ስለዚ ዘይድርበ ስርዓት ዘይድርበ ዲክታተራዊ ሓይሊ የለን 100% ነዚ ጉዳይ እዚ ግን ዝሕተተሉ ኣካል ክህሉ ባህርያዊ በዚ ጥፍኣት እዚ 380 ገለ ካብ ሽረ ምፂና ክንዛረበሎም ኢና ፅባሕ ምስ ማሕበረሰብ ዓለም ተራኺብና ምስቲ ዩኤንኤችሲአር ተራኺብና ፅባሕ ከነሕፍሮም ኢና ብስክሪ ነውፅኦም ኢና ተማም መፀበይ ነቁታ ዘሎ እንታይ እዮም ኮይኑ እንታይ ይጋጢሞ ምክንያቱ ሓንቲ ስእሊ እኳ ከምፂ ይከኣሉ ሓንቲ ዝተረድአት ስድራ 380 ማለት እኮ ብናይ ዓድና እኮ ሓንቲ ማእኸላይ ገጠር ማለት እኮ ሓንቲ ዓዲ ፀኒታ ሓዲራ ማለት እኮ ሓወይ ወይ ሓፍተይ ዝብል ከማስ ከምፁ ይከኣሉ ንኣዲስ ኣበባ ደው ኢሎም ከምዚ ኮይኑ ከምዚ ኣዲስ ኣበባ ሽግር ዘጋጠመ ሰብ ክትረክብ ትኽእል ኣብ ስደት እዞም $100 ክሰደልካ በቃ ከምዚ ኢልካ ተዛረብ ኢልካ ሓንቲ ስክሪንሾት ክሰደሉ ትኽእል ንዓ ኣፅሚዑ ክዛረብ ይኽእል ገዛ ክራይ ክከፍል ናይ ናብራ ሕቶይ እንታይ በቃ ስለዚ ሊስታ የውፅኡ ገለ ማእስቲ የማውፅዮምና ቀደም የማውፅዮምና ግን ፀገም ዘለዎ ይኮነን ንቃለሰሉ ፀናሕና ዓላማ ተዓዊት ኣሎ ዝተረፈ ዕላማ እውን ክዕወት እዩ ሃንደበት ኢና እቲኻኒ ኦኬ ቴንክ ዩ ፊሓወይ ቴንክ ዩ ይቀኒየለ ቴንክ ዩ ስለዚ ካብቲ መሰረቱ እዚ እዩ ኣነ ግን እንታይ እዩ ኩሉ ግዜ ልዕሊ ባዕልኻ ንኣብነሲ 47 ሰባት እዚ ሕጂ ኣብ ሰሙን ኣይገበረን ኣብ ላምባዶ ኣብ እንታይ ዝበሃል ናይ ቱኒዝያ ሰብ ጥሒሎም ኤርትራዊ ኣይኮኑ ድዮም ብዛዕናቶም ዳ ዝዛረብ ሰብ ኣይተረኸበን ሕጂ እንታይ እዩ ነቲ ዝኸሰርካዮ ዝፈሸልካዮ ፖለቲካዊ ኦልድ ስታይል ንዑ ንምፅጋን ትገብሮ ሃነፍነፍ ቦታ የብሉን ዳሕርቶም ደንብያውያን ርእሲ የብልኩምን ፈልጥ እየ ኣነ ሓደ ግን ኣሎ ብደንበ ተቃውሞ ተመሲሎም ኣብዚ መፅኦም ብታሪክ ናቶም እንዳተሰሓቡ ዝነብሩ ብሓሶብ ጥራሕ ዝነብሩ ሓንቲ ኣእምሮ ዘይብሎም እሳቶም ክትደናገሩ ዳሕር ኤርትራዊ ፍሉይነት ዝገብሮ ካብ ዓለም እንታይ ኣለዎ ንዓኻትኩም ፍሉይነት ዝገብረኩም ካብ ዓለም ሲ እንታይ እንድሕር ትግራዋይ መይቲ ሰኻትኩም ክትመቱ ምዃንኩም ትፈልጡ ክህለኩም እሞ ዓድኹም ኣብ ዓድኹም ዘይኮነ ዓድኹም ገዲፍኩም መፅኹም ተብቅዑ ኣድወት ሓደ እንዲያ መእታዊ ኣብያትኒ ከመይ ኣምስኺ ኣብኒ እቲ ናተይ ፀገም እዩ
نو أبين بس يطرح قصدي كان السيستم متشيل لندي عادة نص ريكوست تصير كلكي مقبل أبيني اوكي مبار اوكي مو الو دي ولا وديك هلو ليتس جو هلو اوكي انا اللي بمجمريا نقول قراتي ثانك يو سو ماتش كلكم ما بسمعت مالتي لما عدي جون صبوق مدب نيرنا كمدب قال سبعت هلو جون محازاخ نمتاي تصرف معاديو جون قول عيكون انا نسمعته ስለዚህ እዚህ ስዕል ካዘይኩን ዘረባዩ ተራእዮ ሓሳቡ ብዝተረድኦ ደስ ዝበለ መንገዲ ክገልጽ ኣይኮነን ብዘረባ 30 ዓመት ከማን ደምና ሰቲኹምና ከማን ንሕና ሓንቲ ይበልናና ብዘረባ ሕለፈልኩም ከማን ኦኬ ሕጂ እንታይ ክብል ደልየ ብመጀመርያ ደረጃ እዛ ክትከይድ ዝቐነየት ንፈስር ኢና ያ እንዲና መሳርሒ ናይ ህግደፍ ኮነ ኢሎም ባዶ ሰለስተ ናይ ህግደፍ ዝገበርዎ ما زعلموا علم مخانو وديت مخانو حسد مخانو حق زي بلو تصليم حسد مخانو كو انا مجمريا تزاريبه حسد مخانو حجي ني عقل تصبت اتعبايتا بسانو عوض ادو اسكو تعري الله مثلا اسكو تعري الله مثلا اسكو باسك حدا بين بز خطفاك تعري الله مثلا حدا سبك او تدليل لخجي اسكو حجي እንዴ ወደ ሐለቃ ነገር ነው ወደ ሐለቃ ሳይብላተን እስከ ጀመሪያ አንፍትና ምናልባትና ክስያት ተመለሰት አደነው ስለዚህ ታይዙ ዘልሁ አነ ካብሱም መሰረቱ እዝን ሆደ ዘልና እስከ አድ ሕጂ ሃይበልኒ እዝን ሆደ ዘልና አካይዳ ልክ አይኮነን አልዕላ ቢልካ ዘይ ሰኻት መስል ሕሉፍ ኤርትራዊ ሞት ማሊ ታሪክ ዘይነበረካ ነዛ ኤርትራ ትባሃል ሃገር ንዓግበረላ ተባሃይካ ቂልማ ድምጽ የለን ዲዩ ተኽሊት ሃዲምካ ዘኸድካ ሰብ حجي العلي ارتاو هنكا بهزبي ارتاح شكت تحدى اسكا عد حجي هوب ناتي ولا حمتي يلا ابي ابي ادون اطرح بزوتوي ابيني وا ده قبر ماني زي قالوا خوينا هذا كمبيوتر مالتي I think so أبيني أنا عاد بس يطرح بس نعم أدون عنده بس تو وجهه بليس أسمعنا هذا لا مثلا أبين له بس أبين له نعم بس تو كذا أطرحته أبين له أبين له أدو نعم بس يطرح بس دولار كذا تقبلني هو بس راح نويت ليتس جو اوكي ازي اخنا انتي بو قبل بقى مولو معاد تزاريبنا ربريبنا وريحنا لكم بقى حنقولنا راسنا نكسب زور فليت زموتاسي الناس مع قوره الى موجون اذا كون الكا زغبر زلو انا فليت اخصيق ان دحري لاسي تصبق ولا تقنعنا فلت كون دحر فليت اخصيق اي لكاسي تقنع كم دي كون تغبروا لهنا فلت كو كتصيق نحر دلس نعتعري الكا نخعري ايكني انا كنت تزغرمني نايز جورجيا دي قال زبحال حدا حاونا انا جورجيا بدعم يخبري اني رقد بحجي امنا اذا حلف امنا ليبيا ون بزحت حقاقا كيسنا نيرنا انا مالت بزح بسباسات كيرنا اب ليبيا زنبر اخواتنا ገንዘብ نخنقبلهم قلمله بزح بحانسا نستوسن غزي بينا نيرنا مالت اذا نايت مال دراما كن اب اخلو انا قباب يعني من تايتلكا اتهزبنا خغانازب انت تجمر نيرو اتهزبنا تزغانازب نيرو وي تهزبنا سي انت زديب زور نيرو مجمريا درجه حجي ابዛ ሰዓት እዚኣ ኣብ ትግራይ ኢንተርኔት ዝበሃል የለን ኮኔክሽን ዝበሃል የለን ወላ ሓንቲ ይኹን ቴሌፎን መስመር ዘየለሲ ከመይ ገይሮም
ምሕያክን እዚ እንታይ ዝበሃል እዚ ፖሊስን ክትኮኑ ኢኹም ክትበከሉ ኢኹም ክትሓሙ ኢኹም ቶም ደላይ ትፍትሑ ትበሃሉ ወይ ዕላማኹም ኣመፅሩ ወይ ምስግዳፍ ተጠርነፉ ንዓና ግን ኣይትመዓንቀር ኣይትኩኑና ኣነ ካብቶም ህግደፍ ንላዕሊ እቶም ደላይ ትፍትሑ ካብ ዝርፍዎ ዝኮነይ ገሪምኒ ዘለኹ ነግረካ ደላይ ትፍትሑ ኣለዉ ኣነ ክሪኦም ንቀለኹ ብቐዶ ቲክቶክ ብቐዶ ፌስቡክ ብቐዶ ዩትዩብ በቃ ገሊኣ ገንዘብ ትእርላ ተባሂላ ገዚኣ በቃ ኣቴንሽን ሲከር ምስም ህግደፍ ኮይኖም ኣለዉ ደላይ ትፍትሒ በቃ ኤርትራውያን ሕዋትና ተቆጢጦም ስምዑ እንደክነግረኩም እዞም ሻዕብያ ኣትዮም ሰልማ ካብ ብክሃርሞ ከለዉ ትግራይ ወሪሮምሲ እዚ ህዝቢ ዝፋሕ ምስ በለ ኣበይ ተሓቢኡ ፀኒሑ ሸሞንተ ወርሒ ሙሉእ ኣብቲ ከብዲ ህዝቢ ትግራይ ኮይ ተሓቢኡ ፀኒሑ እዚ ህዝቢ እዚ እቲ ህዝቢ ኮይ ዕቂብዎ ፀኒሑ ገሊኡ ዓቕሚ ዘለዎ ዝካረ ተኻርዩ ገሊኡ ድማ ዓቕሚ ዘይብሉ በረኻታት ምስቲ ህዝቢ ዓዲሙ ኣብቲ ህዝቢ ዘይኮነ ተዓቂቡ ፀኒሑ ኣበይ ተሓቢኡ ፀኒሑ እንታይ በሊዑ ቆፅሊ ምሪንዳ በላዕ ኣሎ ስደተኛታትና ማዓስከሮም ተሃሪሙ ቆፅሊ ምሪንዳ ይበልዑ ኣለዉ ወይ ንኣነ ክበክ ኣለዉ ጋሽዑ እንታይ ኮይኖም ህግደፍ ወፂኦም ዘይተዛረቡ ሽዑ ህዝብና ጠምዩ ኩናት ኮይኑ ንዓለም ለኸ ሕጊ ንዛረብ እዩ ዳ ጆርጆ ሽዑ ዘይተዛረበ ሽዑ ዳ ዘይተዛረበ ቆፅሊ ምሪንዳ ንበልዕ ኣለና ኣብ ሓፍተይ ኢለን እንዳኸኸያ ደው ኢለና ሌላ ኣነ ቪድዮ ሰሪሐ ክበክ ከለኹ ላይ ናይ ትግራይ ኩናት ምስ ተጀመረ እንታይ ኮይኖም ዳ ሽዑ ገንዘብ ዘይዋፅኡ እንታይ ኮይኖም ዳ ሽዑ ስደተኛታትና ደይብሉ እዚ ግን ድራማ እዩ ክነግረካ መጀመርያ ደረጃ ጆርጆ እንድሕር ደላይ ፍትሑ ኮይኑ ከምዚ ዓይነት ደላይ ፍትሒ ኣነ ኣይፈልጥን እየ መሳርሕቲ ህግደፍ እንድሕር ኮይኑ መሳርሒ ህግደፍ ተኮይኑ ድማ ነቂሕና ኣለና ካልኣይ ነገር እዚ ህዝቢ እዚ 20 ዓመት 22 ዓመት 10 ዓመታት ካብ ዝተቐመጠ ህዝቢ ህዝብና መሪርዎ ምንባር ሲኢኑ ብዓዱ ክመት ሲኢኑ ብዓዱ ተጎሳቂሉ ጠሚዩ ናፅነት ሲኢኑ ተሰዲዱ ዕቁቡን ኢሉ ተዓቂቡ መፅኡ ዩኤንም ደብልዑና ነይሮም እናበልካ ሕጂ ብድዐ ህግደፋውያን ግን እዞም ስደተኛታት እዚኦም ተረፍ ናይቶም ኣብ ላምፔዱዛ ተዘቂቕና ሬሳና ደይነጥዐ ኣብ ሳንዱቕ ተዓሽግና ዘለና ሓመድ ዓድና ዝተኸልከልና እናቶም ተረፍ ምዃኖም ክነግሮም ደሊ በዚ ገጣም እዚ ካብቶም ኣብ ላምፔዱዛ ደለዉ ሰለስተን ኣብ ባሕሪ ተቃፂሎም ኣብ ጥልያና ካልእ ተዓሽጎም ደለዉ ናይ ኣፍሪቃ ስደተኛታት ተባሂሎም ኣብ ማእከል ባሕር ቃልቃል ዝበሉ ወገናትና ንዕኦም ዳ ዘይተዛረቡሎም ህግደፍ ነቲ ሬሳታት ዓዲ ጥልያን ደሎ ዳ ሬሳታትና ዳ ዘይዛረቡሉ ዓዱ ከኣቱ ዳ ሰለማዊ ሰልፊ ደይገብርሉ ዓዱ ከኣቱ ዳ መንግስቲ እንተልይዋ ኤርትራ ናይ ብሓቂ ኤርትራ መንግስቲ ተለዋሲ እዞም ዕሸላት እዚኦም ሓመድ ኣዳም ደይለብሱ ዳ ዓዶም ኣትዮም ክንደይ ዓመት ኮይኑሉ ኣበጋን ሬስኦም ኣብ ፍልሖ ተበሊዑ ሳንዱቕ ከሎ እንተ ኮይኖም ዳ ብዛዕባኦም ደይዛረቡ ግደፈርሑ ከይከድና እንተ ኮይኖም በዞም 47 ትማሊ ዝጠሓሉ ደይዛረቡ ግን ድራማ ኣብ ልዕሊ መን ኣብ ልዕሊ መን ብዋጋ መን ትብጆን መን ብመን ብዋጋ መን ንሕና ዳሞ ቦረቶ ኮይና ሒዝናዮም ሕጂ ምሕለፍ ዝበሃል እኮ የለን ብመን ወዲ መን ካልኣይ ነገር ኣብ ትግራይ ሰላም ዘይተረኽበ ህዝቢ ትግራይ ዘይጠዓሞ ህዝቢ ትግራይ እኮ ኣብ ገዛእ ገዝኡ ኣብ መረበቱ ኣብ ዝዕቆቦ ህዝቢ መርሓባ ወገነይ መፂኻ ዲኻ ኢሉ ማይ ስሑሉ ደስተ መንፀፉ ዝሃበ የን እኮ ህዝቢ ትግራይ ተቐቢሉ እንጌራ ብሊዑ ማያስ ይዕሪፍ እኮ እዩ ናብ ካምፕ ትሰዶም ነይሩ መጀመርያ ዝቕበልዎም ግን ጓሶት እዮም መጀመርያ ዝቕበልዎም ግን ሓረስቶት እዮም መጀመርያ ዝቕበልዎም ግን ዕንጨይቲ ዳኣርያ ዴታት እየን ኣይኮነን ድዩ እቲ ጓሳት እቲ ሓረስታይ እቲ ገባሪ ተቐቢልዎም ዞም ቀዳዓት ሕጂ ፈቐዶ ካናዳ ፈቐዶ ኣውስትራልያ ብዋጋ ትግራዋይ ኣትዮም ኣብዚ ሕሉፋት ኤርትራውያን ልዕሊና ሕሉፋት ኤርትራውያን ኮይኖም ንብዓት ሓርገፅ ክነውዕልና ግን ኣይነፍቅድን ኢና ተረዲእኩም እዚኦም ደለይቲ ፍትሒ ትበሃሉ ለቋምፅ ወሸልኽ ከዓኒ ወይ መርገፂኹም ኣነፂርኩም ምስ ህግደፍኩም ተፀንቀቑ ኪዱ ረሓቁ ኣይንደልየኩም ኢና ደቂ 2,000 ንሕና 10,000 እንድሕር ደኣ ፅሩያት ተቃለስቲ ጨካናት ተቃለስቲ ዕላማ ሒዝና ንቃለስ 10,000 እንድሕር ደኣ ተፃሪና ወፂና እኹላት ኢና ንስርዓት ዝኻብ ስሩኽ ንምሕዎ ትጨከና ንሕና 10,000 ትጨከነ መንእሰይ ኣኽለይ ነዚ ሂትለር ስለዚ ጥራሽ ንሪኤኩም ኣለና ምስ ህግደፍ ክትደናገፁ ህግደፍ ዝሃበኩም ኣጀንዳ ክሰርሑ ንሪኤኩም ኣለና ኣብዚ ሰዓት እዚ እቲ ዝበለፀ ዕድል እዩ ነይሩ ዝሕጂ ግዜ ሰዓት ንሕና ኤርትራውያን ብወለንታና ተመዝጊብና ብወለንታና ንባይታ ክንወርድ እዩ ዝግባአና ኣነ ዳላ ዘኹላ መልሓስ ወያነ ባይታ ኸሊኣትና ወያነ ምሕለፊ ኸሊኣትና ወያነ መቃለሲ ኸሊኣትና ኣቲና ከይንግምጥሎ ቦታ ኸሊኣትና ወያነ ትብል ነበረት ውድብ ዳኣቤላ ተኹላ ኣዕትብል ትውዕል ነበረት ሕጂ ኣብ ቆብሽጣ ኣትያ ኣብ ኮበርታ ኣትያ ሃምበርገር ናበልዕታ እዚ ሕጂ መመኽና
بتعم سيحو بواقامن من ودمن بواقامن اتقبنكم سنابانا بعد وجه تقبر وقبن سنابانا بعد فيليبوس تقبر وقبن سنابانا أبواتكم تقبر وقبن سنابانا بواقامن نحنا فقالستينا دمس حزبنا إنا كمان انت جراد ما أبقدم حزب إرترا أبقدم حزب تقراي بقبلنا حزبنا يفردنا حارنت خوني حزب إرترا حزب تقراي أبسي أبوتاتي أبدل كانيها أبسي أبوتاتي قبل جيركا خايد زخلتي حزبي نحنا أفردي أقربنا نتوم أكتيفيست قلنا وي بأكتيفيست دلنا أميديا بأكتيف قلنا مسكانوسو سبيشال خابنا أسيوم زعابين بفلتات زعابين كلهم مرحتنا يخونوا وفياتنا يخونوا تقادلتنا يخونوا ميديا تقادلتي قدسات إرتراويا تفتكر نبعثوا في رأسنا متنا نتم زلونا قروب مهورات نتم دنقحوا نتم من إساي زنقحوا نتم نقح دول مرحتنا إلا نقدميتنا مصعم دلنا رأسنا متنا نعنا نمقطقات أرقيت شماق اللي ودي 9 عامد أسلطان من نواح تباحيلو حقوقوني زقبار شقاراكت أنا محلف يا بلي كنا حلفهم قايا بلنا جورجا دما يقريتها كحطتالو نهزبي إبترا نهزبي تقراي يقريتها كحطتالو مغنياتو دي تتصي حصو بانفليت إذا حصو زنباس للزرقحي أبلي بقى زناي ليبيا قول له بحنسا مش أدون تزي تزاجي بحنسا بصرحون يركم مش زناي ليبيا ناي سدتنيا تات حق ذا لو قالن دا ولا ندس هو حجي ريح أبو خما تصابهم كي جبروا نتوم سرح لهم هاللغو زبالت معرف كي جبروا له مصحفتيو يأكل كنزيلا نتخيلان كنزيلا قديمكم مع أنتهم عاديكم فقدكم براد قديمكم دمانتهم براد توكسكم تقولوا عنا تاديركم تقولوا حباري تقولوا أكار سراوي تنبركم أكار حاكم تنبركم كنا منا تنبركم متعجز تنبركم whatever 4 غراش كل تقولوا ورادوا بايتا ورادوا منكم وطلكم أجلس إيكا دربان أدو إرتراوي أوردلين قد حسب الله صغي كابتدت كودو عبيس حجي اوكي ثانك يو ادو حزب
اوكي ثانك يو عبد الشكر ثانك يو ስለዚህ እንታዩ ካብቲ መሰረቱ በዚና ንኸይድ ናይዞም ደላሎ ሓራጦ ብሽም ህዝቢ ኤርትራ እንዳሸቀጡ ገንዘብ ከዓብቱ ደልዮ ከም በዓል ጆርጆ እዚ ወቶ መልሶ ዝበሃል ዝምሉ ብርሃን ተመሶ ኣብ ሆላንድ ዘሎ እዚኣቶም ረኣይዎም እዚኣቶም ሓሰውቲ እዮም ምስታ ኣብ እስራኤል ዘላ ሓንትላ ውድብ ሓድነት ዶ ኤርትራውያን ገለ ትብል ናይ ሓደ ጉጅለ ዝኾነት ናይ ሓደ ዓዲ ናይ ሓደ ቁሸት ዝኾነት መለይ ዶ ዋላ ገለ ትበሃል እሳቶም ኣብ ካብ ህግደፍ ዘይከዱ ሕብረተሰብ እዮም ምስ ህግደፍ ተፀጊዖም ዝነብሩ እዮም ካብ ስር መሰረቱ ግን እዞም ትማሊ ሕሊፍኩም ንሓርገት ዝሃብኩሞ ንህዝቢ ኤርትራ ብፍላይ ከዓ ኣብ ዘደይዋን ኣነ ተዛረብኮ ቪድዮታት ይስምዕዎ ሕጂ ወያነ ትምት ትብልሎም ህዝቢ ኤርትራ ትምት ትብልሎም ወያነ ኢሳያስ ኣትዩ ናብ ትግራይ እንድሕር ኢሳያስ ኣትዩ እቶም ቀዳመ ታርጌቱ ተጋሩ ይኮኑ ቀዳማይ ታርጌቱ እቶም ንዑ ተቃይሞም ኣብ ትግራይ ዝቕመጡ ዘለዉ ኤርትራውያን ንዓቶም ኣሲሩ ልዕሊ 20,000 እኮ ካብ ትግራይ ወሲዱ ልዕሊ 20,000 ኤርትራውያን ገፊፉ ወሲድዎ ካብ ትግራይ ካብ መቐለ ካብ ዓድዋ ማዓስከር መዓይኒ ኣብ ማዓስከር ዝበዓል ሽረ ወሲድዎም እኮ እህሪቑዎም ኣብ ጋሲትዎም ቆይ ተዓተት ትሸኻትኩም ኢኹም ሕጂ ሕሉፋት ኤርትራውያን ኮንኩም ኣይትብሉ እንድሕር ኤርትራውያን ይቕተሉ ኣለዉ ተኮይኖም ካብ ተጋሩ ኣይበልፁን እዮም እንድሕር ተጋሩ ደሞም ደም ከልቢ ኮይኑ ኣብ መሬቶም ኤርትራዊ ኣብ ትግራይ ደሙ ደም ከልቢ ኸውን ኣይግድን እዩ ምክንያቱ በዓል መሬት ወደባት ኣብ ትግራይ ደሙ እንዳተሰተየ ኤርትራዊ ካብ ዓዲ ሃዲሙ ኣብ ትግራይ እንተመተ ኩሉ ሓደ what the difference ወላ ሶም ሕሉፋት ኢኹም ብሉጣት ዜጋታት ሕሉፋት ካብ ዝገርመኩም ኣብ ዓለም እቶም ዝሓሰብኩም ንስኻትኩም ኢኹም ሓንቲ ኣረጊት ሰበይቲ ካላ ሓንቲ ኣረጊት ሰበይቲ ብቐዳማ ሸድ ገይረልኩም ነይረ እዘን ኣረግቶት እዚኣተን ኣብ ዕድሜን ሙሉእ ምስመታ ማለት ክንዲ ቤተክርስትያን ከይደን ሳለማ ገለ ከይደን ሳለማ ነዚ መንእሰይ እንታይ ዝገብሮ ፅሊ ጥራሕ እዮም ዝምህሮ ፅልኢ ጥራሕ እዮም ዝምህሮ እዛ ሰበይቲ እዚኣ ካብ ዝገርመኩም ኣረጊት እያ ኣረጊት ብጣዕሚ ኣረጊት እያ እንታይ ትብል ትግራዋይ ቀደም እንዳለመነ ከሎ ተረፍና ኢና ነብልዖ ነርና ሽቃቕና የፅርየልና ገዛና የፅርየልና ተረፍ ኣብልዕና ኣብቲ ንሕና ንሸኖ ሽቃቕ ኣብኡ ማለት ንሻ ጎዛ ወይ ከዓ ገለ ሂብና ነደቁሶ ኣብኡ ዝድቅስ ምሳና ሰብ ኣይኮነን ሕጂ ተጋሩ ሰብ ኮይኖም ምሳና ክወዳደሩ ከምዚኣ ትብል ዘላ ዛ ሰበይቲ እዚኣ እዚ ንበዓል ሃየንታይ ነዚ ሕብረተሰብ እዚ ስካብ ክንደይ ኣከም ዝውዲቕዎ ዘሎ እቲ ርእሲ ህዝቢ ኤርትራ እቲ ርእሱ ኩሉ ግዜ ፌል ስለ ዘበለ ማነሲ ርእሱ ስለ ቋፀ ስለ ዘይከኣለ ኣብ ዓለም ትዝሓሰረ ሕብረተሰብ ስለ ዝኾነ ክምካሕ ጥራሕ እዩ ዝነብር ትምካሕ ተኻስጋብ ክንደይ ንዓኻትኩም ኣውዲቕኩም ከም ዘሎ ፍለጡ ንተጋሩ ክንዲ ሕፃብ እግሮም ኣይትመፁን ኢኹም ብመልሓስ ክትመፁ ትኽእሉ ኢኹም ዓድኹም ገዲፍኩም ተሰዲድኩም ሕጂ ስደት ስለ ዝነውሓካ ንዓድኻ ትምለስ እንድሕር ደሊኻ ንግደፍ ተደጊፍካ ቱለይ ደውጊኻ ምክንያቱ ኣብ መውዳቕ ህግደፍ እዩ ሕጂ ህግደፍ ኣብ ዝወድቀሉ እዋን ኢኻ ትድግፎ ዘለኻ ቀደም ክትድግፍ ነርካ ቅድሚ 10-20 ዓመት ሽዑ ደጊፍካ እተኾን ነርካ ምተመላለስካ ሕጂ ግን ኣብ ዘ ኤንድ ኦፍ ዘ ታይም ናይ ኢሳያስ ኣፈወርቂ ምንባርን ዘይምንባርን ሕቶ በፂሑ ሕጂ ዓድኻ ስለ ዝነውሓካ እዞም ስነ ጥበብ ዝበሃል ራእዮም እቶም ሙዚቀኛታት ናይ ኣስመራ ርእሲ ዘለዎም ንዓዶም ክምለስ ስለ ዝደልዩ ሕብረተሰብ እንዳተጨፍጨፈ ካብ ሕብረተሰብ ገንዘብ እንዳወሰዱ ከለዉ ነዚ ጉዳይ ይሰርሑ ኣለዎ ማለት እዩ مرحبا سامي سلام سامي كم يالله هو بتي فيديو ده قبل الكامل انت انك سايق اوكي تا فيديو قبل او اوكي ليش قبل اوكي دمت وش قبل لا يا يتحزنك اوكي سامي كحتى كان دي كحتى كان سامي أنا بزي أحجي تزمساتني تتزارب أزلها عندها ناي جورجوم تخير لها مدت ويزربا أنا عنتوي نسألت أنا وين كميون دويلو لي كميون تزاربنا نفلتنا بزعبا زبدايزي مجمرة سبزي بعلهم يتعبابي ولو دحرايك أتصبح غيرهم قارين تخوزيهم ردي هاني إذا سبزي أول سبعة مسألة تتابعي أيقونة برافو كلها نفضل أنا إني نزاس ذات حج تغيير زلا بسربانا بشمقاليا بجمرة تا
سربانا يلوالو تاسارات بحال قاليا ترديخاني بشما يجيرو نتي تخاتلو نتي محبة بجمرة خرداكم زلو كلهم إذا بدأ يزخجمر كله أنا حناينا أبزي لعلي شو موانتا جيزي تبايسنا شو موانتا جيزي عاريقهم ناس كل عالم كله إرتراو الفولتو مستيري زي ما تسي زحبا يكون المالج سلام انتا يوت نجرتني بتيل كانيا جورجو سعادات من كوينو تردي خاني نخد عزو عجزي متشو صبو تعمسك جن بتعمى أجندة زلو سب حدا جنيا سبي زي نسخ مسل زدلي كرم حجنا عايز تذكروا تقولكم كاب أمريكا متيوم اير فورس متيوم كرحنوهم سلزغونو بقى تحبري لنا بشعو أثناتي لايف مسل تخوه استزار بس يحكم ما تخونكم تذكروا تقولكم كاشر بين كاشر سب استقاط صلوا اللوز قرارات كالو سامي يا غريتا بزز اني وصل له خفتي وش تجزا اوكي لا خلنا كاري بصراحه زلو خير ابكشر بين كشر لان اسرا ارتران حواتنا كموت تخلو ها انا اعمل لنا مسيو صار ركب سلازلني ناب زاويه يطعموا ميلو لافتي مقدقتن مچفچفن زلو بوتا ترديخاني مستي اب بايتا زركب زنبره سمساري تزراريبو نهزبي بشدشت ميتي منسيات اب حدقا زودقين ير نتم شدشت ميتي بشماتهم بزرزر اشماتهم كله اب قدمناتي لايف زرقحيهم شعو بجاها عقب نزو قداي زقرو زلها جيجاي تباهيلو دحيمتين بقع حاريدو بقى طبقهم زلو يلو اندا تچفچفو اندا تقتلوا خلو مال سلازي سطرا ليك ولا توساقي نحنا نبزلنا جورجو إذا ترى كورسي لعلي عسر شوعته نتب بنتب استقمته جينا زي تملس حطه استحاتته حطه تطل لازم خي ملسه ترديهم بقول باب انا اوراجاكم هنا كم اوراجانا انا اكل 5 زون كم عايز اهرب من زلو إيلو تردي خاني كلم الله على تنت لنا زنبري ذكروته انا ذكر ندعي سلازي بدحيو مع الممهر اب كندا زقمت ممهر تخلي تزبال تخلي اب كندا زقمت قالو عزي عبسب سمع سب وراجا استنكفه كالن ساميلكا نقول لها انا معري ابزي ادمتي يميرو تحجزك الكا جميلكا سلازي حقاوي محبر علن تبزلخا مجمرا اساقي نز غدايا بكيسو اسي ابومبا بدحريخا نز كل نجر جنرال زغور ساميل سلازي انت يخا حقاوي تبزلخا حقاوي تلياتخا ورقتات ناتا حقاوي مسمرن همص طباي امص دحري حقاوي اب جيرمان كاريكاست بالمحبر مستغفتت عقرقراتي سلازي نحنا بتحقاوناتنا مسمر غيرنا ناب امريكا مس صحافنا اذا سبزي سرحو مالتي تردي هاني هو ما سالو ابدا غزا حقرو ناي مغب زهو بتكال ناي مغب عدالي زي تسرحو اب امريكا دحري نحنا نتي تكال تزاريبنا مستقايقنا يوم اتا شعوز زبلني كلها بس فيديو ام سند الله ساميل كاب سرحين كاب دقي ناساوغي قني دقي تاخبل عدل خمس غيرنا نعي كاب سرح كل نوي عامتات تبايلو مش مسكونه بحانتي يرقارم تبال عفتنا ترجمه غيرنا ازراري بمني دحان بقى بخمزينا دحان فينا لنا الا اردينا نتكال مس جاكسون مالتي اسرحيو تمريش نفسه اوكي حجي انا رزقلو غريفنا بخيت صنيحه صلاو مسلي لخا من يخاطب لهم تيو ازدي كان ذا تعبابي يزلو سلطنه رديهان سلطنه دقاقي خلخ سلطنه حونا انده غزي دقيمولو حجو اندقيمو تطابقوا سوا مسلات دول سلازي السبزي تطابقوا سوا مسلات غينو ورقه الله ورقه كارد الله اتا ورقه كاردو اتا حقاوي ورقه كوت وهبك الله كريكا سدلك تدليكا اتا كوت كم زانه كاريكاس كارد زلاتنا ناي اوروبا مولو ناي عالم مولو تبزلا انترناشنال كماسي ورقه الله توريا حدثوا بتبقى حدثوا لازم اي مدرسه حقاوي دازا ايكونت زي انا قبل سبعلو እሱ ሰበይት ንፈልጥዋ ትካልያ ኦኬ ሕጋ ወረቀት
የብሉ ናቱ ፌኪ ዝኾነ እዩ እቲ ድሓር ትትካል ብሽንጓል እዩ እቲ ትካል ዝፅውዖ ዘሎ ብናይ ጓል ይብለኩም ሌስ ወፂኻ ከይድካ ፀኒሕካ እንዲያም ቀፅል ሳሚ ኦኬ ረታ እቲ ቅድሚ ሕጂ እውን ይብለካ ኣለኹ እዚ ሰብ እዚ ሕጋዊ ሕጋውን ሕፅር ዝበለታ ታመልሲ ከምታ ንዓይ ኣነ ሪኢኻ ሕጂ ክሰደልካ እያ ታካርዲ ሕጋዊት ካርዲ ናይ ሰብኣዊ መስተል ተጣባቃይ ትብል ወረቐት ኣላቶ ድያ የብሉን ሕተትዎ ሓደ ካልኣይ ታትካለይ ማሕበረይ ሕጋዊት እያ ዝብል ተሊብ ኣብ ናይ ኣሜሪካ ናይ ሰብኣዊ መሰላት ዝተመዝገበት ድያ ዝብል ወረቐት ኣሎ ኢንተርናሽናል ወረቐት ካርድ ዝዋሃበካ ኮድ ኣብኡ ከም ተመዝገበትካ ዝኾነ ሰብ በጉግል ገይሩ ክረኽባ ክእል ኦኬ ስለዚ እዚ ሰብ እዚ ንህዝቢ ኤርትራ ዘታልን በትኻ ንህዝቢ ትግራይ ዘታልን ዘሎ ሰብ ኣንጻር ናይ ኩሉ ህብረተሰብ ዝንቀሳቐስ ተረዲኹምኒ ኣገልጋሊ ህግደፊ ኣቅዲመ ክረዳእኩም ተተረዲኹሞ ፅቡቕ ኣይተረዳእኹሞ ግን ሓንቲ መዓልቲ ክትርድእዎ ኢኹም እዚኣ ጥራይ ኣነ ክብሎ ዘለና ህዝበይ እዚ ሰብ እዚ ኣቴንሽን እዩ ዝደሊ ካልኣይ ኮነ እንታናት ምስጢር ኣቴንሽን እዚ ኣብ ልዕሊ ትግራይ ኣብ ልዕሊ ኤርትራውያን ተጋሩ ቆቲሎም ዝበሃል ወሬ ባዕሉ ዘምፅኦ ሕጂ ግን እንታይ ኢሉ ፅሒፍሎ ኣነ እዚ ሓሶት ምዃና ነጊረን መኒኻትሎ ማዓዛ ክኹኑ ካልኦት ክኹኑ እቲ ሪኢኻት ማ ዝዕገርገ ዝነበረ እንታይ እዩ ኣይቢድያ ትበሃል ካናቱ ቻነል ኣቲ ዛረበ ሳሙኤል ንምንታይ ከም ዝነበረ ኣነ ኢለዮም እየ ንኩሎም ቶም ቻነላት ኣለና ዝብሉ ዘለዉ ንነግሮም እውን ኣለና ኣቐዲመ ንዩኑስ ኣር ተን ኢሜይላት ትሰደልካ ከለ ወላ ባዕልኻ ሲ ዝኾነ ሰብ ተራ ሰብ ምስ ዩኑስ ኣር ተረዲኹምኒ ምስ ኣይኤም ክራኸብ ቀሊል እዩ ኢሜይል እዩ ብኢሜይል ተወኪስናዮም እዚ ነገር ትብልዎ ዘለኹም መጀመርያ ገበን እዩ እዚ ኹም ዝብል ዘሎ ገበን እዩ ብኸመይ ገበን እዚ ነገር እዚ እኮ ጃምላዊ ህልቂትኩም ኣጋጢሙ ትብሉና ዘለኹም ስለዚ እዚ ኢንተርናሽናል ሕጊ ናይ ዓለም ክሰምዑ ኣለዎ እዚ ሕቡራት ሃገራት ሰሚዖምካ ነዚ ጉዳይ እዚ ብቐጥታ ምላሽ ክብሉ ስለ ዝግብኦ ናብ ቅድሚ ናብ ውሽጢ ምኻዱ ንሕና ክንረጋገፅ ኢሎም ናይ ምሳር ኣረጋጊፆም ነቲ ኩነታት ምስ ረኣይዎ ኩሉ ሓሶት ኮይኑ ስለዚ ኣነ ብቐጥታ ሽዑ እንታይ ጌርና ማለት እዩ ናብ ሜዳ መፅአ እዚ ሰብ እዚ መጀመርያ እታ ሱርባና ትብል ዝፈረሰት ኣነ ብወቂዑ ኣብ ቅድሚ ህዝቢ ኣፍሪሰያ እየ የላን እዚኣ ሰብ ሕልና ነይራ እታ ሰብ ሕልና እውን እሳ ፈሪሳ ናይ ሜዳ ሽም ኮይና ክትደርፍ ካሪካስ ዝብል ማሕበር ኢንተርናሽናል ማሕበር ኣብ ጀርመን ካስል ተመስሪቱ ተወዲኡ ናይ ኤርትራውያን ተባሂሉ እዚ ኢንተርናሽናል ሕጊ ዘለዎ ወረቐት ዘለዎ ኣብ ጀርመን ኮይኑ ዝሰርሕ ዘሎ ትካል ኦኬ ኣመሓደር ትለዎ ናቱ ካይድ ኣለዎ ጃምቦ ዝበሃል ኣመሓዳሪ ንኩልዎ ወዲ ኣብ ጀርመን ተወሊዱ ዝዓበየ ኤርትራዊ ንዑ እዮም መሓድሮ ነቲ ኣነ ዝኸፈትኮ ትካል ተረዲኻን ስለዚ እንታይ ዝብል ዘለኹ ኣነ እዚ ሰብ እዚ ሓቀኛ እንተኮይኑ ሓቂ ዝኾነ ማሕበር ከም ዘለዎ ወረቐት የረክብ ሓደ ካልኣይ ሰብኣዊ መሰል ይበል ኣይሓሱ ሰብኣዊ መሰል ተጣባቃይ ትበሃል ከለካ እኮ ኩሉ ሕጊ ትፈልጥ ኢኻ እዚ ሰብ እዚ እኮ ነጃት ትበሃል ኣላ ኤርትራዊት ሓፍትና እዚ ብሪኮርዲ ብድምፂ ብስእሊ ኩሉ ምሳይ ኣሎ ምዛ ሰብ እዚኣ ኢንተርቪው እናገበርና ኣላ ከለና ነዛ ሰብ እዚኣ ሲ ጥራይ ነብስኹ ኮን እሞ ምእንትን ዩኑስ ኣር እንታይ ከም ዘጋጠመክ ንክትፈልጥ ኢልዋ ሓደ ቢትነስ ወይ ሓደ ወወ እዚ ሰነድ ዘለና ኣጁኻ ትሰክር እዚ ሰነድ ዘለና እዚ ጥራይ ኣይኮነ ታሪኹ ናይ ሰብ እዚኣ ይውዳእን እዩ ኣነ እዚ ስቕልካ ምፅላም ገደደ ኣይኮነ ኩሉ ብሪኮርዲ ብነጥቢ ሓደ ብሓደ ከምቲ ትማል ንህዝቢ ዘርኣኹም ኣብ ውሽጢ 4 ዝነበረሉ ትማል ጀት ናይ ከባቢ ሰዓት 2 ኣትያ ዝነበርኩ ልክ ሕጂ እውን ይብላ ኣለኹ ከማ ገይረ ከርእየካ ክእል እቲ ብሙሉእ ድምፂ ሳራ ኣይሞተት ኣይፀመመት ኣብ ምሳኻ ኣብ ዴንሃት ዘላ ተረዲኻኒ ምስ ሓደ ናይ ሓደ ቤተ መንግስቲ ዝርከብ ሰብ ኣራኺባትና ኣሕዋትና ከድሕን ንሱኸ ኣጋጣሚ ንሱ ፅቡቅ ክዛረብ ይኽእል እዩ እንግሊሽ ካብ ናትና ፅቡቅ ዝበለፀ ክኸውን ስለ ዝኽእል ወላብቲ ፀሓፍ ራይቲንሲ ንፊዕ ይኸውን እዩ ኣብ ኣሜሪካ ስለዝተቐመጠ ኢልና እንተሕለፍናያ ሲ ጥዊል እንታይ ኢልዎ ንዓና ሰብ ምድሓን ደይኮነ ዘድልየና ዘሎ ገንዘብ እዩ ዘድልየና ዘሎ ኢሉ ኣዋጅ እቲ ዝሰረዶ ሜሴጅ ምሳና ኣሎ ብሻት ስክሪን ተታሒዙ ናብቲ ፃዕዳ ዝሰረዶ ኦኬ ስለዚ እዚ ስቕልካ ምዝረባ ናይ ፎት ጭብጢ ብጭብጢ እዚ ነገር እዚ ከምኡ ምዃኑ ኣብዚ ሽማግለ ዝነበሩ ኢለካ ኣለኹ ካብ መምህር
زحونا زيناي أب كندا زركة مالتي تردي هني ممهر بعرف كلها زي ممهر تخليد تردي هني كم اللي صار حكي وزودا كلام مالتي سلازي كم اللي صار حكي خلو كالوتونا لو عبي شوعات شمونته أبوتات كوينهم نزقو دايزي دوكو بلو زقبرو زلها باريسكا حداركا قبر زورو إذا سبزي بتخكل مالتيو حكينا تخوين حجون كل الكيبلنا جيزي خيبل علم نقول لهم أنا عخا تاكب دلي نايمو داتا مالتيو إذا سبزي attentions دلي أمونغو كل التحوات سلز دلي قدامي إذا مسري كوردو مع حابة نخونو إذا يوناس كاروت أب حجي أب ليبيا زلوخو مسكرو وزخولو ماتي تقراوايسي أنا هيقبلني تقراواي أنت بجنزب كاب تجارون كاب جل نمينا نمتوسي جنزب دايلو أنا تجارو هيقبلولني تجارو سيقبلولني يلو نتجارو زفن سب أوكي ولا بنا شو من تور حزراني أما حنت معت بزعبا حزب نحد أنا بحكي تكلا له تغيني مرات نحد له غين كوم سرح اللي تغينو بزعبا هذا تقرأي حنت معت تغون صحفتي غون قال لي أي أنا ريالي فلتني من تعمل يعني متمنه تكالي بجمع أخبركم كنت صحفن كي صحفن كنا قرأ إلى كابكم جمرة على تمر خير لها على تمن مرة يجيبوك تعزوخ متشاكا أنت نخي سكاكن أي محركان سلازي حج كل حزب يسرع عمق قبلكم وتأموت ونسب من مخانو وكيكم فتشوا ولا كالسي نايز نوبر كل رايو كل اخت رخبوا ليهم أنا بزحي وغني أسك نختفلتوا حجكن جميلكم علىهم صب غيركم تفلتوا وهم كسيركم حجكن حد حتى تلين كلهم زارب زلهم نسغاسي حقاو انت خون كاسي إذا تكاري حقاو اللي قبل زلها أبناي ينوس أرتمز جباريا حدا كلاي أبناي مسنا أمريكا لعلوت بيت منقستي آتي زرار بيلو مسيناي سنتر تزاريب كاتفلت لكم حتى تلين حزو أب سنتر آتيسي مس عبيتنا أمريكا مرعتي الرخبي يزوي إذا بتعمي يزغر من دولو أوكي إذا سلبزي عمري يكون تراغيبو أبغض الله تبانديرا تسقع زلا إذا أنا تشوفك أنا نفعلت بجورجو تسقع الله بانديرا أمريكا لا يقول بأقول زلا تخشخا كوين نتساءلات إليا نزي عشان تايلهم أبناي سير نترنا أمريكا أتي خلق بايتو استسأل كواس إليا لهم كان نمكرشا اسكن حتى بزيك العالم تملس لي إذا مسح عندها صرح خلق أو ليبيا من الوقت تفايل ناتو غانا يتعاطونا له بزحات سبات ولا مساقين مرغاو بزحات سبات كم زتالله ناي بزحات سبات غنزب كم زوسله بزحات سبات كحلو فيلو سغال حجي نسبات كابسمرا نقالك كم زيت يالخو كم سلدليت باي جت تويت غنزب مني انا خمس غفله عند بالي يتالل كم زنبر نزي سخاقم يتفوتو مس وليدن مس عبد السلام تزاربوا ريكورد لني كسمعكم تدليكم جزيه وسينا كسدلك خيله كتسمعوا تخليها من مساقم يلن نوليدن عبد السلام ساقم زبحال يلن نا غنزب مش مخن قبركم من بعلي راينا عايشكم مساي تزاربوا اذا مساميل بنصات بلو زلكم موصا ازدي لعلي حموشه ميت زوصاكم لبترايو ها ايدلني نا توبس خوف لو بيلو شجر زبصالنا استبي مجمره كم تاريخ مسغب زلو اوكي سلازم انت انا خبلك عليه نازل ነገር እዚ ብነት ቢት ደለ ትኾን ካብለካ ኣለኹ ነዚ ጉዳይ ዝሓዝዎ ተረዲኻኒ ነዚ ጉዳይ እዚ ከም ሽማግለ ኮይኖም ነጥኩሉ ዶክመንት ዘረከብኩም ሰባት ስለ ዘለው ልኹም ከራኽበካ ክእለ እቲ ዶክመንቲ ብስነ ስርዓት ምስም ሒዞም ስለ ዘለው ሓደ ብሓደ ርእስኻ ስጋብ ዘረካ ክትከውን ኢኻ ስለንታይ እዚ ከቢድ እዩ ናይ ሰብ ግን መልሓስ ኣላቶ ብጣዕሚ መልሓስ ጥበብ ኣለዎ ከምዚ ኸማና ላበለ ይኮነ ንዛረብ ብጣዕሚ ናይ ምትዕጻፍ ክእለት ኣለዎ ተረዲኻኒ ስለዚህ እንታይ ያኽብለኩም ደሊ ሕጂውን ዕሙቕ ኢልና ንኹሉ ነገር ናይ ዝተዛሪብካ ስለዘይውዳ ሓንቲ ነገር ግን ክነግረኩም እዚ ሰብ እዚ ሕጋዊ ድየ ይብላ ኣለዎ ሕጋዊ ምዃንካ ወረቐት ኣብ ናይ ዩንስኣር ሕጂ ኣብ ጎግል ፅሒፍና ክንረኽባዚ ኮድ ናታ ወይ ከዓ ሽም ናታ ኣብ ተፃሒፋትሉ ዘላ ተመዝጊባትሉ ዘላ ምስ ኩሎም ማሕበራት ናይ ዓለም ሃበና ሽም በልዎ ኣይህበኩም ወይ ከዓ ናይ መንክበኩም ኢና ጃክሰን ዝበሃል ከምታ ምስ ሓነቕዎ መዓል እዚ መኒኻትሎ تباسنا زحانق واحد معلتي شمالن مسبولو ترايستي ناي تاتوكالو ناي اومس ناي امريكا تبل رخيب سلازي خما يخغبر قالوا حد خغبر رايكن سلازي اذا سبزي متلالا قاريتو ازي نهزبتات
معنا قاتلنا نيرو داكاتال 380 بحاتينن بامنن يشفشفوا له قبل كلكم تردي خان ان حريق حد ابدك رقيب وا حوي زقتل زلكم بسنك زيم يميلو كرر انت زحر دكا يركو انت كون حريق كتزبال تودكو وا نعاي جورجو خمزيلو كقاتلو سبري اني رييلو سلاز زرقحه انا خالق احنا حوي يفدل لكم يلو يخزار مالك يرداكاتال ولا نتقارو مقتل سلازي اذا كنت عايز جونوتايك سلازي اواجنا جونوتايك حدا سب نختلنا بعالم اواج زقبره قبننياي حقفت قبننيا تاعي نخون قبن زقبره سب بحق نحطو اوكي نمجرش عوتات سراوي تግራይ ህዝቢ ትግራይ እንትሪ ኣለኻ ኣጎን ህዝቢ ትግራይ ካብ ንኸውን ኣነ ስኻ ካልኦትን ዳርጋ ሸሞንተ ወርሒ ጌርና ኣለና ውፅኢትና ንሕና ሕልናና ሓይሊ ስለ ዝኾነ እምበር ተጋሩ ኮይና ኣይኮና ግን ካብ ስሞ ሰሮቱ እንታይ እዩ ኣነ ብወገነይ ማለት እዩ ስኻ ናትካ ናይ መንነት ተቃላሳይ እንዲያ ኩሉ ንዓኻ ሓደ እዩ ግን ሓደ እንታይ እዩ ኣብ ዕላማና ፀኒዕና ነዚ ዓወታት እዚ ክንጓናፀፍ ከለና ኣንጻር ህዝቢ ኤርትራ ኣይኮነን ኣንጻር ስርዓት እዩ ኣንጻርቶም ነስርዓት ዝድግፍ እዮም ስለዚ ከመይ ረኺብካዮ ሰራዊት ትግራይ ሕጂ እንታይ ይቕፅል ኣሎ ከመይ ከተኸይድ ኣለኻ ሕጂ ሓፃሪ ክምልሰልካ ኣብ ስራሕ ስለ ዘለኹ ይተሓዘለይ ማለት እዩ መደብ ጌርና ክንዕልል ንኽእል ኢና ኣነ እንታይ ክብለካ ይደሊ ማለት እዩ ጆን ሓወይ ሰራዊት ትግራይ መግለፂ የብሉን ንሕና ናይ መንነት ተቃለስቲ ንኹን ናይ ዜግነት ተቃለስቲ ይኹኑ ንዓነን ንዓኻን ተረዳዳእና ጣውላ ኣብ ጣውላ ኢኻ ሽግር ኤርትራውያን ዝፍታሕ ከምቲ እንታይ ኢልዎ ደብረፅዮን ሞራዩ ካብ ደብረፅዮን ኩላና ንመሃር ከም ፖለቲከኛታት ዲኹም ክትኮኑ ደሊ ወላ ከም ኣክቲቪስት ኩላና ማለት ከባይ ጀሚርካ ሓንቲ ነገር ኢና ክንምሃር ኩናት ብኩናት ጀሚሩ ብኩናት ዝውዳእ ፖለቲካ የለን ኣብ ጣውላ እዩ ዝውዳእ ኢልዎ 4 ነጥብ ስለዚ እዚ ጉዳይ እዚ ከዓ ሪኢኹም ኣለኹም ኣብ መወዳእታ ኣብ ጣውላ ይኽውዳእ ሎሚ ራእይዎ ብራማ ዝነበረ ኩናት ኣበይ በፂሑ ናበይ ገፁ ኸይድ ኣሎ ንዓዲ ኋላ ገፁ ኸይድ ኣሎ ሕዝ ብሑመራ ሎሚ ከም ዝኾን ገብሮም ኢና ኢሎም እናተፀበዩ ከለዉ ብኣዳቦ ሓያል ኩናት ተውልዑ ኢሎም መዓንቲ ተረዲኻኒ ሕጂ ንምስባር ክሰብር ተባሂሉ ዘሎ 30,000 ዝኣክል ሰራዊት ትግራይ ተረዲኻኒ ዘመናዊ ኣፅዋር ማንም ኣብ ቀርና ኣፍሪቃ ተዓፂቅዎ ዘይፈልጥ ኣፅዋር ተዓፂቁሉ ብሰዓት ኣብ ሱዳን ዝርከብ እዚ መን ይዕጭቅዎ ዝበሃል ዘሎ ሕጂ ሱዳንን ግብፅን ንዕጭቆሎ ዝበሃል ዘሎ እዚ ግን ኣይፈለጥናን እዚ ግን ተዓፂቅዎ ዘሎ እዚ ልዕሊ 30,000 ዝኣመሰለ ሰራዊት ትእዛዝ ዝፅበ ዘሎ ሎማ ዓንቲ ነዚ ሰራዊት እዚ ከም ዝፀጥፍእዎ ክፍለጥ ምእንትን 300 ቀቲልና ኢሎም ብዙሕ ሜዳታት ክዛረባሉ ኣሎ ግን ደቱልያ ካብ ሱዳን መሬት ሱዳን እዩ ኣሎ ሓቂ ደቱልያ ነዚ ኣብ መሬት ሱዳን ኣሎ መስለን ተዘይተጋጌ 30,000 ሰራዊት ሃገረ ትግራይ ዝበሃሉ እቶም ሓያላት እቶም ብኮማንዶም ብካልእ ዝተዓለሙ ፍሉይ ሓይሊ ናይ ትግራይ ዝለዓለ ሓይሊ ሰራዊት ተረዲኻኒ ኣብ ሱዳን ይርከብ ኣሎ ትእዛዝ ትግራይ ይፅበ ዘሎ ትእዛዝ እንተተዋሂቡ ለካ ኣለኹ ልክዕ ነዛ ናይ ሑመራ ሪኢኻ ኣለኻ ናይ ሓንቲ መዓልቲ ንዑ ስለምንታይ ተልካኒ እዚኣ እንተተኸፊታ ኸ ተረዲኻኒ ኩሉ ነገራት ከብኪዕ ስለምንታይ ኢሳያስ ኣብኪዕ ኣሎ ሰራዊቱ ብኪዕ እቲ ፀወታ ተወዲኡ እዩ ተረዲኻኒ እምበርከ ናይ ራማ ኩናት ተሪእና ተሊና ሕጂ ሓቂ ክንዛረብ እንተኮይና ማለት እዩ ዘይተኣደነ ሰራዊት ትግራይ ደሙ ዘውደቐ ደሙሲ ከም ስርዓት እዩ ኣብሲስላ ነዚኣ ብዙሕ መስዋዕቲ ዝሓተት እያ ነዛ ቦታ እዚኣ ንክትሓዝ እዛ ቦታ እዚኣ ምትሓዛ ኸ ዝጋብ ክንደይ ስትራቴጂ ኣለዎ ተልካኒ ብደይ ዝኾነ ዘረባ ኢኻ ራእይ ንዓዲ ኋላ ናብኡ ጌርካ ብዓዲ በጊዑ ጌርካ ክትኣትው እንትኾንካሲ ተወዲያ ኣላ እታ ፀወታ ልክ ዓዲ በጊዑ ጥራይ ኮይኖም ኣብኣ ኮይኖም ተደብዲቦም ካብ ዓዲ በጊዑ ኮይኖም ንዓዲ ዋላ ገፆም ቅርብ እንተኢሎም ኣስመራባ ኮንካ ናይ 17 መድፍዕ ጌርካ ጥዋዕ ክትብሎ ትኽእል ኢኻ ተረዲኻኒ ስለዚ እዚ ምዃኑ ስለ ዝፈለጠ ዓቕሉ ይፀቢብዎ ዘሎ ስርዓት ይግደፍ ማለት እዩ እዚ ናይ መወዳእታ እዚኣ ራማስ ክትሓዝ ኣይግባእን እዩ ነይሩ ኢሎም ዝዕገርግሩ ዘሎ 7 ግዜ ፈተነታት ገይሮም ከሲሮም ዘሎ ስለዚ ሕጂ ዓወት ህዝቢ ትግራይ ኣብ ቂዕድ ኣይኮነሲ ናይ መጨረሽታ ደወል ኢና ንፅበ ዘለና ተረዲኻኒ እታ ደወልቲ ንክድወል ጥራይና ንፅበያ ዘለና እምበር እቲ ኩናት ተረዲኻኒ ብዓወት ሰራዊት ትግራይ ኣብ ቂዕ እዩ ሕጂ ሓንቲ ምርጫ ኣላቶም ሰራዊት ትግራይ ኣብ ሽግር ንኸይኣቱ እቲ ኣብ ኣላማጣ ዘሎ ዝእከብ ፀንሐ ሓይሊ ሰራዊት እዚ ከኽብብ ይኽእል ነይሩ እናተባሃለ ስለ ዝፀንሐ ስጋኣት ስለ ዝፀንሐ ጌጋ ከይፍፀም እንዳበልና ከለና ሎሚ ግን ኣብ ዳሻን ኣብ ካልኦትን ከባቢታትን ኣትዩ ተረዲኻኒ
بمعاد سلم تجيرو لومي حمدون العر جيرو لسراويت أمحارة مات ماكسيما معنا يتصبر له سقاب 20 سراويت مروخات كلنا يوم معاد سلم تاي زيتا عدنا كوينات يزلوا سقاب ساعات زمان هو حمران والقايتن فلا حمران نسلست هاجر ندات الراه السودان إثيوبيا إيرتران نعون تسيروه هذا مسلان يرحبوا مالو مالتي عندكن سنكن ولاتي كستاي كلاي هنا والقايت تلو زلها عد مهاراج بعد سجد زبال بوتا نعون ده تعاصيرو تمام حارون غندر غجام بوتا يبلون لما عندي تكاس عشوعات تقاطات يروالو يبلكالو اسمع خاني قالوا معك نينيتي عبي دفع تسير له معك اسمع خاني قال نا اسمع هون كبيدوهم كم زلو قال سمعني نو ما اجد تتحيزان ده تكراي كنت زعبي دفعنا ناي سراويت امحاره لو متسيرو عقرقر له راي يقول دينا تاي امحاره عقرقر يزلو بي بي سي لو معك مش اوتياتو نعون تسيرو ما اخي لو ما بقي له مالتي وشي تزخف دفع نيرو لا تقدر تسيرني لا داشتا زنبر سراويت امحاره بمولو اتحطوا ترات يزلو مدد عب مش مزنبر يخال غزي بمولو زي كشفتش زقني زي علاماتا موطسين حج عقرقر فكروا سراويت امحاره بكب قواتهم سراويت تግራይ ኣብ ጌጋ ሓንቲ ጌጋ እንተፈፂሙ ኣብ ክቢ ኸኣቲ እናተባሃለ ከሎ ሕጂ የለካ ነቲ ዝዓበ ድፋዕ ስለዘፍረስዎ ሰራዊት ትግራይ ተረዲኻን ነቲ ፀወታ ኣብቂዑ ስለምንታይ ሞ ንቆም እንተኮይኑ ዳ ሞ ኣብኢ ዳ ወተሃደራት ካብ ኢትዮጵያ ብነፋሪት ነስመራ በዓል ንራማ የእትሎ በስመራ ገይሩ ዓቕሉ ፀቢብዎ ኣሎ የለን ኮ ሰራዊት የለን ሕዚ ንኽነግረካ ሓደ ሞራል ደይብሉ ሰራዊት እንታይ ክትገብሮ ትኽእል ولا حد كل كويت عاد يزلو حجنا بك يكون يزخون له بسيكا سراوي تقراي ناب نواد ساما نابس مرا نخيب بخنت حيلي تموت يموت نقرات من واحد نتفضلوا ستانا من واحد بر تردي خاني سراوي تقراي حجا ابقم يوم دوز بليلن دراما شو عاتك زي لو ما عاد تراي كيترفس راي سلست جزي متقعتي تفتين الله سراوي تقراي كسكا حجتا يتكبر سلا ام كل خالي زلو اب راما اي تنقاسقسن كابراما تردي خاني اوكي لو عاد بقيعو بتقبر تقبو اي ولدن تطويل زلو حز اتصقري تدفع بمولو تخمي زبل دفعتي نعامتا زهانو تو دفعنا يا محاره افريسو افتدفع يا خوفي زغربا يلا تاخذ قبر تخرج كابتن مكان غابي 10 عمت زنبر دفع كويس قليل يكون 6 عمت كوين غيرهم مون دفع دي بكاساسترو سيمينتو قال تقارو يمانا يدي حيزو مالو لما عانتي بطعامي تقاريمو زلو مركا زخفر زي قبوي مخا معبول اصوارا زعق حيلي نيرو تقبات نايفانو نقلن سلازي نحان حجي جزي بلاي نقريتها اوكي سامي ثانك يو سيتي انفورميشن اوكي ثانك يو سام اوكي بزهنا انتايو كم ميلتاري كم وتهدر عينت انتاي خريا انا بزناي بعل راما زلو راما دي حقو يصومت مسمر نبعل معرب بعل قحيني معرب بعل قحيني ني سمين دحر كوينها زناي بعل كبعل مفعلتا قال ذل زناي بعل سراي سو نلعلي خاطو مالتي نعشيرو راما عدو خلا بوغير خاطو حصيري نعو مالتي ناي بعل عد بقعو ولا حنت تباتاتيو مالك قربتي تباتات الون تحتوريت كداي غوتا سلا زغونه صقم يبلون او جين 130 120 تخيلو دزورو خغبر خدي زناي بعل بادمن ترينا بعل ديدال علي ديدا تحتاي زناي بعل غزاغر هلاسه اردماتيوس كين بعل تكزغت كزبل او لو معنتي بزح متقعتات نيرو كاف غرمكم سرعه اساس قال حجين حزب يترا يقولصلنا له دماو كينات يتكايزلو او يدهملو اتقام دغين نسراو تግራይ ዘድልዮ ዘሎ ምዕራባዊ ናይ ትግራይ እዚ ምዕራባዊ ትግራይ ዝበሃል ዝናይ በዓል ተከዘ ሕጂን እንድሕዳ እዚ ንበዓል እዚ ዓዲ ምሓራ እንድሕዳ ተቋፂሮ ተኮይኑ እንድሕራሎ ተኮይኑ ሕመራ እንድሕር ተቋፂሮ እቲ ናይ ትግራይ ተወዲሎ ማለት እዩ ኣምሓራ ካብቲ እዋንቲ ዋላ ሓደ የለን ወልቃይት ሃሉ ካልእ ሃሉ ካብራማ ሃሉ ገለ ሃሉ ዋላ ሓንቲ ትርጉም የብሉን ብኦሙ ሚሊታሪ ሓፂር እዩ ከብል ማለት እዩ እቲ ቀንዲ ግን እዞም ኣምሓሩ እዚኦም ቶም ፋኖዶ ባኖዶ ገለ ዝበሃሉ ንሸውዓተ ሸሞንተ ዓመት ቀደም ብካሳስትሩሽም ኣቢሎሞ ነይሮም ንኻብ ቀደም ኣብኡ መደብ እዩ ነይርዎም ዓዲ ኣምሓራ ተባሂሉ ስታይ ዝገበረ እዩ ድሕሪ ንዑ ተቋፂርዎ ኣምሓራ ንባዕሉ ጎጃም ጎንደር መከላኸሊ የብሉ ማለት ሽዑ ትኽልካ ምእታዊ ንሕር ሎም ዓንቲ ንዑ ተዓዊትሉ ዝዓበየ ክስታይ ገይሩሎ ማለት እዩ ስለዚ ህዝቢ ትግራይ ሰራዊት ትግራይ ዳርጋ 80% እቲ ንዑ ዘድልዮ ዕላማታት እኳ ወቕዒ እንተሃለወ ተቐንዲ ተድልዮ ግን ነምሓራን نسراوت اساسن كما يدير دومو مسوتيو
زيادة تحطه مغنياتو عبد العالم زي فوسها تركبي سراوت ساس وسراوت إرترا أبني على حزب التجري تفتصموا قبل قليل يكون حد ساعتكم قبل تفتصموا اللهم نعهاتكم حلالي أبني على حزب التجري تفتصموا قبل بقلي زر يكون دم سبيم ستيم كساس سبيم قريتشم نبرة سبيم أبريشم تجراوتي عدة تجاسي سومي حلف علي فو ساس بيت عيبي توكلوا إرتراويان أو سمراديم أكاب سمراد أب إرتراز نورو كابي سوسا سب عسب بمكينة أتيو ندق نشيو كجاسة ساسة جدي إيش عيب زلوا مسوات حساب واجي سلازم تايم إشعاركم تولد حبرة تسبيهم أبشكل كاروت تسحقوا شجر مش مطلقكم جين نحنا تقولوا حدا مجمرة كم إرتاين ساعتكم إرتاين نحنا إرتاين نفسنا هنكلاين خيرنا تدنيسنا هنا نتقارو هنكلا على ما يكونن نعم نسي كقرمكم زقبو زغلوا نحنا إرتاين جاكانينا نيرتاو أكونا سعر سبيلن إرتاين نحنا همدينا طول يركم نربع 5 عمد كيكم تقارو الثلاثة من قش يوم سعرهم نابي نيمارات عرب نساس أي كاركم مؤمن ده حتى تاريخ زيتو معروغن قنبر ويانا كحجي تراح يكون عام يرتوين أو كنا دفيومنا وسعيرهمنا أبتس عن شو منتن سعيرهمنا سكبرون تيومنا نحن بارون أو سبب نور كحجينا التاريخ عليه تاريخا سمعت نفال عليه هذا بسمعت تغينو تاريخ هاي وديقا كهيب تباهي من تما قوقا تحلفان شوية قبل تاريخ زنتو تغينا جين تاريخ أبشين ساعتن 9 شو منتن صحيح كلاي بعد ما قريف كبعد ما وصينا مالك صحيح كلاي جزي عين حزايننا ويكاي تبرقنا خبار كله بغينا تدشقي بارون تاتي بسان كمرحتي مرحينة نايز دقالازي مرحت سلا زيبل بجاك أزلقوا حالو زي فوتو كاب 6 كيلومتر رحيقهم بردت راح تروحوها سكابارون تاتي حلف علي فوها كان مريتو كندا كيلومتر حراي المسينايزيشن تساماميعو فريمو كان مريتو كندا كيلومتر وطيو تساماميع مالتي ابناي كلشنكا قريو اتوكينات بعلهم جمر امينو تقوشيها مقطعتي سلازي تعنناتكم كل جي عننات مبر كانوا ولا حنت تعبيت عننات مبر ولا حنت خليه بالكون تقارهم تقزي مسعيرهم أبتس عن شو منتن سعيرهم حجة سعيرهم هم مالتي حجة تأمل لهم يزلكم كتمر كحولهم يزلكم أنا نتنتم قاعدين حد حبرة تسب أو ريغي يزحشوا حد حبرة تسب كم زواج غزي أمن تغينوا تسايكني تدنيشكم يهم زلهم مركش حيشكم تدنيشكم يهم زلهم كنت الساعة تقول يوم حمل كان نقف حمل كان نقف أنا من يبل بتقارو ترى حتمكع بها ملو وجهها تقارو ذا الحج إنه يمزلنا تقارير نمرتهم نمنتهم أهلي أو جواب أهلي فهم ذهبوا أب حدا رسخ تمل حدا يزاروا بحسب زنورو حرت سبا يكونوا تقارو نيكاديموس دحانو تمام ويلك طبق استقالوا ما عندي بلبلة بالكامل مثلا اسكان دي مونتي لك ابد نايلو معانتي بزعا نايتي جورجيا يخون صحفا مركب كاري كانير انتي ريتو لك ابنا جورجيا حقاو دي حقاونا قاعد دي نعم ناي جانا استرا ان دي خزارك استرا ان خزارك كله كن بتي ودعونا دلو يخزارك سب صف حزقل وي جورجيا صف حزقل عقمتاتهم انتي عينت سكالو قال مبال يكون انا نسو انت خسرحت مش بوليتيكا مسقله متحاس واغا زلو كويس انا جبسم نفسي حبزي هدفي ولا قلقل قال ساليكم سبزي هدفي حساب زي بله هدفي قنبلو اي نفدينا قال اي نجر نسو صرح زلو سرح
ሰብ ይተሓገዝ ይዝብል ዘሎ ሰብ ይተሓገዝ እንድሕር ዳኣ ዝብል ሃልዩ ዝኾነ ይኹን ነገር ምስ ፖለቲካ ከተሓሕዙ የብሎም እሱ ዝበላ እታ ፃሕፍቲ ኣውሪድዋ ኣሎ ሕጂ እታ ፃሕፍቲ ዝወረደት ሓበሬታ መፂእኒ ዝብል እዩ ኣውሪዱ መን ሰሪሕዎ መን ሂብዎ እታ መልእኽቲ ወይ ንሳት ካልእ ነገር እዩ ኣብ ፅልኢ ዝጉስጉስ ነገራት እዩ ገለገለ ዝበሃል ግን መን እዩ ንህዝቢ ኤርትራ ፀልኢ ክጉስጉስ ወይ ህግደፍ ንኤርትራ ይመርሓ ስለ ዘሎ ህዝባዊ ግንባር ፅልኢ ኣብ ልዕሊ ተጋሩ ምሂሩ ገለገለ ዝበሃል እዚ ዓይነት ኣዘራርባ እዚ ደው ክብል ትኽእል ኣለዎ ምክንያቱ ህግደፍ ኣይኮነን ኤርትራ ሰሪሑ ወይ ህዝባዊ ግንባር ኣይኮነን ኤርትራ ኤርትራውያን እቲ ዝሓለፈ ኢንፎርሜሽን ሓደ ነገር ኢንፎርሜሽን ክትሓልፍ ተኮይንካ ሓደ ሰብ ደው ኢለሉ ሲ ከምዚ ኢሉ ሓቢሩኒ እንድሕር በዓል ትካል ተኮይኑ ወናን ትካል ተኮይኑ ወይ ከዓ እንድሕር ዳ ናይ ሂማን ራይትስ ሰራሕ ኣሎ ተኮይኑ ካብ ተባለ ከየረጋገፅካ ኣብ እንተ ተመርኪስካ ንህዝቢ ዘባላለ ኢንፎርሜሽን ይስደድ እዩ እስኻን በዓልካ ነዚ እንድሕር ዳ ከም ኣውንታዊ ርኢኻዮ እዚ ኩሉ ህግደፍ ሕጂ ዝብሎ ዘለዉ 380 ሰብ ብኣፍራዛ ብገለ ተቐቲላት ዘለካ እስኻ ሕጂ ተስምረሉ ኣለካ ማለት እዩ ምክንያቱ ንሓደ ገበነኛ ገበኑ ናይ ቅድሚ ሕጂ መፅሓፉ ብጉንፅሉ ከሎ ዘይሓተመ ሕጂ ተመሊስካ እግደፍ ኣይኮነን ትብል ኣለካ ሃው ዲ ኖ እግደፍ ኣይኮነን ሃው ዲ ኖ ፅንሕ ድሓን ክሓተካ ዒድውን ኣነ ሓወይ ጆርጆ ዲ ገበነኛ ትብሎ ዘለካ ወላ ነቲ ኣብ ኤርትራ ዝመርሕ ዘሎ መንግስቲ ገበነኛ ትብሎ ዘለካ ጆርጆ ደፈና ኣብ ኤርትራ ዘሎ ኦኬ ሕጂ ኣብ ዓዲ ሕጊ እንዲ ዝነብር ጆርጆ ኣብ ዓዲ ሕጊ እዩ ዝነብር ጆርጆ በዲልኒ ክብል ጆርጆ ሓጊዝኒ ክብል ዝኽእል ሰብ ክረክብ ይኽእል እያ ጆርጆ በዲልኒ ዝብል ሰብ ግን ክረክብ ኣይ ጆርጆ ሓጊዝኒ ትብል ሓደ ሰብ ኣምፃለይና ኦኬ ድሓን ሕጂ ድሓን ንዓኻ ኣነ ሕጂ ኣነ ክስቶን ኢለ ከምፅእ ዘይኩ ኣነ ዝረኽቦም ድሓ ክነግረካ ዝኽእል ጆርጆ ክሕግዞ ዝኽእል መዓት ዝኾነ ሰብ ኣሎ እንታይ ሕጋዊ ከመይ ገይሩ እንታይ ሕጋዊ ትካል ኣለዎ ድዩ ዓለም ለኻዊ ኢንተርናሽናል ሕጋዊ ድዩ ሰብ ትፈልጦ ዲኻ መረጋገፅ ኣለካ እንድሕር ምስክርነት ኮይንካ ኣቕርበና ሕራይ ክንሰምዓካ ንዓኻ እወይ ሕጋዊ እዩ ኢንተርናሽናል ናይ ትካል ኣለዎ ዩናይትድ ኔሽን ትፈልጦ ዩኔሳር ፈልጦ ዩኒሴፍ ፈልጦ ብሕጊ ዝንቀሳቐስ ናቱ ፕሮግራም ኣሎ ናቱ ቤት ሕፈት ኣሎ ኣብ ኣዲስ ኣበባ ኣብ ትግራይ ኣብ ኣፍሪካ ከምኡ ለካ ስኻ መረጋገፅ ኣለካ እዛ ሕጂ ተምፃእ ዘለካ ኣንታ ስማዓኒ እንታይ ጆን ሓወይ ሓንቲ ግዜ ኣወዳእና ሓሳብ ኣወዳእኒ ሞ ሕጂ እሱ ሂማን ራይት ኣክቲቪስት ኮይኑ እንዲሰርሕ ዘሎ ኣነ ንስኻን ኣይኮናን እቲ ትካል ባዕሉ ዝሓት ተረዲኻኒ ኣብዚ መፂኡ ሓደ ሰብ መን ክዛረብ ፀኒሑ ስራሕ የብሉ እንዶ ወላ ገለገለ ክብል ፀኒሑ እዚ ንሓደ ሰብ ፐርሰናል ኣታክ ዝበሃል ጠጠው ክትብሎ ክትብሉ ኣለኩም ፅቡቅ ኮይኑ ኣይስማዓን ፐርሰናል ኣታክ ገብሮ ከሎ እሳኻ ዲፌንስ ፐርሰናል ትገብር ኣለካ ንዑ ትከላኸልካ መፅኻ ሓሳብ ክትብልካ ከምካን መፅኻ ጆን ኣነ ሓሳብ ክብየ መፅእ ዘሎ ሓሳብ ክትባ ይኮንካን መፅኻ ንዑ ዲፌንስ ትገብር ኢኻ መፅኻ ንሓደ ገበነኛ ምስ ሰባት ኮይኑ ዘደናግር ኣነ ብጭቡጥ ከይድለካ ዘለኹ ብጭቡጥ እሱ ዘብልዖም ሰብ ንዓኻ ነረካ እሱ ዘብልዖም ሰብ እሱ ዘቕተሎም ሰብ ሕለፉ እንዳበለ ኣብ ኣዲስ ኣበባ ገዛ ኣለኒ ገዛ ተኻልየ እንዳበለ ኣልዕላ ቢሉ ወላ ሓንቲ ዘይብሉ ትካል ዘይብሉ ከምኡ እንዳዳናገረ ናይ ብዙሓት ሰባት ዝበልዑ ኣነ ኣጋሽ ገይረ ተምፅአብከ እንታይ ክትብላ መርሓትካ ክትቁርጡም ኢኻ ማለት እዩ ይሰምዕ ንስኻ ኮይኑ ይሰምዕ ኣይኮነን ትካትዓኒ እንዲኻ ዘለኻ እዩ ካ ክብለን ዘለኻ ኒቃዲሞስ ጆን ሕጂ እውን ኣነ ክነግረካ ምስኻ ኮይኑ ይሰምዕ እቶም ሰባት ኣምፅኦም ክተስማዓና እኮ ፀኒሕካ ሳሙኤል እኮ ክዛረብ ፀኒሕ እዩ እዚ ሳሙኤል ዲገለ ዝበሃል ወዲ ክዛረብ ፀኒሕ እዩ ሰባት ተስማዓኒ ትኽእል ኢኻ ፀገም ዘለዎ ነገር ኣይኮነን ግን ኤቪደንስ ኣለዎም ድዮም እቶም ሰባት ቶም ዛረቡ ሕጋዊ መልክዕ ድዩ ሰብ ቀቲልካ ኣብዛ ዓለም ኣይንበርን እዩ ኣብ ዓዲ ሕጊ እዩ ዝነብር ተረዲኻኒ ሰብ ቀቲሉ ዝድቅስ ሰብ የለን ኤቪደንስ ኣለዎ ድዩ እቲ ዝዛረብ ሰብ ብልክዕ ክእመን ይኽእል እዩ ኣብ ዓዲ ሕጊ ኮይና ዘለካ ኣብ ምዕራባዊ ዓለም እዩ ዘሎ ናብ ሓንቲ ሜትሮ ክኸይዳ ይክእልኒ እንዳሕር ዳኣ ሰብ ኣቕቲሉ ኮይኑ እዚ ስቕ ኢልካ ዝግበር ብሃበ ተረኸበ ዝዝረብ ዘረባ መደው ነብሎ ጀን ሓወይ ንሱ ሂማን ራይት ኣነ ኣክቲቪስት ኢሉ ይንቀሳቐስ ኣሎ እንተዘይኮይኑ እቲ ትካል በዓል ኢዶ ከብሎ ዝኽእል ኣነ ኣስክኒ ዩ ሃው ዲ ኖ ሂማን ራይት ከም ዝኾነ ኣክቲቪቲ ከም ዝኾነ በዓል ኣክቲቪቲ ገይሩ እንታይ ወረቐት ስኻ እኮ ኣክቲቪቲ ትኾንካ ኢንተርናሽናል ወረቐት ክህልወካ ኣለዎ ኣንታ ስምዓኒ ኢንተርናሽናል ወረቐት ኣይኮነን ጥራሕ ዘይኮነ ክህልወካ ዘለዎ ሲ ፈተናታት ኣለዎ ኣብ ዝኾነ ቦታ ኣቲኻ ሰራሕተኛ እያ ክትብል ትኾንካ ሲ ፈተናታት ተሓልፎ ኣለካ
صاحي نايكم مخون مراغص لك ديو نيقاديموس انا مسو كونتاكت خليني وي انا ناتو سراح تقطاطرا يكون كجن حو انا زربا زروري تو خبينا الله الله سمعني انا كنت انا زربا كازلو زخونه سراح ايكوننا ابزنا هيمان رايت مسيخا كتسرح زيكونه እዞም ዝዛረቡ ዘለዉ ሓንቲ ሲቪ ታሪክ ህይወቶም ፅሒፎም ኣብ ሓንቲ ካል ክእትዉ ዘይክእሉ ሰባት እዮም ክዛረቡ ፀኒሖም ሓንቲ ሲቪ ተረዲኻኒ ብዛዕባ ትምህርቲ ክዛረብ ኣይኮነን ሓንቲ ሲቪ ፅሒፉ ኣነ ከምዚ ከም ታሪክ ህይወተይ ከምዚ እዩ ናይቲ ፕሪቨስ ላይፍ ናቱ ክፅሕፍ ዘይክእል ሰብ ከፀሉ መፀኒ ብዛዕባ ምን ትዛረባ ግን ኣነ ክዛረባ ዝደሊ ብዛዕባ ናይ ማራይ ኣክቲቪስት እንድሕር ዳ ወፂ ይሰርሓል እዩ ኣብ ፖለቲካ ክነተኣሳስሮ ኣይንኽእልና ፖለቲከኛ ኣይኮነን እዚኣ ዕጡት እያ እዚ ብዛዕባ ህዝቢ ትግራይ እንዳተጨፍጨፈ ከሎ ሱቅ ኢሉ ኣንፃር ህዝቢ ትግራይ እዩ ፅልኢ ይሰብኽ ኣሎ ገለገለ ዝበሃል ዘሎ ክሳብ ኣብቲ ትካል ዘለዎ መንገዲ ብዛዕባ ዝኾነ ሰብ ክዛረብ ዝ ካልኣይ ነገር ንኤርትራውያን ፅልኢ ዝመሃሮም ሰብ ወላ ሓደ ጠሚት ካኒ ኢሎም ኣባርዮም ዝበኣሱ ኤርትራውያን ሲ ጠሚት ካኒ ኢሉ ዝበኣስ ህዝብስ ፅልኢ ተማሂረ ብለና ከመይ ገይረ ሰማ ኣነ ፈልጦም እንዴ መጠም ተንዲልኳ ኢሎም ገም ዝበኣሱ ፅልኢ ዝመሃሮ ሰብ የለ ባዕሉ ዘማዕበሎ ካራክተር ተዘይኮይኑ ኤርትራዊ ፅልኢ ዝመሃሮ ትካል የለ ኒቃዲሞስ ስለምንታይ መፂኻ ትከላኸሉ ኣለኻ ኣይኖ ቤርወል ይፈልጥ ያ ፅናዕ ያያ ይትበል ከም ትፈልጠኒ እዛ ርስ ናትኩም ርእሲ ፈልጣ እንዴ ታርስኩም ታችከና ናትኩም ከፈልጣ ንምንታይ ነጢልካ መፅኻ ትከላኸል ኣለኻ ኣነ ኣም ኣስክኒ ግን ከራጋገፅካ ኣብ እንተ ተመርኪስካ እሞ መረጋገፂ እቲ ሰብ ከማን ወላ ሓንቲ ዘይብልካ ከምዚ ነይረ እሞ ከምዚ ኢልካሲ እሞ ትካል ተሊብካ ንሰባት ከም ዘባልዕ እንዳፈለጥካ ከለኻ ሓንቲ ፅሕፍቲ ህፁፅ ሓበሬታ ኣብ ትግራይ 380 ከም ዝኾኑሎ ኢልካ ክትፅሕፍ ብሓላፍነት ይግባእካ ድዩ እዚ ሕጂ ኩሉ ዝባልዕልዑ ዘሎ ብሓላፍነት ከም ዝሕተተሉ ክትፈልጥ ዶ እንደገና ሕጂ ይቕሬታ ኢሉሎ ይቕሬታ ኣነ ከምዚ ዝፀሓፍኮ ናይ እግደፍ ኢድ ከም ዘሎ እግደፍ ከም ዝገበርዎ ፈሊጥ ኣለኹ ኢልካ ሎ መዓንቲ ፅሒፍ ኣሎ ስለዚ ከመይ ጌርካ ተሓዲፈን ትከላኸሉ ኣለኻ ንዑ ኣነ ንዕኡ ይከላኸለሉ ኣይኮንኩ ዘለኹ ኣነ ዝነግረካ ዘለኹ እቲ ሰብ መልእኽቲ ስለ ዝመፆ ተዛሪቡሎ እቲ ሰብ ብዛዕባ ዝኾነ ሲቪልያን ክትንኮፍ የብሎምን ኣብ ዝብል ትካል ይሰርሕ ስለ ዘሎ እዚ ሰብ እዚ ንስኻ ኢንፎርሜሽን ድሕር ዳ ሂብካዮ ክዛረብ እዩ ወዲ ዝኾነ ይኹን ዜጋ ድሕር ዳ ኢንፎርሜሽን ሂብዎ ክዛረብ ደውኩ ብላይ እዚ ክትርዳእሉ ክትክእል ኣለካ የስ ጋዜጠኛ ስማዓኒ ጋዜጠኛ ኣይኮነን ሲኤንኤን ወይ ንዓኻ ንበለካ ንዓባ እታ ወለላይ እንታ ዛ ናትኩም ችከናኮ ከመይ ኣይደኖ ንሓደ ነገር ኣብ ማስ ሜድያ ክዝርግሖ ተኮይንካ ንኣብነት ጋዜጠኛ ከከም ናይቲ ዌብሳይት ሕጊ ገሊኦም ኣለው ኣብ እንተ ተመርኪሶም ኢፍ ኢሎም ኒውስ ዘምፁ ኣይተረጋገፀን ዝብሉ መጨረሻ ከምዚ ተባሂሉ ግን ኣይረጋገፅናን ምርትዑታት የለን ግን ተባሂሉ ዝበሃል እዚ ግን ስማዕ ኒቃዲሞስ እዚ ግን ኣብ ናይ ትካል ሂማን ራይት እዩ ዘሎ ሂማን ራይት እንድሕር ዳ ከምኡ ኮይኑ መጀመርያ ኣረጋጊፁ ናብ ሓፋሽ የቕርቦ ምክንያቱ ኣብ መሬት ትግራይ ህዝቢ ኤርትራ ኣሕዋትካ ሃዲሞም ንትግራይ ከይዶም ኣብ ትግራይ እንድሕር ዳ ማዓስከር ኣለዉ ተኮይኖም የሕዋተይ ተቆቲሎም ኢልካ እንድሕር ዳ ወይ ተሃዲሞም ኢልካ ኒውስ ክትቐርብ ተኾንካ ወይ ፅሑፍ ክትቐርብ ተኾንካ ክተረጋግፅ ኣለካ ወላ ባዕልኮ ትማልኮ ሶራሕ ኣይትሉ ኮይኑ ጆን ንክተረጋግፅ ይኮነ ጌርካ ተረጋግፅ ይኮነ ጌርካ ከም ዝኾነ ኢሉ ዝሕሊፍዎ አንታ ፅናሕ እንዶ ንክተረጋግፅ ንሱ ክሰርሖ ዝኽእል እንድሕር ዳ ኣጋጢሙ ኮይኑ እንድሕር ዳ መፅዎ ኣጋጢሙ እዩ ክፅሕፍ ናይ ግድን ንስኻ ከዓ ክተረጋግፆ ስራሕካ እዩ እሱ ኩሉ ግዜ ሂማን ራይት ኮይኑ ዝሰርሕ ዘሎ ንበይኑ ዝውስኖ ነገር የብሉን ህዝቢ ሓበሬታ ካብ ህዝቢ ይእክብ ምስ ህዝቢ ኮይኑ ከዓ ይሰርሖ እንድሕር ዳ ዝኾነ ጉድለት ተረኺቡ ኣብ ዝኾነ ይኹን ቦታ እንድሕር ዳ ኢንፎርሜሽን መፂዎ ናይ ግድን እዩ ክሰርሕ ንስኻ ከዓ ክትሕግዞ ናይ ግድን እዩ እንድሕር ዳ ዘይጋጢሙ ከዓ ጌጋ ኢንፎርሜሽን መፅያ ትካላ ጆርጅ ሓወይ ኢልካ ጌርካ ናታ ጉዳይ ተዓፅዋ ሆሆ ዘብል መንገዲ ግን ኣነ ይርድኣኒ እዩ እዚ ኣብዚ መፂ ዝዛረብ ህዝቢ ኣብ ውሽጢ ትግራይ ዘጋጠመ የጋጥም ክትዛረቡ የብልኩም
እዚኣ ተዝስም سمعان ده سوم حجي حواتنا اليوم نيكاريموس حواتنا كويم معنا تم تقرب حواتنا كويم شو قلت قالت يوم زين زاروا المخنيات يلا جيل كسمع قصني انا بسمع صني ابزي وفي كزارب صنيو مس بوليتيكا كتحجو صني بوليتيكا ناي ايرتراويان زي تعوته نيغدف دوا بيدو زلو بوليتيكا تقاومت الامبر بوليتيكا دغفتي ابز دغزو دغفتي كون سان بعد غادي حجي تزاروا زلها ديفنس قرروا زلها نفسها بهزو غيت نهزبي ديفنس كي تكبر نقول كسبات ما بقولهم تحتتوا مخانهم كل تقامات تفوتهم سامة شحن مكلها نبعلو السحجي تحدنا تحدك الغلو تحدنا كازيان دي حد ورا هاني كلمة تايد what's the difference between you and the another challenge تقولهم دلها brave تقولهم دلها حجون كنقرك يا انا جون حجون كنقرك ايرتراويان نوحهم تسديدهم نوحهم تحجزهم نوحهم تقتلهم نسامع له قدايس ابزح ني ايرتراويان ግን አክቲቪስት ኮይኑ ናይ ዝወረ ፖለቲካ ጽንዕት ዘይብሉ ሰብ መጽኡ ሕግዝ እንዳበለ ኾኖ ንዕኡ ምህራ ማለት ከይትሕግዘና ንምት ማለት ያ حجيزي فلتني يبلك له انا نجيبو تذا كينو جورجو تحجزو سب 1% امطالك 1 قيم 4 5 عمت انا اوداني قيم 4 5 عمت بشم مسمع ساميل كينو ኣብ ሊብያ ከም ዝገይሮም ዶ ፀብፃብ ሪፖርት እንዳሃበ ገለ እንዳገረ ብድሕሩ ካብ ኤርትራ ጓልካ ከምዚ ኢላ ኣትያላ ክንዲ ዝገንዘብ ስለ ዘዝልያ ዘሎ ብከምዚ ባንክ ስለ ዝለይ ኣነ መድልየን ኣብ ዝኸቶ እየ ካብቶም ጣሓሉ ኣብ ላምበዶዛ ብታሪክ ኣነ ዝሓቶ ቅድሚ ሕጂ ዘውፃኽዎ ላይፍ ተዛረብኩሉን ክምልሰለይ ዘይከኣለን ዝሃደመን ኣነ ክነግረካ ክእል እየ ሕጂ ሕጂ ዘይትፈልጥ ኮንካ ተማሃር ኒቃዲሞስ ተማሃር ፕሊዝ ጆን عايز اقول تمرت لنا انا اقول تمرت لنا دحان سقم زلو ነገር አይኮና ትምህርት ናይ ቀደም ማስኮይ ትምህርቲ ኒቃዲሞስ አከ ናይ ተመክሮ እኮ ትምህርት ነው ኒጆርጆ ገንዘብ ሰሊዶሉ ዝብል ሰብ አና አይሰማዕኩ ንሳሚ ነዝኽ ዛረበካ ጸንሐ ገንዘብ ሰለሉ ሰባት ግን ኣብ ሜድያ ዛረቡ ነይሮም ክትሓተው ናይ ቃልካ ባዕሉ ገንዘብ ተቀቢሉ ምስ ጆርጆ ዘዛርብ ወላ ሓንቲ ነገር የብሉ ዝኾነ አካውንት ከፊትን ኣብ ጆርጆ ሰደሰብ ኣለኹ ላኪንያ ግን እታ ዝዓበየት ነገር ኤርትራውያን ክትሕገዙ ስለ ዘይትደልዩ ትዛረቡልኩም ብጀካ ጆርጆ ካልኦት ሰባት ዝሕግዙ ዝነበሩ ኣብ ባሕሪ ቴሌፎናቶም ሒዞም ንመውት ኣለና ሃየር ዳና እንዳበሉ ዝብሉ ዝነበሩ ሰባት ከጸልምዎምን ክኸሱ ጆርጆ ዝሓገዘ ሰብከ ተምጣለይና ጆርጆ ሓገዝ ኣብ ዝዓዲ ዝኣተወሳ ተምጣለይና እንታይ ሞ ኣነ ክከላኸለሉ ንዓይ ሓግዝና ኣይበካኒ ኣይትከላኸለሉ ንዕከላ እንዲያ መፅሓ ወረድኮ መደብ ግበር ጆርጆ ዝሓገዞም ሰባት ከምፅልካ ተረዲኻኒ ሰባት ኣምፂኻ ምንዋር ወይ ክሕግዙ ንዝኽእሉ ሰባት ብዘይ ዝኾነ ይኹን ነገር ምፅላም ግን ክንሕገዝ ኣይንደልን ሓጊዝ ይፈልጥን እዩ ኣይተምፃለይና ሓጊዝ ይፈልጥን እዩ እሳ ኣብዚ መፂኻ ጥራሕ ጠበቃናት ኢኻ ክትኮን ዘለኻ ኣቮካቶ ክትኮን ትኽእል ኢኻ ግን ኣብ ቀፃሊ ተኸታተለኒ እቲ ስኻ ሕጂ ትካትዓሉ ዘለኻ صباح نقول صراحة بلا حسب جون هاوي حجي اي ودا اقول لي حسابي عدل هبني تاي عدل كوك هذا العبد عدل كوك خلك تشو تاي كوك زي تقال عليها خمس انت تقبر مشاها لخابط علي تاوي بخمسها هنرينا هنتعازينا بحوي حوها زمن كان عند مص ነገር تلي تخينو هنرينا بحسب لنا لخابط مدانا مرتي بزخنا زي ካብሱ መሰረቱ እሰዚ ንብዙሓት ሰባት ኣብ ሊብያ ኣጋጊዩ ኣዳናጊርዩ ዕሉ በዓል ይኹኻ ዛይቲ ማለኻ ኢሎምኒ ከም ዝበሉኒ እሞኻ ኢንተርኔት የለ ቴሌፎን የለ ወላ ሓንቲ ኮኔክሽን ኣብ ትግራይ የለ ብዛዕባ ህዝቢ ትግራይ 8 ወርሒ ህዝቢ ትግራይ እንዳተቐጥቀጠ እሞኻ ብናሽን ጓሉ ዘውፅኦ ትካል እንድሕር ዳ ሂማን ራይት ተኾይኑ ሕብሪ ይፈላለዩ ድዩ ኔትራውን ጥራሕ ድዩ ዝብል ሂማን ራይት ናቱ ወይ ተሓገዝ ናቱ ንኩሉ ሕብረተሰብ ዘይኮነን ንኩሉ ሕብረተሰብ ተኾይኑ ህዝቢ ትግራይ እቶም ኤርትራውያን ዝበሃሉ ወታደራት ዶም እንዳሰተይዎ ከለዉ ስኢሉ ይርይዎም ኣውጪ ይፈልጥን ዝኾነ ፅሕፍቲ ውጪ ይፈልጥን ዝኾነ ፅሕፍቲ ኣብዚያና ሕጂ ዝመፀት ነቶም 47 ኣብ ሊብያ ኣብ ቱኒዝያ ተሓሉ ኸማን ክዛረበሎም ኣይከኣለን ኣይወፃሎምን ኣብ በዓል ሜሮን ስቴፋኖስ ዝሰርሐ ወላ ሓደ ሰብ የለን ميرانا كله تحزن يرى حاجة أمسلو بعد تكاد كمسل انتهي شطارات تقوم مسلكم
ኣብ ትግራይ ምቁፅፃር ስለ ዘለዎም እቶም ትካላት ስለ ተቋፀርዎ ነቶም ኤርትራውያን እንታይ ክገብሮም ፈቲኑሎ መሲልኩም ቅድሚ እዚ ፍላይ ዝኹነታት ምስ ጀመረ ካብ ትግራይ ሃዲምኩም ንዓዲ መሓራ እተው ኣብ ዓዲ መሓራ እንድሕር ኣትዮም ዝቋፀሮ ሰብ የብሉን ደስ ዝበሎ ነቲ ህዝቡ ምስ ህዝቢ ቴሌፎን ኣራኺቡ ንሓውኻ ኣብ ዓዲ መሓራ ከምዚ እትየ ኣለኹመኒ ከምዚ ስለደሉ ናብ ከምዚ ገዛ ኸነካርዮ ገለገለ እንዳበለ ገንዘብ ክእክብ ዊነው ግዛት እቲ ሲስተም ንፈልጥ ኢና እሳኻትኩም ግን ዝተጠላቐኹም ማሕበር ባዞ ዓሌታዊ ጥናዕ ብዓሌትነት ጥራሕ ትርእይዎ ንጀርጀስ እንታይ ክትከላኸለሉ እያ ኒቃዲሞስ እንታይ ክትከላኸለሉ ኣብ ትግራይ ዝመውት ዘሎ ሕብረተሰብ ከማን ከም ሓደ በዓል ትካል ንህዝቢ ትግራይ ቃሉ ከስማዕ ኣይተረአየን ሕጂ ሓደ ፍትሓዊ ክበሃል ግን 380 ብጎዘመደ ብፋተ ገለደ ገለሊ ወላ መሓንቲ ዘይረጋገፅ ከሎ ፅሒፉ ሰይድዎ ንህዛብ ኣባላልዑ በዓል ኣባ ጃማ ዓርኪ ፍሮይን ጎማ መስሓቅ ረኺቡ ምስቶም ዕንዲዳ ዝኾኑ እግደፋውያንን እቶም ጠላጥል ጅሃድን ኩሎም ተረኣዮም ካ ርኢናዮ በዓል ኤረሳት ነዚና ንርኢ ዘለና ስለ ብሓቂ ወጭኹም ንሓቅነት ተዘይተቃሊሽኩም ኣብ ተውፅሖ ነገር የለን ዓደይ ዓድኻ ወዲ ዓደይ ዓልየት ገለገለ ፖለቲካ ዓልየት ኣይመርፅኒ ፖለቲካ መትከል እዩ መትከል ከመይ ጌርካ ትዕወት ክትኣምን ክትክእል ኣለካ ብዓድነት ዕንዲዳ በሊዕኹም ዕድሜኹም ሙሉእ ክትስደዱ ኢኹም ኣያታትኩም ደሞም ደም ከልቢ ኮይኑ ኣብ ጎቦታት ሳሕል ተሪፎም ንዓኻትኩም ስቃይ ገዲፎም ኢልኩም ክንስለ ሓቂ ትዛረቡ ንጀርጆ ክትከልኸሉ ይተሓብራ ይተሓንኽ ወረቐት ሓንቲ ወረቐት የብሉን ዓለም ለኻዊት ናይ ኣክቲቪቲ ወይ ከዓ ናይ ሂማን ራይት ወረቐት ተልይዎ ተኮይኑ ከምዚ ዘሎ ወተመርሶ ዝበሃል ዝሕልኩስ ወተመርሶ ዝበሃል ዘሎ ሙሉእ ብርሃን ወተመርሶ ወዲ ፖሊስ ዝሕልኩስ እሱ ምዛ መርየም ምስ ቀረበ በዓል ውፉይ ምስ ቀራረብዎ ቁርጠይ እሱ ወረቐትና ምስኣ ሰርቲፊኬት ኣውፅኡ ክኸውን ይኽእል እዩ ብናታ ኢኻ ሽቅጥ እሱ ምዝጉብ ዘይኮነ ብናታ በቲ ትካል ኣስማት ኣርማ ገይሩ ይሽቅጥ ገንዘብ ንምብላዕ ሃረምረም ዘይሰሓቕ ትመስል ስለዚ ንህዝቢ ኤርትራ ዝሓልፍ ሰብ ዋላ ሓደ የለን ብውልቃዊ ገንዘብኩም ትበልዑ ጥራሕም ሃነምነፍ ትብሉ ስለዚ ኣይትሓዘለ ኣምስር ትሰይ ዛቲ ኒቃዲሞስ ኣነ ፈቶካ እየ ንሽቲ ሓወይኻ ግን ኣከምዚ ዓይነት ስምዒታት ተኣተኹም ነብስኹም ባዕልኩም ተፈተሽ ኢልኩም ባዕሎም ትፍተሹ ዘለዎ ብከምዚ ዓይነት ካ ለውጢ ክመፅእ ኢልካ ከይትሓስብ ስለዚ ዓወታት ትግራይ ይቕፅል ኣሎ ህዝቢ ትግራይ ክዕወት እዩ እቶም ቁርሱሳት ሰራዊት ኢሳያስን መሪሕነት ትግደፍን ደንቢያውያንን ጠላጥልን ግን ደንኩም ደም ከልቢ ክኸውን እዩ ፖለቲካ ረብሓት ኮይኑ ትግራዋይ ሰራዊት ትግራይ ኣብ ኤርትራ ኣትዩ ሒኑ ፈድዩ ዶም ሰትዩ እንተወፅኡ ንዓይ ኣነ ሓላል እዩ ንዓይ ከወርሓን ሓምዳዋ ኸየ ዝቕበሎ እቶም ኤርትራ ትውላን ኤርትራ ዘይትፈልጥዋ ኣብ ወፃኢ መፅኹም ኤርትራን ክትኮኑ ኣይትፈትኑ ኣነ ብዚ መፅአ ኮንኩን ኤርትራዊ ኮይነ ኣነ ኤርትራዊ ዝኾንኩሉ ኣብ ኤርትራ እዩ ኤርትራዊ ዝኾንኩሉ ምክንያትካ መረጋገፂ ኤርትራውነተይካ ኣዕፅንተይ ከፊለ ደሞ ጎየ ነቲ ሃገር ሓመዳ ልሒሰ ዝዓበኹ ሰብ እየ ብኣፈር ክቡ ኤርትራውነት ኣይኮንኩን ረኺብ ኣነ ብኣፈር ክቡ ወይ ብገበረለይ ኣብ ቀበሌ ኣብ ዞባ ወሲድካ ባ ኤርትራዊ ኢልካ መዝግበኒ ብኸመይ ኮንኩን ኣነ ኤርትራዊ ኮይኑ ተፈቲነ እያ ኣነ ከም ሓዊ ብሓዊ ተሳሒለ ዝወፅኹ ሰብ እየ እቲ ኤርትራ ዝወሰድኮ ሽዑ ኤርትራ ወሲድ ኣነ ኣብዚ መፅአ ኮንኩን ኤርትራ ረኺበ ኤርትራ ሃገር ሰብ ክደሉ ከሎ ኣብ 7ታት 8ታት ሃዲምኩም ከዲዕኹም ዝወፃኹም ገሊኦም ወልደ ገባ ገሊኦም ከዳዓት ንሃገርኩም ሕሊፍኩም ዝሃብኩም ንህዝብኩም ሕሊፍኩም ዝሃብኩም ኣብ ሽግር ህዝቢ ኤርትራ ሕጂ ሕሉፋት ኤርትራ ኮንኩም መፅኹም ነዛ ኤርትራ ክሽቅጠላ ኣይትፈትኑ ኤርትራ ተሓተኒ ኩሉ ገይረ ያነ ነዛ ሃገር እዚኣ ብሕጂ ኣነ ክገብር ኣይደልኛ ምክንያቱ ኩሉ ግዜ ተኣርማ ናይ ኢሳያስ ወይ ከዓ ኢሳያስ ዝብል እንታይ እዩ ንሃገርሲ ሃገር ዝበለህካ ግበር እምበር ንሃገር ክትገብረልካ ይትሕተት እንድሕር ኣነ ንሃገር ጥራሕ ገብር ኣለኹ ተኮይኑ ኩሉ ግዜ በቃ ጓሳናት ክኸውን መን እያ እዚኣ መን እያ ዛ ሃገር እዚኣ መን እዩ ዝህዝቢ እዚ እዚ ተበላፂ ህዝቢ እዚ ረሳሕ ህዝቢ እዚ እዚ ፈራሕ ህዝቢ እዚ እዚ ልኽባጥ ህዝቢ እዚ መዓንጣ ኣልቦ ሓንጎል ኣልቦ ዓልየታዊ ህዝቢ እዚ
ዘይብሉ ፎኩስ ልክ ከም ፌስታል ከም ታሪካ ባሕሪ ህዝቢ ኤርትራ እዘን ዓረብተት ኣንስቲ ጌርኩ ኣብ ጎል 81 ዓመት ሞት ኣሞ ተቀራሪባ ዘላ ሰበይቲ ስእላ ሰይደልኩም እንታይ ኢላ ኣብ ዓለም እትተማሃረ ሓያል ኤርትራዊ ኢላ ኣሜሪካውያን ኣቂመና ትርጉም የብሎምን ኢላ اسمع الله خدو اسك ابو انت يا تلن زلا ودي قاغله تلن اسمع الله اسك على حدا ودي قاتلن لنا عجله اسمع الله اوكي الله مسلم اسك على حدا اوكي الله سلازي سمعوا طعنكم سمعوا ذي سمعوا طعنكم كين اخيلكم فاتكم يوم تقرارب سلازي ናይ በዓል ጆርጆ እዚ ሓራጥ በዓል ጆርጆ በዓል ዝምሉ ብርሃን ወተመልሶ እዚኣቶም ደላሎ ናይ ገንዘብ እዮም ሰረቕቲ እዮም ምድንጋር ይኣመሎ ብሽም ህዝቢ ኤርትራ እናሸቀጥካ ናትካ ኣጀንዳ ምግባር እዩ እምበር እዚኣቶም ወላሓን ዘድምዕዎ ወላ ሓደ ነገር የለን እታ ምሕብሪቶም ማስ ሜድያኻ እዛ መለይ ትበሃል ኣብ እስራኤል ዘላ بكندي دك أكل جزاي جنزل حجاز بلعت هم بتشرش أنا هيدا بكوينا إلى حق زبالة الساعة أو أتوم كيوم يوم إنترفيو زجورو كان هالجير ترى الساعة المحجة المشومون توه تزارمنا واقع الكوفي يوم نبلوكم ليرنا بسنك زوم تلاتل جلاجل بسنك زوم دراغ الدنبياويان بسنك بعد أبا جامع حاول بجريمة بسنك زوم تبح زن جلجالات معكر إعراب زوج فحول نعمل صباح نقول واقعتكم في يوم حجي إرتراوي سدتنيا إرتراوي أب تقراي قلت لا سوات صارت تولد شها أب تقراي تولد صلوا مهنياتي هو أيو من يحصها أبعد هذا نبر ذيك كفون حبرة السب هذين كذا مسحة أب تقراي ساعة كبر دلها تقراي ذيك كبره تقراي دوم داستي خلو من يحصها tell me who are you نقرني أنا فلت أنا هتقرأي بدك تعلمنا ما كلام تقولي تعجمه قال شو تقولينه أورد فشيل كذا فشيل جيسو تقارو كابهان لعبت ذي كلام تحت قال كونون تقارو لعلو هاد جنة فتصمو نتم خبرتهم دور كيم اتنات كا أنا نتم كاتن أبكي إسها أب عالم بمن في التمامها زفوس كحبرة السبيعة فوسط كها تنكحتنا كعمات حبرة السب عمات ساعات فترلو ساعات فترلو كعدها قريب كهم سجر كوين كلا سأل تجارو إرتاين أب تجرين تموتسي لك هم تم تجارو كم تجارو ورثيهم أنا جنب لك أب تجراي عقني سجاي دمي يبلت أي بلتني بس الناس بتكبر بتاريخ شو بقول تجارو ورثو كم حمرة تسبكين سب ورشعت ورحي حدا هم وكل حدا إرتاين الحراب تقرأي ميتم لك هم تم تقارين تقار قدام مريتم دك أبات أبغزهم أبعدهم ما هاب سراوت إرترا حين تفري تدخل تقارو نتم أبعد هارس جلو أبشرة جلو أمعين جلو أبشمالبات جلو خيدهم حمر ذي قورهم تمهزمي هذي تقرأي لبامي كما ها أبكمن كرحنتن أين برني عنك معكو أساس معكور كم سقف حكا نبتقارو نبقى إذا سويتسي أمريكان نحن أمريكان العالم تحيلنا نحن هنا أمريكان قال لك كلها قال 8 قال عمت ما ها نموت تقرارات إرتراوي تاد إزين الشحيدة كاتمو زينين كنت رس كويب لنا رس دره رسات كم دي فوق ندرو أمجود أكاد تعرف أمبر يبلن ندرو أمشي كات أشيل كات فتح كيا مشي لوقت عند يدل لكن تأثير يدل تزوير تراها ندك فوق هلو ندام تنموت ندفرعي بساس تأثير هلو تفتح يج مسلو أمارا أحس هلو سمعو يتقدسش أجراش أمحار احتمال انتهي بالنيرو أمان جون سلام
سماخ نجرك مولو حزب إرترا أب أفكا خمدشانلكا خباي جميركا أتتراتر حني معك كيلو دقلا ود دقلا نتا عدم حراز عبه هيك شورم قدي هنعابلا حزب إرترا من حزب إرترا ود ذا زي هذا دقلا أم حارس ريمو تمالي انت جيرو تفتروا على مغبابات مكنيات የመላው ህዝብ እንደተቃቃረና እንደተጣላ ተወስዶ አደራ የምለው በሰሜኑም ይሁን በደቡቡ ያለው ህዝባችን ሃይማኖተኛ ነው፣ ኢትዮጵያዊ ነው። እንዳንጨካከን ልጆቻችንና ማና እናንተ ጋር አሉ። እናንተም በተቻላችሁ መጠን ለትግራይ አካባቢ ማለት ነው ለትግራይ ወገኖቻችን ማለት ነው ቢርባቸው አብልታችሁ ቢጠማቸው አጠጥታችሁ ቢበርዳቸው አልብሳችሁ ከጎናችሁ አድርጋችሁ ልጆቻችንን እንድታስረክቡን በአላህ ስም ጠይቃችኋለሁ። ሁሉም ቀሪ እዞም ሓርዚኦም ሲ ደቆም ኣብ ትግራይ ከኣቱ ከለው ንተጋሩ ከመይ ቀቲሎም ኣምሪኹም ኢኹም ንህዝቢ ትግራይ ሕጂ ግን እንታይ ብላሉ ዝቐሺ ኢትዮጵያ ናይ ሃይማኖት ሃገር እያ ደቅናኻ ተማሪኾም ኣለው ስለዚ ሓንቲ ወላ ናይ ፖለቲካ ፍልይልነት ይሃልኹም ወላ ይሃልዎም ንሕና ግን ሓደ ኣካል ኢትዮጵያን ስለ ዝኾና ኣብ ልዕሊ ደቅና ገበን ከይትፍፅሙ እንተጠምዮም ኣብልዕዎም እንተፀምዮም ኣስትይዎም ዝሓለፈ ሓሊፍ እዩ ይብል ኣሎ ብዋጋ መን እቶም ተቐተሉ ተጋሩ ክዳ ሕጂ ተጋሩ ዝቆትሎም ተዝኾኑ ነሮም ተምሩኻት ሒኖም ምፍላይ ተዝኾኑ መቐተልዎም ኣምሓራ ኩሉ ግዜ ከምዚ እቶም ኣሕዋትካ እቶም ደቅኻ ቀቲሎሞም ዘለዎም ነቶም ተጋሩ ከም ተልካ ተሓቲትካ እንታይ ክብል ኣይምሰልካኒ ማለት እዩ ንኺድ ናይዚያ ዓባይ ሰበይቲ ንሕና ኤርትራውያን ኢና ካልእ ሓያል የለን እስራኤል ኣይትሕይል ካባና ኣሜሪካ ኣይትሕይል ካባና ካብ ዓለም ዘሓየልና ብሓንጎል ይኹን ብፅፍሪ ይኹን ብሓድነት ይኹን ንዓኹም የተጋሩ ንሕና ኢና ዘሓየልና ካብ ትፃሩ ስለዘይንብል ሰብ ስለዘይንቃተል ኣብ ዓለም ሲ ብሓንጎል ይኹን ብኩሉ ትምህርቲ ይኹን ካብ በዓል ኣሜሪካ ብፅፍሪ ኢላትና ኣብ ዓለም ብፅፍሪ ሓያል ትኸውን ዲኻ እንታይ ማለት እዩ ፅፍሪ رأيوا زهز بزي أب عالم سي ولا بصفر حياة لجنا تاي مالتي صفر سنتايا ذا صفر زيادة تنوعت بصفر حياة الحزب اللوني إذا أنا ترشحيتكم تنوروا حبات السابقون أب عد أمريكا ما تحصنا أمريكا نحن حياة لجنا هطبن أب عد خمر فوق الصرح زي كالكا أب عد ناديتها تبريد متوا موديس كتير زي كالت سنك حتى موديس تعالت أتجرا تلفيتان داو علت ويا كسمة ويا سراغ توبسان داو علت إذا بس إذا عينت حبرة سبيها نفسها فتش نبي تخيل أنت تدبر أين أبينا يا هوري كذا لك أين تفيل تجبرك تفلت كتكلم لك زعرت السبيتي سبحان الله بتخرجان كذا مركز حجاب بتخرجان كذا خمس سالم مقابرات تفحير بفرازة أي قعتني أجيت أنكم أجيت تمكحتهم ስለዚህ ፈውስሃ ፈውስ ክትረክብ እያ ኣነ ከም ጀምብላት ነዚ ህዝቢ እዚ ዘይመሃር ተኸይኑ ፅቡቕ ተተሓሒዙ ኣብ ተኸይኑ ኣቱ ንሕና ግን እቲ ንዓና ንኣብነት ኣብ ልዕሊ ህዝቢ ኤርትራ እንድሕዳ ኣብ ትግራይ ዝኾነ ገበን ተፈፂሙ ኣነ ኣብ ሕዋተይ እንድሕዳ ዝኾነ ገበን ተፈፂሙ ነቶም ፈፀምቲ ንህዝቢ ትግራይ ዘይኮኑ እቶም ፈፀምቲ ገበኛ ከም ምዃኖም መጠን ኣብ ልዕሊ ህዝቢ ትግራይ ዝኸደ ጀኖሳይድ ዓገብ ኢለ እንድሕር ኣብ ልዕሊ ኤርትራውያን ናይ ብሓቂ ተገይሩ ተኮይንካ ዓገብ ክብልና ግድን እዩ ግን ሓሶት ስለ ዝኾነ ፍሌት ስለ ዝኾነ መራርፂ ስለ እሞሃቶም ቀተልቲ ምርትዖታት ስለ ዘይመፀ ዝዛረበሉ ኣብነት የብለይን ህዝቢ ትግራይ ከምኡ ክገብር ከም ዘይክእል ኣነ 100% ትፈልጥ እየ ምክንያቱ ህዝቢ ትግራይ ሓደ ምስኪን ሕብረተሰብን ይቕረ ባህላይ ዝኾነ ህዝቢ ስለ ዝኾነ ከም ተወሳኺ እግደፍ ከም ዝገበሮ ብዓለም ፅሒፎም ኣለዉ እግደፍ ከምኡ ክገብር እዩ ምስ ህዝቢ ኤርትራን ህዝቢ ትግራይን survive of died سياسة سلطان خنبر تقولون نزز حبر السبت خبر على العلو the times over حجي زي قور حسبي زي قور حمبرتم دم بيان بارو رشيد كم خونو خليهم قالوا جين أب زوج حنا قريلا سلازي هزبير ترى تمهار زي تمهار تقولن كأوردي أبكي حا أخيل كاي نحنا نداولك تمحي خاطريف قال لها خم عفون نحنا تمحو أديتاتك نسيا سامجيغن موتكن أنا ميتن إذا أرجع تجار أي واحد إيرترا كأمريكان كأوروبيان موراتنا ولا عالم تمزولت صفر لنا انتي مالتي صفري انا يتردانا له زياد حفلوا يبجام بلوصات صفرينا انتي مالتي صفري
ብሉፅ ፅፍር ኣለካ ድዩ ስለዚ እዚኣ ነይራ ናይ ሎም መዓንቲ ኣብ ቀፃሊ ስጋ ብንረኸብ ሰሰናይ ንዓኹም ካባይ ዘድልየኩም ሰዱ ዘየድልየኩም ከዓ ጓሓፎ ወብሮ ክለይቲ
اوكي ثانك يو بحساب زمسنا مالتي غني اللي يصنلكم سمعوني ملو مشت مساي زمسخم أقصى رخن رخينا كابا جدليكم وصلوا جدليكم كغحفوا وتم دنبياويانن جلاجيلن كم على باجامانجين بعلهم بتاريخ تحت تسلزخونكم بزعبا هزب زغ تزارو مسل يابلكم بعلهم حليفكم ذهبكم حبرتسب مس اساسن ابن تشاكلكم حجي مسليات حلفات اترايم كنكم نزي هزب زغ حلقت تكونوا زفركم اكل يلن كم بعد ذي جورجودو بعد ورتمول شغله زبالو نعهاتكم تصاوتلكم دلو حبوات اتمان سلازخونو خطون قولهم عليكم زياتم زدحنو حبرتسب ولا حدا يبلهم نفسهم ديكو قالوا حبرتسب سلازخونو مجمرا بشم هزبيتا انا شقت تحت نبرايدله نفسها وكل داولكم سسناي معهم good night with John Blackino the Masawino Gajmaroquino thank you